ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑኩም ዶ? ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጁለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00151280 9459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ዕዉት ሓዳር፣ ብልጽቲ ስድራ ፈጢሩ መሰረት ሃገር ዝኾኑ። ተመክሮ ዕዉት ሓዳር ምስ ኣብነታውያን ሰብ ሓዳር ኢና ሒዝናልኩም መጺና ዘለና። ኣብ ኣውቶቡስ ኣራጢጣ ከይተኣልየት የማነ ጸጋም ብእዋኑ ሳዋ ድርግም ካብ ኣሽሓት ተማሃሮ ኣላልያ ቀስ ኢላ ብዘይጉያ ምስ መጸትኪ ስዕም ኣብልያ። ትከታተላ ኔርካ፣ ትሓልየላ ኔርካ። ሕጂ ዝስታት ንሳ እኳ ከም ሓዋ እያ ትጥምተካ ኔራ። ንስኻ ግን ኔርካ ኸውን እዩ። ቀረበት ንጎዳይፍ ኳሓውታ። ኣብ ኳሓውታ። በቃ ድሓን ኣጆኺ ጉድ ላክ ኢልኒ። በቃ ናጽነት ህበኒ። በቃ ብዘዋጥሮ ነገር ስለ ዘይብለይ ርእሰይ። ረኩምን ንዙረት ዘይኮነስ ንነባሪ ቃል ኪዳን ኢኹም ትሓስቡ ኔርኩም። ዋላ ፍርሃት እግዚኣብሔር ከኣ ልዕሊ ዝኾነ ነገር ህይወትሲ ድሕር ክትመርሓ ኮንካ ኣብ ትሕቲ እግዚኣብሔር እንድያ ኩሉ ግዜ። ኣምፅኤ ኣለኹ ሓንቲ ሸዓ ተጻሕፈት። ካብ ናይ ሽዑ ዝነበረ። ተጻሕፈት ሸዓ ዝነበረ። ዋይ፣ እቲ ናይ ሽዑ ዝነበረ። ማለት ባህሪ ሰብ ብዙሕ እዩ። ብጣዕሚ። ክዳን እዩ ሓደ ዓይነት ዘምስለካ ሰብ ምዃንካ ዘፍልጠካ እምበር። ድሕሪ እቲ ዕዉት ሰብኣይሲ ዕውቲ ሰበይቲ ናይ ኣላ ኢና ብሓቂ ንበሃል እሞ እዚኣ ኪኖ ጥቕሲ ብግብሪ እያ ኮይና። እንታይ ኣሕሊፈ? ኩሉ ግዜ ኣብ ጎንኻ እንድሕር ቅሱን ኮይኑ ኣብ ፊትካ ዘሎ ስራሕ ንክትገጥሞ ወላ ሓንቲ ጸገም። ብዘይብኣኹም ዶ ትምቅሪ፣ ብዘይብኣኹም። ብዘይብኣኹም ዶ ትምቅሪ፣ ብዘይብኣኹም። ብዘይብኣኹም ዶ ትምቅሪ፣ ብዘይብኣኹም። ብዘይብኣኹም ዶ ትምቅሪ፣ ብዘይብኣኹም። ሰላም ንዓኹም ይኹን ኣብ መላእ ዓለም ኮንኩም መደባትና መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልቲ ከመይ ትቕኒ? እዚ ኣብ ህድሞና ነባሪት ጥራይ ዝፍነወልኩም ኣብነታውያን ሰብ ሓዳር ኣምጺና ተመክሮ ዕላሎም፣ ተመክሮ ፍቕሮም፣ ኩሉ እቲ ጽቡቕ ሕማቕን ናይ መንገዲ ሓዳር ዘዕልሉና መደብ እዩ። ንስኻትኩም ድማ ክሳብ ፍጻሜ መደብና ምሳና ኮንኩም ክትከታተሉ ብኣኽብሮት ንዕድም። ንሎማዓንቲ ቅድሚ መደብና ምጅማርና ምስዛ ጽብቕቲ ሓፍተይ ኣብዚኣ ደላ ሓዳሽ ኣባልና እያ ድሌት ኢና ነዚ መደብ ክንመርሖ። ድሉ ሓፍተይ እንኳዕ ብሰላም መጻኺ። ቴንክ ዩ ራሄለይ፣ እንኳዕ ደሓን ጸናሕኪ። ገርም። ንስኻትኩም ድማ ክሳብ ፍጻሜ መደብና ልክዕ ከምቲ ናይ ቅድሚ ሕጂ ደስ ኢልኩም መደባትና ክትከታተሉ ደጊምና ደጋጊምና ኢና ንዕድመኩም። ናባኻ ከብሎም ድሉ። ሕራይ ደጊመ ኣነ እውን ከመይ ትኾኑ ክቡራትን ክቡራንን ተኸታተልትና ይብል። የቐንየለይ ከኣ ራሄለይ። ኣብዚ መደብ ከም ዝፍለጥ ወይ ከኣ ኣብ ታሪኽ ደቂ ሰባት፣ ሰባት ብሓባር ክነብሩ ግዴታኦም እዩ። እዚ ማለት ከኣ እቲ ኣብ ህይወትና ዘሎ ምስጢር ሓጎስ ኣብ ብሓባር ተሳኒኻ ምንባር እዩ ክንብል ንኽእል። ብፍላይ ከኣ ኣብ ሓዳር ተፋቒርካን ተሳኒኻን ክትነብር ምርጫኻ ዘይኮነስ ዕጫኻ ይኸውን ማለት እዩ። ስለዚ ንሎሚ ጥበብ ስኒት ኣብ ምርዳእን ኣብ ምፍቓርን ምዃኑ ንዑ ዝድህስስ መደብ ኢና ሒዝና መጺና ዘለና። ዕዉት ሓዳር ዝበሃል ግርጭታት ዝበኾሮ ለማጽ ዝምድና ማለት ኣይኮነን። እንታይ ደኣ ግርጭታትካ ናይ ምፍታሕ ሜላ ኣማዕቢልካ ትምህርቲ እትቐስመሉ ትካል እዩ። ዕዉት ሓዳር ወፍሪ ኣብ ቆልዑ ጌርካ ብሉጽ ወለዶ ንምኹስኳስ ዘገልግል ጀርዲን እውን እዩ ኢልና ክንገልጾ ንኽእል። ኮታ ዕዉት ሓዳር ብልጽቲ ስድራ ፈጢሩ መሰረት ሃገር ዝኾኑ ኮማት ምጭጫሕ እዩ እውን ኢልና ክንገልጾ ንኽእል ኢና። ስለዚ ንሎሚ ተመክሮ ዕዉት ሓዳር ምስ ኣብነታውያን ሰብ ሓዳር ኢና ሒዝናልኩም መጺና ዘለና። ክሳብ መወዳእታ ክትከታተሉና ብኽብሪ ንዕድም። ክቡራት ኣጋይሽና እንኳዕ ብሰላም መጻኹም። ሕራይ የቐንየልና። ቅድሚ ኩሉ ዕድሜና ኣኽቢርኩም እቲ ወርቃዊ ዝኾነ ግዜ ስራሕ፣ ግዜ ናብራ፣ ግዜ ቆልዑ ብዓቢኡ ወፊኹም ምሳና ክትውዕሉ ብምምጻእኩም ኣዚና ኣዚና ኢና ነመስግነኩም። የቐንየልና፣ ክብረት ሃበልና። ንሕና እውን የቐንየልና። ሕራይ። ኣኽቢርኩም ምዕዳምኩም። ገንዘብኩም። ሕራይ፣ ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ስነ ጥበበኛ ተኽለ መሓሪ ምስ በዓልቲ ቤቱ ሰናይት ሰለሙን ኢና ናብዚ መድረኽ እዚ ንሎማዓንቲ። እቲ ምዉቕ ሓዳሮም ዕላሉ፣ ከመይ ኢሉ ከም ዝተበገሰ፣ ከመይ ኢሉ ኣብዚ ደረጃ እዚ ከም ዝበጽሐ፣ እዞም ኣፍርዮሞም ዘለዉ ምጭዋት ዝኾኑ ቆልዑ ድማ ክሳብ ሕጂ ብኸመይ የዕብይዎም፣ ኩሉ እቲ ኣብ ውሽጢ ሓዳር ዘሎ ጽቡቕ እንብሎ ነገራት፣ ከምኡ ድማ ክንመሃረሉ ኣለና ኢልና እንሓስቦ ነገራት ከዕልሉና እዮም። ክሳብ ፍጻሜ መደብና ምሳና ክትጸንሑ ንዕድም። ደጊመ ኣዝየ እየ ዘመስግነኩም። ክብረት ሃበልና። ሕራይ። እሞ ኣብነታውያን ሰብ ሓዳር ኢልና ኢና ናብዚ መድረኽ እዚ ዓዲምናኩም ዘለና። ንስኻትኩም ድማ ግልጺ ሓንቲ እውን ከይተረፈት ካብ መጀመርታ ሌላኹም ክትዕልሉና ኢና ንደሊ። ግርም። እሞ ብድሕረ ባይታኹም ክንጅምር። ነፍሲ ወከፍኩም ኣበይ ተወሊድኩም፣ ኣበይ ዓቢኹም፣ ኣበይ ተማሂርኩም፣ ብድሕሪኡ ናብ ሌላኹም ክንኣቱ ኢና። ጽቡቕ። መን ጅምር? ሕራይ እሞ መጀመርያ ራይለይ፣ ህድሞና ነባሪት ነቲ ንእሽተይ ናብቲ ህዝብና ዘበርከትናዮ ንእሽተይ ነገር ጌርና ይብልን ኢና፣ ግን ከም ዓቢ ነገር ሓሲብኩም ነዚ ዕድመ እዚ ምግባርኩም ብጣዕሚ የመስግን። ልዕሊ ኩሉ ከኣ ቅድሚ ኩሉ እግዚኣብሔር ኣምላኽ ኣብዚ ደረጃ እዚ ንክንበጽሕ ዝሓገዘና እሞ ብጥዕና ብስኒት ብፍቕሪ ኣብዚ ደረጃ እዚ ክንበጽሕ እቲ ጌና ኣብ ሓዳር ከይኣተና ዝተለምናዮ ትልሚ ኣብዚ ደረጃ እዚ ቆልዑ በጺሕና ዘብቅዓና ፈጣሪ ቅድሚ ኩሉ ምስጋና ግብኦ ማለት እዩ። ኣምላኽና ነመስግን፣ እግዚኣብሔር ይመስገን። ድሕረ ባይታይ ብዙሕ ግዜ ብክስታይ ገሊጸ፣ ብዝኾነ ክስታይ፣ ብዝኾነ ግን ኣነ ብ1984 ኣብ ጎቓት ዝበሃል ዓዲ ንኡስ ዞባ ደቀምሓረ ዝበሃል ተወሊደ። ካብኡ ምስ ዝነበረ መግዛእቲ ክጥዕመና ስለ ዘይከኣለ ንጸሎት መጺና ማለት እዩ። ኣብ ጸሎት ከኣ መባእታ ቤት ትምህርቲ ኣብኡ ጀሚረ ማለት እዩ። ካብኡ ድሕሪ ናጽነት 93 ከኣ ንመስመራ ምስ ኣተና ናብ ጎዳይፍ ራብዓይ ክፍሊ ወዲኤ ሓሙሻይ ናብ ቤት ትምህርቲ ግንቦት 24 ኣብኡ ተማሂረ። ማእከላይ ደረጃ ኣብ ቤት ትምህርቲ ባና፣ ካልኣይ ደረጃ ድማ ኣብ ቤት ትምህርቲ ባርካ። ድሕሪኡ ድማ ከም ሰበይ ናብ ዋርሳይ ይከኣሎ ከይደ። ድሕሪኡ እውን ማይ ነፍሒ ኣቲና፣ ካብኡ ከዓ ብሞያ ናብ ኩባንያ ህንፃ ሓበን ኮንስትራክሽን ኣቲና ማለት እዩ። ብዓውዲ ኢንስታሌሽን ከዓ ሰርቲፊኬት ወዲኤ ማለት እዩ። ካብኡ እቲ ናይ ጥበብ ነገር ከዓ ጎኒ ጎኑ እንዳኸደ ስጋብ እዚ ደረጃ እዚ በፂሕና ንብል ማለት እዩ። ምክንያቱ ብዙሕ ኣብ ቃለ መጠይቅ ስለ ዝገለፅክዎ ግዜ ከየጥፍእ ኢለ። ሓቅኻ፣ ፅቡቕ። ናትካ ኣቐድም ኣቢልና እውን ኣብ ካልእ ቃለ መሕትታት ሰሚዕናዮ ስለ ዝነበርና፣ ዝበዝሕ ዕላል ሕጂ ካብ ሰኑ ኢና ክንጽበ። ሰኑ እያ ኩሉ ክተዕልለና ክንጽበ እያ። ከማይ ምጉና እያ ተኽለ ሓወይ። ከማይ። ኣጆኺ፣ ኣጆኺ ሰኑ ሓፍተይ። ፍኹስ ኢልኪ ክተዕልሊ ኸኣ፣ ምኽንያቱ ሲ ንሕና ከምዘን ደቅና ርኢናየን ኢና እዘን ካሜራ መስለኒ። ደሓን እዩ። ፍኹስ ኢልኪ ክተዕልሊ ስለ ዝደለኹ ኢና ባኺ ክንብል። ኦኬ፣ ቴንክ ዩ። መጀመርታ ንህድሞና ነባሪት ንዝገበርኩምልና ዕድመ ኣዝየ የመስግን። ቀጺለ ኣብ ዘለና ተመክሮ ኣዝዩ ነዊሕ እኳ ኣይኮነን፣ ማለት ገና ጀመርቲ ኢና እየ ዝብል፣ ምኽንያቱ ኣብ ፕሮሰስ ስለ ዘለና ኣይወዳእናን፣ ብሕጂ እዩ ዘሎ። ኣብቲ ዝነውሕ ኣለዎ። ግን ደሓን ኣምላኽ ዕድመን ጥዕናን ይሃበና። ኩሉ እንተተበጊስካ ይብጻሕ ምዃኑ ስለ እንሓስብ ከም ደቂ ሰባት መጠን ተበጊስና ኣለና እሞ ናይ ኣምላኽ ኣብ መፈጸምትኡ የብጽሓና። ኣብ ኣዲስ ኣበባ ከተማ ላንቻ ሰፈር ዝበሃል ብ1991 ግንቦት እየ ተወሊደ። ኣብኡ ከዓኒ ክሳብ ጓል 5 ዓመት ነይረ። ብ1999 ከዓኒ ብናይ ምፍንቓል ንኤርትራ መጺና። ካብኡ መባእታ ቤት ትምህርቲ ኣብ ቤት ትምህርቲ ፍረ ሰላም፣ ማእከላይ ደረጃ ኸኣ ኣብ ቤት ትምህርቲ ኣዱሊስ ከባቢ እንዳ ማርያም ትርከብ። ካልኣይ ደረጃ ቤት ትምህርተይ ከኣ ኣብ ኢሳቕ ተወልደ መድህን ካልኣይ ደረጃ ከኣ ወዲኤ፣ ኣባል 23 ዙርያ ከኣ ንሳዋ ወሪደ። ካብኡ ነጥቢ ብምምጻእ ብሰርቲፊኬት ኣብ ሃማሙስ ብኣካውንቲንግ፣ ጀነራል ኣካውንታንት ኤንድ ማኔጅመንት ወዲኤ ትምህርቲ ማለት እዩ። ካብኡ ተመሪቓ ናብ ዳ ጸዓትን ማዕድንን። ሚኒስትሪ ጸዓትን ማዕድንን። ሚኒስትሪ ጸዓትን ማዕድንን ናብኡ ዳርጋ 2 ዓመት ይኸውን ኣብኡ ሰሪሐ ብኣካውንቲንግ ማለት እዩ። ኣብ ፋይናንስ እየ ነይረ። ካብኡ ኸዓ ብሰብ ውሒድና እሞኒ ጨንፈር ናቱ ኢና ብምባል ናብ ዳ ሓይሊ ኤሌክትሪክ ናሴዳ ኣብኡ ኸዓ ብጀነራል ኣካውንታንት ን4 ዓመት ኣገልጊላ ኣብኡ። ብድሕሪኣ ብምኽንያት መርዓ ናብ ተጣይሰ ማለት እዩ። ካብኡ ምስ ሓዳር ምስ ናብራ ገለ ስለ ዘይጠዓመና ኣቶ ተኽለ ከዓ ደሓን እተው የዕርፋ የዕርፋ ሕጂ ጉዳይ ናብራ ግበራ ስለ ዝበሉና ዕረፍቲ ሃቦም። ዕረፍቲ ሃቦም እንተ ኢልና። ዕረፍቲ ሃቦም። ስለ ዝበሉና ካብኡ ከዓ ኣብ ሓዳር ኣለና ኣምላኽ ይመስገን። ግርም። ምዉቕ ሓዳር፣ ከምቲ ንፈልጦ ምዉቕ ሓዳር ኮይኑ ክሳብ መወዳእታ መባልይቲ ክገብረኩም እውን ንሕና ጸሎትና ኢና ነብጽሕ። ግርም። ከማኻ ኣብዝሑ ቅድም ክብለካ ተኽለ ሓወይ ንበርለይ ክበርለይ ኢሉ ደንብርሲ እንኳዕ ፈጠረልኪ። ኣሜን። ከምዚ ክትዕልና ጸናሕኩም፣ ኣቕርጥው ኣቢልኩም ድሕረ ባይታኹም ነጊርኩምና። እስከ ናብ ዝምድናኹም ክንመጽእ ከ ሌላኹም ከመይ ነይሩ? ከመይ ዝበለ ኣጋጣሚ ኢኹም ተላሊኹም? ኦኬ፣ እወ፣ ሌላና፣ ኣነ ከምቲ ኣቐዲመ ዝገለጽክዎ እቲ ናይ ጥበብ ነገር ምሳና እዩ ዓቢ ስለ ዝነበረ ኣብ ማሕበረ መንእሰያት ጉጅለ ባህሊ ነይረትና እያ። ኣብ ጎዳይፍ ማለት እዩ። ሕጂ ኣብ ከም ኦርጋኒስት እየ ዝሰርሕ ነይረ ኣብኡ ከም ተዋሳኣይ ከም ኦርጋኒስት ነበርና። ሕጂ ሰናይት ከዓ ናብ ጎዳይፍ ምስ መፁ፣ ናይ ድሌት ናይ ጥበብ ስለ ዝነበራ ከዓ ናብታ ጉጅለ ባህሊ መፅያ ማለት እዩ። እቲ ሌላና ከዓ ኣብዛ ጉጅለ ባህሊ። ፈለማ ዓይኒ ንዓይኒ ዝተረኣኣኹምሉ ማስ ብዓይኒ ዝጠመትካያ ግዜ ንዓ ንምልስ ክድላ። ኣብ ኣፍታ ጉጅለ ባህሊ እዩ። ሕጂ ኦርጋኒስታ ኮንካ ከዓኒ ኩሎም ኣብ ትሕቲ ቁፅፅርካ እዮም። እወ። ንጉስ ዶ ኮንካ ኮይኑ ይስማዕ። ንስኻ ማእኸል ኮንካ፣ ንስኻ ንዓ፣ ንስኻ ንዓ ኢኻ ትብል። ሕጂ እቲ ናይ ምጥማት ኣይ ኮንታክት ከዓ ኣብኡ እዩ ዝጅምር ማለት እዩ። ሕጂ ትሕትና ነይርዋ እዩ ብዘይቀልዓለም ማለት ከምዚ ዓው ኢላ ኣይትዛረብን እያ። ሕጂ እቲ ትሕትና ድዩ ዋላ እቲ ከም ዝበልኩ ኩሉ ኣይጎደለን። ምስ ጠመትኳ ኣይፀላእኹን። እቲ ሕፍረት ግን ነይሩ እዩ። ከምዚ ሕጂ ተዋሳኣይ ኮይነ ደፊረ ዝዛረብ ዘለኹ ሽዑ ከምኡ ኣይኮነን ነይሩ። ኣሎ እቲ ዋላ እንዳደለኻስ ግን ከዓ ዘይትብለሉ፣ እወ፣ ግን ብተፈላለየ ነገራት ታሽሙ ትገብር፣ ሓለፋታት ትገብር፣ ደርፊ ክልቲኦም ድሕሪ ኣድሪፍካ እዮም ንዖም ንዓ ቁሩብ ትግምት። ሳልሰይቲ ትውስኸላ። ንኻልኦት እንዳገሰፅካ ንዓ ቁሩብ ትግምት። ከምዚ ነይሩ እዩ ማለት እዩ ኣብቲ ጉጅለ ባህሊ። ብኸምዚ ከዓ እቲ ምቅርራብ ጀሚሩ። ድሓር ግን ኣብኡ ከም ዝበልኩ እቲ ኦርጋኒስታ ምንባረይ፣ እቲ ንምቁፅፃር ናይቲ ዝነበረ ጉጅለ ባህሊ ሲ ኣብ ትሕተይ እዩ ነይሩ። ብድሕሪኡ እቲ ጉጅለ ባህሊ ከም ዝበልኩ እቲ ሌላና ብኡ ገይሩ ክዓሙቕ ምስ ጀመረ፣ ቀልጢፍካ ግን ከምዚ ክትሓትት ኣይትኽእልን ኢኻ። ዝያዳ ክትፀናናዕ ስለ ዘለካ ከዓኒ በብቁሩብ እቲ ሻሂ ምስታይ ጀሚርና ማለት እዩ። ሓቂ ዘረባ ከዓ ማለት ሲ ኣይሓፈርኩን። ክንመጽእ ኢና። ናብቲ ምምልላስ ክንመጽእ ኢና። ንሰኑ ሽዑ ዝነበራ ስምዒታት እስከ ምልስ ከነብላ ኢና። ናብቲ ጉጅለ ክትመጽእ ከላ ብምንታይ ዓውዲ እያ መጽያ? ብምንታይ ዓውዲ ኢኺ መጺኺ ሰኑ? መጀመርታ ንፈለማ ንተኽለ ዝረኣኽሉ ግዜ ከመይ? እወ። ማለት ኣነ ናብቲ ጉጅለ ጆርናሊስት ክኸውን ባህጊ ስለ ዝነበረኒ፣ ንጆርናሊስት ንምዃን ዘብቅዓኒ ሰብሲ መምህርሲ ኣብኡ ኣሎ ዶ ይኸውን ኢለ እየ ሓሲበ መፅየ። ተኽለኡ ከም ዘሎስ ኣይፈለጥኩን። ሽዑ ግን ምስ ሓተትክዎ ከምቲ ዝበሎ ጠርናፊ እዩ ነይሩ። ኣነስ ጆርናሊስት ክኸውን እዩ ድሌተይ። እንታይ ኣሎ ንኸምኡ ዝሕግዘኒ መምህርሲ ኣለኩም እንዲ ካብዚ ናይ ሙዚቃ ወፃኢ ይብሎ። ከምኡ እዩ መደብኪ ኢልኒ። እወ። በለ ሓንሳብ ሓንሳብ ኮፍ በሊ ኢልኒ። ሽዑ መን እዩ ነይሩ ተኽለ? ብውሽጢ ምሽ ነይሩ ሓደ ኦፊስ ከፊቱ? እወ፣ ነይሮም፣ በዓል ኤፍሬም ዝበሃሉ ነይሮም። ነይሮም። ንዕኦም ክንሓቶም፣ ሕጂ ግን ኣብ ትሬኒንግ እንዳደለና፣ ኣብ በይንኺ ደገ ትኾኒ፣ ኣብዚ ጽንሒ ምሳና ኢልኒ። ኦኬ ኢለ ምስኦም ኣትየ ማለት እዩ። ብሓንቲ ወገን ኮይነ። ኦሬዲ እሶም ተለማሚዶም እዮም ኩሎም። ኣነ ግን ጋሻ ስለ ዝነበርኩ፣ ዝደልዮ ሰብ ክሳዕ ዝመጸኒ ብሓንቲ ጸግዒ ኮይነ፣ ማዕጾ ኳሕኳሕ ኣብ ዝበለት ቁሊሕ እንዳበልኩ ይጽበ ነይረ። ሽዑ ከይዱ ግዜ 6:30 ገለ እዮም ዝጅምሩ ነይሮም። ድሕሪ ናይ ትምህርቲ ሰዓት ወይ ናይ ሰራሕተኛታት ሰዓት ካብ ዝተፈላለየ ስታይ ስለ ዝመጹ ዝነበሩ ማለት እዮም ኣባላት። ሽዑ ተጸበዮ፣ ኣይመጸን። ኦልሬዲ ከይዱ እቲ ግዜ። ኣነ ኸዓ ስለ ዝመሰጡኒ እቲ ትሕዝቶ ናይቲ ስነ ጥበቦም ገለ ስለ ደስ ዝበለኒ፣ ደሓን ዋላ ክኸይድ መዓስ ዝመጽእ ዝኸውን ገለ ኢለ ኣይሓተትኩን። ደሓን ከይኮልፎም ገለ ኢለ ስቕ ኢለ ተሳቲፈዮ እቲ ስነ ጥበብ። ሽዑ ገለ ነገር ክኣትወኒ ጀሚሩ። ኢንፋክት ስድራይ ኩሎም ማለትሲ ካብ ዓቢ ሓወይ ኣትሒዝካ ስነ ጥበባውያን እዮም። ኣብ ገዛና ኩሉ ዓይነት መሳርሒ ሙዚቃ ኣሎ። እንተበልኩንስ ምግናንስ ኣይኮነን። ጸኒሑኪ እዩ ባይታ ጸኒሑኒ። ማለት እዩ። ሕጂ ሙዚቃ ይሰምዕ ነይረ። ሕጂ ኣነ ኸዓ ናይ ንባብ ልምዲ እዩ ነይሩኒ ብገዛ። ዋላ ኣታ ንስኹም ናይ ሙዚቃ ግዜኹም ፍለዩ፣ ኣነ ኸዓ ናይ ንባብ ግዜ ይፍለይ ክፈሊ። ደሓን ንስኺ ንባብ እንዲኺ ዋላ ላይብረሪ ትከዲ ትኽእሊ ኢኸ። ንሕና ግን ሙዚቃ ግን ኣብ ገዛና ሕሸና፣ ይብሉ ነይሮም ኣሕዋተይ ከዓ። ሕጂ ኣነ ኸዓ ስለ ሰሚዐዮ ዝጸናሕኩ እቲ ሙዚቃ ኣይጸላእክዎን በቃ። ምስኦም ኮፍ ኢለ ተኻፊለ ጽቡቕ ደስ ኢሉኒ። ሙዚቀኛታት ይደርፉ፣ ሳዕሳዕቲ ነይረንኦም፣ በብሪጋ እዮም ኩሎም ናይ ትሬኒንግ ግዜ ስለ ዝኾነ፣ ዝዋስኣ ነይረን፣ ዝስዕስዑ ነይሮም። ኩሉ ስነ ጥበብ ዝሓቆፈ እዩ ነይሩ እቲ ጉጅለ ባህሊ። ጉጅለ ባህሊ። ሽዑ ወዲኤ በቃ እሞ ደሓን ጽባሕ ክመጽእ ኢለዮ፣ ይኸይድ። ጽባሒቱ ኸዓ መጺኻ። ሕጂ እንታይ እዩ? እቲ ናይ ጆርናሊስት ኣብቲ ቦታት እስከምቲ ሽዑ ዝነበረ እንድሕር ርእዮሲ ብዕቱብ ዝተሓዝ ዓይነት ስራሕሲ ኣይኮነን። እታ ገዛ ገዲፎም ብሎም ምኸዱ። ጠርነፍቲ ናይታ ጉጅለ ባህሊ ተባሂሎምሲ ቀንዲ እታ ገዛ ተኸፈተሎም ነታ ባይታስ ነታ ናይ ስነ ጥበብ ቦታ እያ። ጆርናሊስት ካብኦምሲ ውፅእ ዝበለ ዓይነት እዩ። ኣይቦትኡን እዩ። ቦትኡስ ኣይኮነን። ሽዑ ተመላሊሰ ሰሙን ሙሉእ ኣይረኸብክዎን። በቃ እሞ ኣነ ደኣ መምፅኢ ዘይተርፈኒ ደኣ ትሬኒንግ ዘይገብር ኢለ ሽዑ። ሽዑ እሞ እንታይ ደኣ እብለኒ ተኽለ? ዋ፣ ኣነ ዝደርፍኹም ኣይጸላእክዎ እንዲ ኣብ ገዛ ኸዓ ሬድዮ ዓው ኣቢልካ ኸዓ ሰምዕ ነይረ ሙዚቃ ናይ ኣሕዋተይ ኣሎ ብእዝነይ ገለ። ሽዑ ደሓን እሞ ቮካል ዶ ክፍትን ኢለዮ ሽዑ። ሕራይ ደርፊ ጽኒዕኺ ምጽኢ ትፍትን እብለኒ ሽዑ። ሕራይ ኢለ ደርፊ በቃ ሽዑ ሞቲቬት ኮይነ፣ ምኽንያቱ ናይ ብዙሓት ደቂ ኣንስትዮ ደቂ ተባዕትዮ ገለ ብዙሕ ኢኻ ትርኢ። ሽዑ ዋላ ዘይነበረካ ተምጺኻ ሓንሳእ። እንድሕር ወጺኻ ካብ ከባቢኻ ትርኢ ኢኻ። ሕብረተሰብ ንባዕሉ ሲ መምህር እዩ እንድሕር ኣንቢብካዮ። ትምህርቲ እዩ እንድሕር ኣንቢብካዮ። ሽዑ ይርኢ ብዙሕ ነገር ትምሃር። ሽዑ ኢንፋክት ሃይ ስኩል እየ ዝውድእ ነይረ። ሽዑ ተመላሊሰ ነይረየን ደርፊ ጽኒዕኺ ምጽእ ብለኒ። ሕራይ ኣጽኒዐ፣ ኣጽኒዐ ክመጽእ እወ ድሕሪ ክልተ መዓልቲ ገለ። እወ ኣጽኒዐ በቃ ንዕበል ሜጀር ክዕቅነኪ ብለኒ። ሽዑ ሜጀር ኣግኝተን ኣብ በይንኹም ድዩ? ሓግዘኒ ሽዑ። ኣብ በይንኹም ድዩ? ምስ ጉጅለ ከለዉ? ምስ ጉጅለ ኖ፣ እምበር። ጉጅለ። ምኽንያቱ እዚኣስ ጀነራል ሕቶ ሜጀር እያ። ክዕቅነኪ በይና ከይትኸውን ኢለ እያ። እወ። ክስታይ እዩ ሕጂ። ኣብቲ ስነ ጥበብ ሲ ግድን ኢኻ ሜጀር ከይተዓቀንካ ኣይትደርፍን ኢኻ። ፈልቲ ትኾነ። እወ። ሜጀር በለ ክዕቅነኪ ክብል ዓው ኢልኪ እታ ኣብ ከምዚኣ እስከ እታ ደርፊ እሞ እንታይ የብለካ ሽዑ እታ ሃይ ሜጀር ድኻ ደድኻ ትዕቅን። ላዕሊ ሜጀር ዘላ ኣብኣ እስከ ዓው በሊ ገለ ብለካ ምሽ ብኣ ትዕቅን። ሽዑ እታ ደርፊ ብኣ ትወፃ ኢኻ ማለት እዩ። ሕጂ ንዓይ መጀመርታ እዩ። ሽዑ ጽቡቕ ዶ ደሪፈ? እወ፣ ከም መጀመርያ ክመጠንስ ጽቡቕ ደሪፍኪ እያ። እንታይ ክደሪፍክሉ? ዋ፣ እታ ደርፊ ደኣ ሞርጋን ድየ ኣላ? ግን ኣዝየ ዝፈትወን ዝነበርኩ ስነ ጥበባውያን ነይረን ሽዑ፣ ማለት ዘድንቐን ከምዚ ዋላ ክሰምዕ ጥራይ ንዐአን ኩሉ ነገር ገዲፈስ ንዐአን ጥራይ ደስ ዝስዕባን ነበረተን ዓበይቲ ኤልሳ ኪዳነ፣ ሄለን መለስ፣ ረምዴት ኣለም ነይዚኤን እየ ዝሰምዕ ነይረ። ሽዑ ግን፣ ናይ ሄለን መለስ እየ ጽንዐ መጽየ። ናይ ሄለን መለስ ኣጽኒዐያ መጽየ። በቃ ጽቡቕ ገለ ኢሎም ኣጣቂዖምለይ ሽዑ በቃ። ሽዑ ሞር በቃ ሞቲቬት ኮይነ ሽዑ፣ ኦ፣ ቤላ ገይረ እዚኣ ሕዘ እየ ገለ ኢለ። ካልኢት ከዓ ክውስኸላ ኢለ ወሲኸላ። ሳልሰይቲ ከይደ ሽዑ። ዋ፣ ወዲእኪ፣ ካሴት ምልእቲ ወዲኤ ኮይና። ብዘይ ፍቓደ እንዳ ኮይኑ እምበረይ ኩሉ ደርፈን ሒዘ እየ። ከምታ ድበላ ተኽለ ከዓ ንኻልኦት ውስኸለዎም ገለ ነይሩ ኢሉ እንድዩ። ሓለፋ ሕጂ እንዳገለ። ንእሽተይ ስዋ መቕሽሽ ውስኸኪ ነይሩ። ነይረ። ሽዑ መጀመርታ እንዲ ነይሩ። ኣይነበረን ዝኾነ ሽዑ ከም ሰብ እየ ነይረ። ጥሙማት። እወ፣ ሽዑ ክልተ ተደሪፈን ናተይ ከዓ ምሻሎ ማስት ክልተ እየን ማለት ኢለ ካብተን ኣነ ጽቡቅ ገይረ ደሓዝክወን ክልተ የቐርብ፣ ክልቲኤን እደርፈን። ከምኡ እንዳበለ ሽዑ እቲ መዓልቲ እንተወሲኽካ መቸም ኣብቲ መዓልቲ ከዓ ገለ ነገር ኣሎ። ማለት ሲ ናብ ሓደ ቦታ ክትከይድ ከለኻ ሲ ኣብ መንገዲ ብዙሕ ኢኻ ትምሃር፣ ክሳዕ ኣብቲ ትደልዮ ቦታ ትበጽሕ ማለት እዩ። ኣነ ከዓኒ እንዳተምሃርኩ፣ እንዳተምሃርኩ ከይደ። ሽዑ ወስኺ ደርፊ ክብለኒ ጀሚሩ። ካልእ ከዓ ኣባ ኣፅንዒ ክብለኒ ጀሚሩ። ኦኬ፣ ሕራይ የፅንዕ ኢለ ከዓ ከፅንዕ ጀሚረ ማለት እዩ። ካብኡ እኒኦም ወይ ጆርናሊስት ተፀጊዑ ናብ ደራፊት ናብ ደራፊት ቀይርኪ። ተቐይሩ። ኣንፈት። ምክንያቱስ ኦሬዲስ ክስታይ ስኢነ፣ ከም ካልኣይ ሳልሳይ ሰብሲ ስኢነኡ ድበዝሑስ ናብኦም የእትዮምን በቃ። ኣብታ ዝፀንሐት ክፍታ ገዛ እያ ክትቅፅል ዘለዋ። እወ፣ እቲ ባይታ ክረኽቦ ኣይከኣልኩን። ኦሬዲ ሽዑ ዓብ ሓወይኒ ሰመረ እዩ ዝበሃል፣ ከም መሓዛ እዩ ዘዕልሎ። ኣበይ ተምሲ ዋ ከምዚ ኢልካ ማተ ፅቡቅ እንዲ ግን ድሓን መኸይድኺ ዕላማ ዝፍለጥ እዩ። ንባዕሉ ንእሽተይ እንድዩ ነይሩ፣ ግን ንዓይ ከዓ ምዕደኒ ነይሩ። ዓብ ሓወይ እዩ፣ ግን ንእሽተይ ኦልሞስት ኣነ ሽዑ ጓል 18 ነይረ፣ እሱ ከዓ ናይ ንእሽተይ 20ን ገለን። ከምዚ ኣይግስፀኒ ነይሩ፣ የረድኣኒ ጥራይ እዩ ነይሩ። ሕራይ እንታይ ትገብርለኽ ደኣ? ከምዚኣ ደርፊ ክሕዛ እየ ኣምፃለይ ካብ ቤት ሙዚቃ። ሕራይ ግን ኣይተምስየ ከዓ ኩሉ ነገር ከምዚ ምሽ ንባዕሉ ጥበብ ስለ ዘለዎ ንዓይ ከዓ ይፈልጦ እዩ። እወ፣ ይርድኦ ስለ ዝኾነ ጥራይ ክጥንቀቕ ከም ዘለኒ ከም ንእሽተይ ሰዓታተይ ከኽብር፣ መኸይድየይ ዕላማ ክፈልጥ ከም ዘለኒ ከዓ ይምዕደኒ ነይሩ። በዚ ከምዚ ኣጋጣሚ። እወ፣ ኣይተሰናበድኩን። ፅቡቅ። ምሻሎ ረጊኤ ይኸይድ ነይረ ኣብቲ ስነ ጥበብ። ሽዑ በቃ ሽዑ ከዓ ተኽለ ከዓ ሓቂ ዘረባ ኣብቲ ግዜ እቲ ከም ሓወይ ከምዚ ምሽ ነገራት ትርኢ ምሽ ካብ መቕረብ መነቐርብ ምሽ ኣሎ ከምኡ ሕጂ ክንዲ ኩሉ ኮይኑለይ ትምህርቲ ሽዑ ዋላ ከም ንእሽተይ ሓፍቲ እዩ ዝመሃረኒ ነይሩ። ትምህርቲ ከመይ ኣሎ? ከይተሓምቂ ኣፅንዒ። እዚ ናይ ሃማትእ ጉዳይ ብጣዕሚ እዩ ዘብለካ፣ ዝኣልየካ ካብቲ ቀንዲ ዕላማኻ፣ ዕላማኻ ከይትስሕቲ ቁሩብ ዶ ተጠርጥርኒ ይብለኒ ክትኾኑ ነይሩ። ከምኡ ክብለካ ሕጂ ከሎ? ዋላ ሓንቲ ኣይተረድኣንን። ከምዚ ይመኽረኒ ኣሎ ጥራይ ኢለ ሓሲበ። ግን ሓቁ ኢለ ከዓ ሽዑ ትምህርተይ ከዓ ብጣዕሚ ንፍዕቲ እየ ነይረ። በቃ ከምዚ ብትምክሕቲ ዘይኮነሲ ድሌት ነይሩኒ ብትምህርቲ። ኤገን ፅቡቅ እየ ዝኸይድ ነይረ። ዋላ እቲ ስኬል ናይቲ GPA ፅቡቅ እዩ ነይሩ። ሽዑ ከይትሓምቂ ንፍዒ እንታይ ይብርትዓኪ ኣሎ? ዋላ ኖት ክበዝሓኒ ከሎ ፅሕፈት ክፅሕፈልኪ እየ ድሓን ንስኺ ፅንዒ ይብለኒ ነይሩ። ዝበዝሕ ግዜ ሽዑ ኣርት ስትሪም እየ ነይረ። ጂኦግራፍን ሂስትሪን ብጣዕሚ እዩ ዝበርትዓና ነይሩ ፅሕፈት። ሕጂ ደሓን እቲ ኖት ኣነ ክፅሕፈልኪ እየ፣ ንስኺ ኣፅንዒ ይብለኒ ነይሩ። ብሓቂ ሕጂ ምሻሎ ኣብ ቅድሚኡ ኮይኑ ደይኮነሲ፣ ደገፍ ዝገብረለይ ነይሩ። ድሌታት ትምህርተይ ርኢሲ፣ ሓንቲ ኖት ኣነ ክፅሕፈልኪ እየ፣ ንስኺ ኣፅንዒ። ፈተና ተሊክ ከዓኒ ንሓደ ክልተ መዓልቲ ከዓ ፅቕጥ ተብሊ ብዚ ትሬኒንግ ተኩሪ ተፅንዒ። እወ፣ ተፅንዒ ምእንቲ። ምክንያቱ ሳዋ ምኻድ ግዜ ተርፍ ክትኮይኑሲ ፅቡቅ ነጥቢ ሒዝኪ ምእንቲ ክትመፂ ኢሉስ ብጣዕሚ ተባብዓኒ ነይሩ ሽዑ። እወ፣ ኣነ ከዓ ንስኺ እዩ ዘይተረድኣኪ ነይሩ ሽዑ እምበር። ከምዚ ደየሰልችወካ ህይወት ምሽ ኣሎ ኢልካ ትኸይድ ኣይሰልችወንን። ደስ ኢሉኒ። ምስ ግዜ ሽዑ እንታይ ኩሉ ግዜ ኤነርጂ ዝህበካ ሰብ ካብ ጎንኻ ክእለ ኣይትደልን ኢኻ። ፍጹም። ሕጂ እንድሕር ተጣፊእና ኣኒና ይኸይድ ናብኣ። ሽዑ ቴሌፎን ኣይነበረና፣ ኣነ ስፔሻሊ ሲ ንእሽተይ ስለ ዝነበርኩ ሽዑ ትኸይድ። ሽዑ እንታይ ናብ ሓደ ምሽ ተጠሚኻ ኤነርጂ ትረክብ ትበልዕ ትደሊ። ኣነ ኸዓ ናይ ሞራል ናይ ሞቲቬት ዝገብረካ ሰብ እኸይድ ነይረ ረኽቦ። ትምህርቲ ከመይ ኣሎ? ነፊዕኺ ዶ? ቴስት ነይርኪ ከመይ ኣምፂኺ? ገለ ሽዑ ዋላ ንስኻ ዘይትገብር ካባይ ዝፅበ ሰብ ስለ ዘሎስ ዋላ ኣትሊስት ንዑ ከሕፍሮ የብለይን። ዋላ እቲ ንዓኻ ሞር ኣገዳሲ ከሎ እቲ ትምህርቲ ሲ ነቲ ዝግደሰልካ ሰብ ከዓ ከይተጉድኦ ኢልካ ትፀቅጥ ማለት እዩ። ሕጂ እንታይ ዲኽን ኣብሊዕኽናለይ? እንታይ ዲኽን ኣብሊዕኽናለይ? ፈሊጠን ዲኻ ማይልያ? ፈሊጠን ዲኻ ጀመርና። ምክንያቱ ሲ ገዛእ ኮይኑ ክስማዕ ኣለዎ። ጽቡቕ ሰኒ ሓፍተይ፣ ናብ ካልእ ሕቶ ከይከድና ከለና ድሌ፣ መጀመርታ እዋን ማሲ፣ ሻሂ ንስተ ዝበለኪ እዋን መዓስ ነይራ? ብኸመይ ትዝክርያ? ሕጂ ምናልባት ንሱ ንምንታይ እታ ሕቶ ናባኺ ዘምጽኣ ዘለኹ፣ ተኽለ እቲ መንገዲ ከይድዎ ጸኒሑ፣ እቲ ድሌት፣ እቲ ባህጊ ናትኪ፣ እቲ ፍትወት ኣብ ውሽጡ ጸኒሑ። ንስኺ ግን ሃንደበት ዘይጸንሓኪ፣ ሃንደበት ሻሂ ንስተ ኢሉ ክዕድመኪ ከሎ ከመይ ትዝክርያ? እታ ሽዓ ዝነበረት ህሞት ልብኺ እንታይ ኢላ? ብድሕሪኡ እንታይ ሓሲብኪ ትኾኒ? ስጋዕታ ናይ ሻሂ ግዜ ትኣክል። ሽዑ ደኣ ከምቲ ቀዲመ ዝበልኩ እንዲ ኣብ ርእሰይ ኣይጸንሐን። ምሻሎ ከም ሓወይ ዝርእዮ ነይረ፣ ከምኡ ዝበሃል ከም ዘሎ ከማን ብዕላል ከምቲ ዝበልኩ ናይ ንባብ ልምዲ ስለ ዘለኒ ኣብ ስነ ጽሑፋት ገለ እየ ዘንብቦ ነይረ እምበር ከምቲ እቲ ህይወት ናባይ ይመጽእ እዩ ኢለስ ኣይሓስቦን እየ ነይረ። እጌን ንእሽተይ እየ ነይረ። ክንዲ ሰብ ምስ ኣኸልካ ጥራይ ትገብሮ ናይ ሻሂ ምስታይ ምስ ወዲ ምውፃእ ገለ ከምኡ ገይረ እየ ድሓስቦ ነይረ። ሽዑ ከምዚ ምሻሎ ሽዑ እንታይ ኢለ ሕርብት ኢልና ዓይነት ስዋ ኢለ ስዋ ዋይ እሞ ከምዚ ከመኽኒ እየ ሓሲበ ሽዑ ኣቀይደ ምሻሎ ከም ዋይ እንታይ ደአ ክብሎ ኢለ ሃንደበት ኮይኑኒ። እሞ መዓስ ኢለስ ኣብ ዝጠዓመኪ ዋላ እታ ጥጥዕመኒ መዓልቲ ንኽፈልያስ ተሸጊረ ሽዑ። ኩላ እንዳ ፅብብ ትብለካ። ሃንደበት ኮይኑኒ በቃ። እዋ። ሽዑስ ድሓን መዓስ ኣብ ድላይኪ ምስ በለኒ ሽዑ ድሓን እሞ ፅባሕ ኣለና እንዶ ትሬን ፅባሕ ዶ ክነግረካ ኢለ ሻ። ዓፂብኪ ክትሓድሪ። ንወዲ ደኣ እሞ። እዋ። ሽዑ ሕራይ ኢለኒ ከይደ። ምስ ከድኩ ሽዑ ዋ፣ ኣብዚ ሓንጎልካስ ከም ሃንደበት ተመፂካስ ብዛዕባ ኢኻ ትሓስብ። ስኢለ ሓሲበ ሓሲበ ሽዑ ስዋ ድሓን እሞ፣ ኦይ፣ ፅባሕ ከዓ ኮይና፣ እታ ፅባሕ ከዓ ኮይና መፅያ። ፅባሕ እውን ባዕላ ትመፅእ መፅያ፣ እዋ። መፅያ። ትሬኒንግ ደኣ ኖ ኣየብኩርን እየ፣ ምብኳር ኣየብኩርን እንዴ። ግን ድሓን ከይደ ግን ድሓን ፅባሕ እሞ ክብሎ ኢለ ሓሲበ ሽዑ። ምኽንያቱ ኣብ ሰሙን ሰለስተ ግዜ ገለ እያ ነይራ ሓንሳብ። ድሕር ደይ ጥዕም ኮይኑ ትሬን መዓልቲ ከዓኒ ፋሕፋሕ ድሕር ድበሉኻ ሰባት ድሕር የፍቅድዎ እንድዮም። ድሕር ድበዝሑ ኣባላት እንድሕር ደይ ጠዓሞም ከዓ ኣብታ ንኹላህካ ትጥዕመካ ግዜ ትቕየር። ትቕይራ መዓልቲ ነይራ። ድሓን እሞ፣ ፅባሕ እብሎ ሽዑ ምስ ተራኸብና ሓሲብክላ ዶ ብለኒ። ዋ፣ ኣይ፣ እዛ ስታይ ደኣ ኣይወረደትን ካብ ርእሰይ። ኣይገድፈኒ እዩ። ከኣካ ሓሲበላ መጻኹ። ገለ ኢለ ሽዑስ ድሓን እሞ ፅባሕ ሕራይ ይብሎ። ሽዑ ብሓንቲ ቦታ ክልቴና። ኣነ ሕጂ ይፈልጥኒ ሽዑ እንዳ ሻሂ። ሕራይ ሰሚዐ ጽቡቕ። እቲ ናይ ስነ ጥበብ ኣብ ውሽጢ ክሎ መስለና ክሳብ ሕጂ ገደፍክዮ እቲ ኣገላልጻ ክሲ ከም ናይ ታሪኽ ከተዘንትውልና ጸኒሕኪ። ተኽለ ናባኻ እስከ ክንመጽእ። ከምዚ ክትነግረና ዝጸንሐት፣ ሞራል ትህባ ነርካ፣ ኣብ ትምህርታ ትከታተላ ነርካ፣ ትሓልየላ ነርካ። ሕጂ ዝስታት ንሳ እኳ ከም ሓዋ እያ ትጥምተካ ነይራ። ንስኻ ግን ነርካ ኸውን እዩ ብሕቡእ ብውሽጢ። ሕጂ ንስኻ ኸ ከመይ ትዝክሮ? ክትከታተላ ከለኻ፣ ሕውነታዊ ጥራይ ድዩ ነይሩ ወላስ ናይ መጻኢ እትሓስባ ነርካ ኢኻ? ሽዑ ክሳብታ ናሻሂ ዝበጻሕኩምላ ዝነበረት ህሞት ብናትካ ወገን ከመይ ነይሩ? እወ፣ ከምዚ ዝበለቶ ሓቂ ዘረባት፣ ኣነ ሓቂ ምስ ከምዛ ካብታ ጉጅለ ኣባል ትጅምረላ ኣትሒዘ ቁሩብ እቲ ኣድህቦ ስለ ዝነበረኒ እቲ ሓልየት እውን ካብኡ ዝብገስ እዩ ነይሩ ክትብል ትኽእል ኢኻ። ከም ዝበለቶ ከዓ ናይ ትምህርታ፣ እቲ ትምህርቲ ብኡ ኣነ ቁሩብ ዕድመ ካብ ኣብ ክሳይ ስለ ዝገብር ከዓ እቲ ናይ ሰዋ ነገር እውን ርእየ መፅአ ኣነ። ሕጂ ሰዋ ከድካ እንታይ ክትገብር ኣለካ እውን ርዳእካ ስለ ዝኾነ፣ እሳ ከዓ ምስ ዝነበራ ድሌት ከም ዝበልኩ ናይቲ ጆርናሊዝም ከዓ ማለት ማሕበር መንእሰያት ብዙሕ ጥርነፈ እዩ ነይሩ፣ ሕመረት ነይሩ፣ ናይ ከምኡ ስልጠና ናይ ጆርናሊዝም እውን ነይርዎም እዩ። ግን መብዛሕትኡ እቲ ንጥፈታት በቲ ሽፍት ናይቲ ትምህርቲ እዩ ዝኸይድ ነይሩ። ሕጂ ምሸት ግን ናይቲ ጉጅለ ባህሊ ስራሕ ጥራይ ዘካይድ እምበር ነይርዎ እዩ። እቲ ንጥፈታት ሲ ነይርዎ እዩ። ኩሉ ናይ ጆርናሊዝም ስልጠና ነይርዎ እዩ። ናይ ሕመረት ፖለቲካ ትምህርቲ ካድራት ሕመረት ናይ ካድራት ነይርዎ እዩ። እቲ ቤት ፅሕፈት ማለት እዩ፣ ደቡባዊ ምዕራብ ጎዳይፍ። እቲ ምሸት ግን ኩሉ ግዜ ንጥፈታት ናይ ባህሊ ጥራይ ይካየድ። ስለዚ ናይ ሰናይት ከዓ ምስ ትምህርቲ ውዒላ ትመፅኦ እቲ ምሸት ጨዊናዮ ዶ ክንብል ንኽእል በቲ ክስታይ? ጨዊናዮ። ጨዊናዮ። እወ፣ ኣብ ንኡስ ዕድመያ። እወ፣ ግን እቲ ሰረት ከዓ ፀኒሑ እዩ ከም ዝበለቶ ናይ ኣሕዋታ ሰረት እውን ስለ ዘሎ ምስ መፀት ከዓ ከም ዝበልኩ ኣብቲ ጥበብ ከም ዝበለቶ ብናይ ዘይርሳዕ ብናይ ሄለን መለስ ኢና ቢልናዮ ቁሩብ ፅሒፈ ፀኒሓ እያ። ኣባኻ እምበር ትብል ነይራ ደርፊ። ኣባኻ እምበር ኣመን ደ ኣመን። ሃገራዊት ደርፊ ነይራ። ሃገራዊት ደርፊ ብኣ ኢና ጀሚርናያ። እታ ዝለዓለት ከም ዝበለቶ ገይረ ምስ ኣበልኩ ከዓ ፅቡቕ ተስፋ ሂባትኒ ማለት እዩ። ብጎኒ ጎኑ ግን ትምህርቲ ነገር ከዓ ክትርስዖ ከም ዘይብልካ ስለ ዝነበርኩ ከዓ ከም ዝበለቶ ይፅሕፈላ ነይረ እየ። ሓደ ሓደ ግዜ ጂኦግራፍ ገለ ይፅሕፈላ ነይረ እየ። ብድሕሪ እታ ናይ ባህሊ ግን ኣበይ ስትሪም ኢኻ ነይርካ ንስኻ? ኣርት ስትሪም ስለ ዝነበርኩ ሓደ ኒራ ኮይኑ ኣብ ኣርት ስትሪም እየ ነይረ። ይፅሕፈላ ከዓ ነይረ። እቲ የተባብዓ ነይረ ብዙ ካብ ዘይከኣለም እቲ፣ ስለ ዝሪኦ ነበርኩ ከዓ እቲ ናታ ተገዳስነት በቢልካ ከዓ ከም ዝበልኩ እቲ መራኸቢ ትጥቀምሎም ነገራት እውን ኣለዉ። ጥራዝ ትወስደልካ ተብፅሓልካ ትመፅያ መራኸቢ እያ። መንገዲ። ተኽለ። እቲ ገዛውትና እውን ጠቓን ጠቓን ስለ ዝነበረ ብዙሕ ዘብል ኣይነበረን። ብኸምዚ ከዓ እቲ ምርኻብ ትደልዮ እስኻ። ብኡ ኢልና ከዓ እቲ እናፅናዕካዮ ትኸይድ ነገራት ከዓ ኣለዎ ማለት እዩ። ምስኡ ከዓ እቲ ባህሪ ናታ፣ እቲ ትሕትና ኣሎ፣ እቲ ምስጋና ንባዕሉ ትደልዮ ኢኻ። ሕጂ ብኸምኡ መሰረት ከዓ እቲ ናይ ሻሂ እዋን ንሓተሉ ሕቶ መፅዩ ማለት እዩ። ብኸምዚ ተቋፂርና ከም ዝበለቶ እቲ ጋሻ እያ፣ ነዚ ዓዲ ዋላ ጋሻ እያ፣ ምስቲ ካብ ክሳይ ዝመፅኦ፣ ካብ ኣዲስ ኣበባ ዝመፅኦ ትፈልጦ ነገር ኣይነበራን። ሕጂ ክትቋፀር ከለኻስ ከምዚ ኣርሒቐ ተቢልካ ጋሻ እያ። እዛ ቀረበት ንጎዳይፍ ቃሓውታ እያ። ኣብ ቃሓውታ፣ ኣብ ቃሓውታ ተቋፂርና ማለት እዩ። ኣብ ቃሓውታ ተቋፂርና። ናይ ምድርባሽ ናይ ቦታ ግን እሳ ብትሓስቦ ኣከባብን ኣነ ብትሓስቦ ኣከባብን በበይኑ። በበይኑ ኮይኑ ፀኒሑ ማለት እዩ። ትግርኛ ፅቡቅ ጌራ ትመልኽ ነይራ ድያ? እዋ፣ ትመልኽ እያ። ትመልኽ ነይራ እያ። ትመልኽ ነይራ እያ፣ እዋ። ምስቲ ዝመፀቶ? ትግርኛ ትመልኽ ነይራ እያ። ኣብ ንኡስ ዕድመ ስለ ዝነበረ ኣምቸ ከማነይ ምዃነይሲ። እዋ። ምናልባት። ኣብ ገለ ትግርኛ ተምሊቐ እየ እምበር፣ ትግርኛ ፅቡቅ ትመልኽ ነይራ እያ። ምስቲ ቦታ ፋሕፋሕ እምበር፣ እቲ ምናልባት ጋሻ ምዃኑ፣ ጌጋ፣ እቲ ጋሻ ምዃኑ እምበር፣ እቲ ዘይትፈልጦ። ቦታ ኣብኡ ይነበርኩን። ትራቨል ኢና ነይርና ሽዑ። ንጎዳይፍ ዋላስ ጋሻ ነይራ። ድሕሪት ተመሊስካ። እዋ። ድሕሪት ተኽለ እዋ። ሓወይ። ብዝኾነ ኣብ ሓደ ቦታ ኮይንና ግን ከዓ ክልቴና ኣብ ነንበይቱ ቦታ ክንፀባበ ምሲና ማለት እዩ። እወይ፣ ተቐዳመይቲ መዓልቲ ድያ እዚኣ? ተቐዳመይቲ መዓልቲ እያ እዚኣ። እንታይ ተረኺቡ ደኣ ኣብ ሓደ ተቋፂርኩም ብሓደ ክትከሩ? ክስታይ እቲ ቦታ ቦታ ናይ እሳ ዝሓሰበቶ ቦታ ካልእ እዩ። ኣነ ዝብለካ ቴሌፎን ከዓ የለን። እዋ። ክልቴና በበይቱ ተፀባቢና፣ ክልቴና ቀዳመይቲ መዓልቲ ሻሕ ኢላ ማለት እዩ። እንታይ ትሓስብ ነርካ? ጠሊማትኒ ገለ ኢልካ? በቃ፣ እሰይ፣ ውሃ ትብል ገዛ ደኣ፣ ተኾይና ደኣ። ማለት ሕጂ ከምዚ ቦታ ተጋግያስ ክትብል ኣይትኽእልን ኢኻ። ግን ኤኒሃው፣ እዚ ክልቴና በብተፀበናዮ ምሸት፣ እዚ በቦታና ኣቲና ማለት ከይተራኸብና፣ ፅባሒቱ ባብያ መራኸቢትካ። እታ ጉጅለ ባህሊ። ኣብታ ልምምድ እያ። እታ ኹም ደሓን ዲኻ? ዋ፣ ንስኻ እምበር ደሓን ዲኻ? ዋ፣ ጽበየካ እንዲ ምስ ኣነስ። ጠሊምካኒ። ንስኻ እምበር ጠሊምካኒ ክጽበየክኒ። ኣበይ? ኣብ ከምዚ። ዋናስ ኣብ ከምዚ እንዲ ምስ ተባሂልና ብዝኾነ ክልቴና ኣብ ሓደ ሓደ መስመር። ኣብ ሓደ መስመር መጺና። ብድሕሪኡ ግን እቲ ናይ ምርኻብ ናይ ሻሂ መደብ ከምኡ እንዳበለ፣ እንዳበለ፣ እንዳበለ ናብቲ ናይ ኢሂን ባዊ ከዓ ተራራናሉ መንገዲ በጺሕና ማለት እዩ። ማለት እዩ። ይገርም። ጽቡቕ። ናብኡ ክትበጽሑ ከለኹም ብምሕዝነት፣ ብሕውነት ኣለማሚድካ ዲኻ ናብቲ ፍቕራዊ ዝምድና ቀይርኩሞ ወላስ ከይደንጎኻ ኢኻ ንፍቕሪ ሓቲትካያ? ዋይ፣ ደሓን እዩ። 3 ወርሒ እኽል ድዩ? ሓጺርካ ተኽለ ሓው። እወ፣ ንመለማመዲ። እ? ኣብ 3 ወርሒ፣ 90 መዓልቲ? ከም ዝጸናሕኩ፣ እቲ ነዚ 11 እዚ እዩ ዳርጋ እቲ ክስታይ ሲ። እወ፣ ነመሓላልፍ ስለ ዝኾነ ሲ። ብካልኩሌሽን ኢኻ። ብካልኩሌሽን ኢኻ ጌርካ እዚኣ። ከምኡ ኮይኑ ይስምዓኒ። ደሓር ከኣ እኹል ኣጽኒዐ ኢኻ፣ ከምዚ ምሻል ሰብ ከኣ እንድሕር ክተንብበሉ ኢኻ ቀሊል እዩ። ዘለካ ወሲድካ ኢኻ። ትፈልጦ ነገር ኣሎ ምሻሎ። ናይ ብሓቂ እቲ ባህሪኡ ሲ ሓቢኡ ዝኸይድ ከመይ እዩ? ብቕንዕና ምስቲ ንእሸይ ምንባራ ከኣ ፍሉጥ እዩ ሰብ። እወ። ብኸምኡ ቀልጢፈ እየ ክስታይ ገይረ ማለት እዩ። እሳ እውን ኣየሕፈረትንን ከኣ። ሕራይ ጽቡቕ። ሽዑ እዚ ሕውነት ተፈጢሩ ሻሂ ክትሰትዩ ጀሚርኩም። ኣብቲ ንፍቕሪ ትሓተላ ዝነበርካ ግዜ ኣብ ከባቢኻ ብዙሓት ደቂ ኣንስትዮ እየን ነይረን። ንዓ ግን ከምዚ ዘዕለልካና መሪጽካያ ጸኒሕካ። ሕጂ፣ ንነዊሕ ዲኻ ትጥምታ ነይርካ ወላ ግዝያዊ ሃነይነይታ ነይርካሲ ከመይ ትፈልጥ ነይርካ? ወይ ከኣ ክትሓታ ከለኻ፣ ነዊሕ ዝኣንፈተ ዕላማ ድዩ ነይርካ? ወይስ ንግዝያዊ ምሻሎ ንክትእምና ጥራይ ቃላት ተጠቂምካ ኣነ እኮ ገለ ኢልካ ተመባጺዕካላ? ከመይ ነይሩ ኸውን እቲ ህሞት? እወ፣ ኣብቲ ማሕበር መንእሰያት ነዊሕ ተጓዒዝና ኢና። ካብ 2002 ኣትሒዝካ ክሳብ 2008 ዝነበረ ግዜ ናይ 6 ዓመት ብዙሕ ባህሪ ይገይሽ እየ ከም ሕሱም። ምኽንያቱ ዝነበረና ባይታ ናይቲ ማሕበር መንእሰያት ጎስጓሳት። እቲ ጎስጓሳት ንኸዶ ነበርና። ፍቕሪ ኤርትራ ዘይበጻሕናዮ ኤርትራ የለን። ክሳብ ዓሰብ በጺሕና ኢና። ሕጂ ምስ ብዙሕ ጉጅለ ባህልታት ምትሕውዋስ፣ ምስቲ ናይ ማሕበር መንእሰያት ናይ ሕመረት ምጉዓዞ ነበርና። ጉዕዞ ኸኣ ብዙሕ ባህሪ እንዳጽናዕካዮ ትመጽእ ነገር ኣሎ። ምስ ብዙሓት ደቂ ኣንስትዮ ንኸይድ ነርና ኢና። ክብለኩ ከለኹ በቲ ምስ ጉጅለ ባህሊ ማለት እዩ። ብዙሕ ባህሪ ኸኣ እንዳጽናዕካ ትመጽእ ኢኻ ማለት እዩ። ፋይናሊ ግን እቲ ዕድመ ናትካ እውን ግሮ ኣብ እንዳገበረ ክኸይድ እንድሕር ጀሚሩ፣ ንህይወትካ እውን እንዳወሰንካላ ትኸይድ ዕድመ በጺሕና ማለት እዩ። ኦልሬዲ ሽዑ 23 ገለ ነይረ። 24 ዓመት ግን። ሕጂ እቲ ማቹር ናይ ምዃን ክስታይ ከኣ ንህይወትካስ ገለ እንዳሓሰብካላ ትመጽእ እዩ። ስለዚ ብዙሕ ባህሪ እንዳጽናዕኩ መጽየ፣ ብዙሕ ነገራት እንዳረኣኹ መጽየ። ስለዚ ንህይወተይ ሓደ ነገር ክሰርዓላ ደልየ ማለት እዩ። ስለዚ ክውስን እንተኾይነ ከኣ እንታይ ዓይነት ባህሪ ዝሓዘት ንዓይ ምሳይ ትኸይድ ኣብ ዝብል ደረጃ ዕድመስ በፂሐ ነይረ ሽዑ ሰዓት ማለት እዩ። ስለዚ ብዙሕ ባህሪ ሓጊዝኒ መስለኒ ምስቲ ኣብ ሃማተ ዝነበርኩ ምስቲ ብዙሕ ምባል። ሕጂ ክውስን ደልየ፣ ክውስን ደልየ። እዚኣ ንሰናይት ክሓታ ከለኹ ናይ መወዳእታ እዩ ማለት ሲ እግዚኣብሄር እንድሕር ከምቶም ወለደይ ምሻለኪ ወለድና ሓንሳብ ምስ ተበሉ ቃል ኪዳን ክቡር ምዃኑ ኣነ ከዓ ከምኡ እቲ ናይ ወለደይ ስረት ከብሎ የብለይን። ስለዚ መሓዝ ተኮይኑ ወይ ሓንሳብ ንመወዳእታ። ሓንሳብ ናይ መወዳእታ። ናይ ዘላለም ኪዳን። ንሰናይት ክጥምታ ከለኹ ብደቂ ዓመት ብትሕትና ከም ዝበልኩ ተሳሒበ በቲ ውሽጣዊ ነገራታ ውሽጣዊ ፅባቐ ሲ ኣዝዩ እግዚኣብሄር ቀድለካ ከሎ እቲ ዝዓበየ ነገር ውሽጣዊ ፅባቐ እዩ። ግደፍ እቲ ናይ ደገ ሰብ ዝሪኦ ንስኻ ትሪኦ ተዓግበሉ ገለ እቲ ውሽጣዊ ዝያዳ ኣተኪረ ማለት እዩ። እቲ ሻሂ ዝሰተናሉ ዕላል ካብቲ ዕላልታ ክንዳ ደፊራ ከምዚ ሕጂ ደፊራ ትዛረቦ ኣይኮነትን ነይራ ሽዑ ንእሽተይ ስለ ዝነበረት እቲ ጥቕስ ምባል እቲ ሕፍረት ገለ ስለ ዝነበረ ሕጂ ይረኣየካ። ኦኬ፣ እቲ ትሕትና እንድሕር ሃልዩ እቲ ካልእ ባዕልኻ ዝሓተተልካ ተምፅኦ ነገር ስለ ዝኾነ ኢለ ብኸምዚ ሓሶት ደይኮነ ብዘይ ቃል ዓለም ሰናይ ክብል ከለኹ ናይ መወዳእታ ኢለ ስለ ዝወሰንኩ እግዚኣብሄር ከዓ ናይ ውሽጥኻ ትመንኻ ይኽበካ ከሎ ጥዑም እዩ ከዓ ኣስሚርለይ ማለት እዩ። ብዘይ ቃል ዓለም ነገር። ዝገርም እዩ። ብጣዕሚ ፅቡቅ እዩ። ፅቡቅ እዩ። ኣነ መሲጥኒ ዘሎ ብፍላይ ኣብ ንሳ ኣዝያ ንእስቲ እያ ነይራ። ንስኻ እውን ብዓቕምኻ ሲ 23 24 ሲ ንእሽተይ እዩ። ቀልጢፍካ ክትውስን ምኽኣልካ ሲ ሓሳብ ልብኻ ናይ ብሓቂ እዩ ሰሚርልካ። ናይ ብሓቂ። ሕራ ሃይለ ከመይ ትረኽብዮ ኣለኺ? ኣነ ዕላሎም ክሰምዕ ጥራይ ስቕ ኢለ እየ ዘለኹ። ኣዝዩ መሲጥኒ ዘሎ። ብትኽክል ንተኽለ ብቐረባ እውን ኣሕዋተይ ስለ ዝኾኑ እዋ። ስለ ንራኸብ ዝፈልጦም ዕለልቲ ይኮኑ፣ ሰሓቕቲ ሰማዕቲ ደኣ እምበር ዕለልቲ እውን ኣይኮኑን። ሕጂ ገርሙኒ እዮም ዘለዉ ክልቲኦም። ተኽለ ከማን ሓይሽ ንሰኑ ናይ ብሓቂ ከምዛ ተኽለ ዝበላ ኣይተፀበቕዋን፣ ግን ነፊዓትኒ ኣላ ንዓይ ናይ ብሓቂ ደስ ኢልኒ ኣሎ። ተኽለ ሓወይ ክትሓታ ክትብገስ ከለኻ ዝነበረ መዓልቲ እስኪ ንዘክራ። እንታይ ምድላዋት ነይሩ ብውሽጥኻ? እንተታት ነይርካ ዶ? እንታይ ኮን ትብለኒ ትኸውን? ንመን ኣማኺርካ ትኸውን ሽዑ? እዛ ጓል እዚኣ ኣስፈትያ ኣለኹ እሞ ከምዚኣ ክገብር እየ ፅባሕ ኢልካ ንመን ኣማኺርካ ትኸውን? እዋይ፣ ሓቂ ዘረባ ከም ዝበልኩ ምስቲ ብዙሕ ተመክሮ ምፍላጥ ኣብ ሸውዓይ ክፍሊ ሻድሻይ ክፍሊ ከለና ሽዑ እንታይ ነይሩ ከምዚ ፅሒፍካ እዚ ልቢ ወለድ እዚ ትንፈር። ልቢ ስኢልካ ክስታይ ብኡ ትሓልፍ ገለ ከምኡ እዩ ነይሩ። ኣብ ሻድሻይ ክፍሊ ሸውዓይ ክፍሊ ማለት እዩ። ሕጂ ድሓር ግን ዘመን ከም ዝበልኩ እቲ ናይ እናተቐየርካ ስለ ትኸይድ ከምዚ ሕጂ ብሞባይል ሕጂ ኣማኺረካ ክብለኪ ይክእል እየ፣ ግን እቲ ብዙሕ ተመክሮ ምስቲ ናይ ጉጅለ ባህሊ ምዃን ገለገለ ጠቕሚ ኮይኑ ንሓንቲ እያ ክሰምዕ ምዃነይ ንርእሰይ ኣሚነያ እየ ከይደ። ኖ ኣነ ንእሽተይ እየ ዘለኹ ትምህርቲ ምስቲ መንፋዓት ናይ ትምህርቲ ማለት እዩ። ድሌታታ። እወ ቅድም ትምህርተይ ክውድእ እየ ክትብለኒ እጸብየ። ግን ዋላ ንዑ መስዋእቲ ክኸፍል ምኽኣለይ ግን ንነብሰይ ኣሚነ እየ። ሓንቲ ናይ መወዳእታ ናይ ኩሉ ግዜ። እወ በቃ ወዲአ እየ። ጽቡቕ። እዚ ቃልዓለም ደይብሉ ክንረክብ ምክንያቱ ተበለትኒ ወይ ኖ ኣነ ዘይፈተኹ ክትመፅእ ወይ ከዓ ትምህርተይ ክውድእ እየ ክትመፅእ ነዚአን ክልቲአን ከይደ ማለት እዩ። ድሕሪ ኖ ኮይና ኣብታ ኦርጋኒ ዘቢለ ዕድልካ ምፅባይ። ደኒንካ ወላ? እወ። ፍርቂ እንድሕር ደርፊ ከተድርፎ ኦኬ ኮይና ከዓኒ ፍርቂ ደርፊ ከተድርፎ። ኣኽለኪ እናበለ። ከምዚ ኣብ ኣጋጣሚ ግን ከም ዝበልኩ ኣይሓፈርኩን። ሓሳብ ልበይ ሰሚሩለይ ዝያዳ ብጣዕሚ ከዓ ህይወተይ ከዓ ካብኡ እኒኡ ከዓ ስሙዝ ኮይኑ ማለት ተሓጒሰ። እቲ ምሸት ከዓ ሕጉስ ምሸት ዕለት 12 ኩሉ ግዜ። ንመን ኣማኺርካ ተኽለ ሓወይ? ዋይ። ዶስ በይንኻ ኸይድካ? ዝመፀት ኖ፣ ኖ፣ ኣማኺረ ክብለካ ኣይመሃርኩን። ምስ ነብሰይ ወዲአ ከይደ። ንክስቶ ኣይበልኩን፣ ንክስቶ ኣይበልኩን። ሓቂ ዘረባ ምስ ነብሰይ ወዲአ ከይደ፣ ግን ንክልተ ነገር ከይደ። ሓደ ወይ ክፅበየኒ ኢኻ ወይ ከዓ ኖ። ሕጂ ነታ ምፅባይ፣ ነታ ኖ እኳ ክቕበላ ክትከብደኒ ምዃኑ ይርዳእኒ ነይሩ እዩ። ነታ ክፅበየኒ ኢኻ ግን ከም ቅቡል። ምክንያቱ ንህይወተይ ሓደ ነገር ኣቐሚጠላ ከይደ ስለ ዝነበርኩ ማለት እዩ። እምበር ኣይመኸርኩን። ምስ እንተታትን ምስ መንገድን ናታን ከዓ ትፅበዮ ኢኻ። እወ። ትምህርቲ ክውድእ ገለ እወ። ዝበሃል ነገር። ፅበየ፣ ንዑስ ድሉው ኮይነ እየ ከይደ ነይረ። ንኩሉ ድሉው። እወ። ንኩሉ ድሉው። እወ። ሰኑ ኸ ከመይ ትዝክርያ እታ ምሸት? ኣነ እታ ምሸት እቲኣ ከምኡ ዓይነት ከቢድ ሕቶ ንክትውስኖ ኣዝዩ ከቢድ ክመፅኣኒ ኢለ ኣይሓሰብኩን። ከምቲ ናይ ካልእ ግዜ ስሒቕና ተፃዊትና የዕሊልና ንኸይድ ኢለ እየ ሓሲበ። ሽዑ ግን ንዓይ ማትሪክ እያ ንዓይ ማለት ማትሪክ ምስ ረኣኽዎስ ከምኡ ዘሴ ማትሪክ ከምኡ እያ፣ ተሓሊፍካ ጽቡቕ ነጥቢ ተምጺኣ ዝሓሸ ህይወት ትመርሕ። እዚኣ ኸኣ ከቢድ እዩ። ማለትሲ ከምቲ ዝበሎ ኣብ ህይወትካ እቲ ዝኸበደ ክትመርጾ ወይ ከኣ ክትውስን ከለኻ እትገብሮ ምርጫ መጻምድኻን ሞያኻን እዩ። መጻምድኻ ማለትሲ ሙሉእ ሰብ ስለ ዘየለ፣ ሙሉእ ሰብ የለን እንድዩ። ግን ክኣትዎ ከለኹሲ ከዐርዮ ዝኽእል ዓይነት ባህሪ ኣለዎ ዶ እቲ ሰብ? ክዕረኸ ይኽእል ድዩ እቲ ባህሪ? ወይስ ክለምዶ ድየ? ሸለል ድየ ክብሎ? ኣብ ናቱ ኣትየ ድየ ክኸይድ? ኢልካ ትኸይድ ኢኻ። ምኽንያቱ ኣነ የጽንዕ ነይረ እንድየ ዋላ ኣነ። ምኽንያቱ 1000 ግዜ ደኣ ትምህርቲ ድሌት ይሃልወኒ እምበር፣ ኣት ኤኒ ታይም ግን ክትከስሮ እንድሕር ዘይብልካ ዓይነት ሰብ ኣጋጢምካ ክትከስሮ የብልካን። መስዋእቲ ኢኻ ክትከፍል ዘለካ። ተረዲእክኒ? ዋላ ኣነ ንተኽለስ ሓቂ ዘረባ ምስ ረኣኽዎ ብዓይኒ ሓወይ ጠሚተዮ። ሓውኻ ኸኣ ዋላ ኣብ ገዛ ሕጂ 1000 ግዜ በዲልካ ኣይትጸልኦን ኢኻ። ሓውኻ እዩ። ምሽ ዶ? ምናልባት ደኣ ገለ ተጉድለሉ ትኸውን እምበር ሙሉእ ብሙሉእስ ኣይትጸልኦን ኢኻ። ሽዑ ተኽለ ኸኣ ክሪኦ ትሒዘ ኣየጉደለለይን። ኩሉ ነገሩሲ ኣባይ ዘለዎ ነገርሲ ንኸዕብየኒ፣ ንኸሕግዘኒ፣ ሞራል ክህበኒ፣ ኣብ ጽቡቐይ ኣብ ሕማቐይ ምሳይ ከም ዘሎ እዩ ዝነግረና ኣብታ ናይ ሻሂ ህሞት ማለት እዩ። እዚ ኸኣ ብኸመይ ናብቲ ናይ ብሓቂ ካብ ቃል ወጺኻሲ ኣብቲ ናይ ብሓቂ ህይወትካ ኸኣ ትርእዮ ኢኻ። ምኽንያቱ ቴስት ኣለና። ኣነ ሶሪ ሎማዓንቲ ሻሂ ንሰትን ኢና ኣጽንዕ እየ ክብሎ ከለኹ ጽቡቕ ኣጽንዕ ሕራይ እዩ ዝብለኒ ነይሩ። ኖ ሎሚ መዲበያ እንዴ ግድን ሻሂ ንሰቲ ኢና እንታይ ዶ ኣለዎ ወይ ሓንቲ ሰዓት ገለ ኣይብለንን። ሓንቲ ሰዓት የዕሊልኪ ንኸይድ ገለ ኣይብለንን። ምኽንያቱ ኣብ መደበይ ይኣቱ ነይሩ። በቃ ድሓን ኣጆኺ ጉድ ላክ ኢልኒ እዩ። በቃ ናጽነት ህበኒ። በቃ ብዘዋጥሮ ነገር ስለ ዘይብለይ ርእሰይ ሽዑ ስቕ ኢለ መጽናዕቲ ይገብር። ሕጂ ዝኾነ ሰብ እንድሕር ክትመርጾ ኾንካ እቲ ዝገብረልካ ሓለፋታት እንድሕር ኣሎ ኣብ ልብኻ እዩ ዝኣቱ። ካብ ዓይንኻ ሓሊፉስ ናብ ልብኻ እዩ ዝኣቱ። ልቢ ከዓኒ ምልኣት ብቓል ገይራ እያ ትዛረብ። ቴንኪዩ ኢለዮ ምሻሎ። ኩሉ ሰብሲ ኣይኮነን ዝበልካዮ ዝርድኣልካ። ዘይክርድኣልካ ክእል ገለ ኮንፊስ ዝገብረልካ ኣብ ርእስኻ ወይ ሕማቕ ዝዛረበካ እንተኾይኑ እዩ ዝርብሸኒ። ቀዳምነት ዝሰርዖ ነገር ከለንስ እንተኾይኑ ዘይተረድኣለይ ኢለ በይነይ ንኸቑረምርምሲ ግዜ ኣይሃበንን። እወ በቃ ኦኬ ኣጽንዕ ድሓን ጉድ ላክ እዩ ድብለኒ ነይሩ። ሕገዝ ተለኹ ኣሕግዘኪ ስለ ዝብለኒ ነበረ። ካብ ሽዑ ዋላ ኦኬ ክብሎሲ ሽዓ ዋላ ምመለስኩሉ ነይረ፣ ግን ምናልባት ንነዊሕ ትውስኖ እንድሕር ኮይኑ ምእንቲ ከይትጠዓስ ክትሓስበሉ እዩ ዘለካ። ድሓን እሞ ድሓን ክሓስበላ ኢለዮ። ዋላ እሱ ኸዓ ትርር ኢሉስ ኖ ሕጂ መልሲ ንገረኒ ገለ ኣይበለኒ። ኦኬ ሕሰቢ፣ ኣነ ሓሲበ እንዲ ሓቲተ ኢልኒ። እስኻ ሕሰቢ ኢልና ኣነ ኦኬ በቃ ኢለ ገዛ ከይደ ሽዑ ኣውሪደ ኣደይበ። ምኽንያቱ ገና ከምቲ ዝበሎ ን11 እየ ዝኸይድ ዘለኹ። ንባዕሉስ ተጽዕኖ እዩ። ናይ ብሓቂ። እንድሕር ሓደ ሰብ ኢልካ ኣሎ ኣብ ጎንኻ ኣሎሲ ካልእ ሰብ ከይትጥምት ወይ እቲ ትጥምቶ ሰብ ከዓ ብዓይኒ ምንታይ ክትርኢ ከም ዘለካሲ መንገደይ ጸሪገ ንክኸይድሲ ሓጊዝኒ። ምኽንያቱ ንሱ ኦሬዲ ንዓመት እንደ ክፍለዮ እታ ናይ ሳዋ መደብ ኣብቲ ውሽጢ ዓመት ዝኾነ ልበይ ተመቓቒለ ከይመጽኦ እንታይ እዩ ዝበሃል ናይ ወለድና ቆጽሊ ወዲቐ ክጸንሕ ኢሉ እንድዩ ከምኣ ኢልኒ። እምበር እቲ ዕድመ እኮ ክስታይ እዩ። ንእሽተይ እዩ። ንእሽተይ ስለ ዝኾነ ዋላ ንክትውስን ንኸተመዛዝን ዋላ ተበለት ንኸተፍርሶ ዶ ገለ ኢልካ ናይ እምነት ምጉዳል ቃል ክስታይ ተብል ትመቓቐል ትኽእል ኢኻ። ሰባት ኣብ እንታይ ኢኻ ትኸይድ? እወ መርገጺናስ ሙሉእ ኣይኮነን። ኩሉ ግዜስ ብእንተ ወይ ብግን ኣሎ ንሓሳባት ዘፈርስ ነገርስ ኣሎ። ሕጂ ምስ ሓተተኒ ኣነ ኦኬ ድሓን እሞ ክሓስበሉ ኢለ። ምኽንያቱ ሓቂ ዘረባ ኣብ ቅድሚኡ ኮይኑ እምበር ብኩሉ ኣነ ዋላ ብፍርሃት እግዚኣብሔር ከዓ ልዕሊ ዝኾነ ነገር ህይወትስ እንድሕር ክትመርሓ ኮንካ ኣብ ትሕቲ እግዚኣብሔር እንደ ኩሉ ግዜ። ሕጂ ፍርሃት እግዚኣብሔር ምህላው ጥራይ ንዓይ በቃ ኣዝዩ ዕግብቲ ገይርኒ። ካልእ ድሓን ከዕርዮ ክእል ይኸውን እየ በቃ። ኦልሞስት ኣብ ሽዑ ኣይረኸብኩሉ እንዴ፣ ከምዚ ባህሪ ኣለዎ፣ ኣሬ፣ ከምዚ ኸዓ፣ ከምዚኣስ ክትከብደኒ እያ፣ ኖ ዶ ክብሎ፣ ከምዚ ተኣበየኒ ኸኢለ ኣይፈልጥኒ። ኦልሬዲ ክስታይስ ከም ሰብሲ ዝጎደለ ኸዓ ደሓን ትመላላእ እምበር፣ ሳዕ ሕጂስ ኣይረኸብኩሉን ኢለ እየ ሓሲበ ገዛ ምስ ከድኩ ማለት እዩ። ሽዑ እታ ውሳነ ኸዓ ናባኻ ነብላ ድሓን። ተኽለ ከብረኪ። ናብ ተኽለ ክነብላ ኢና፣ ተሓቶ። ኦልሬዲ ወዲኣት እንድያት ውሳነ ተወሲኑ ማለት እዩ። ሽዑ ኦኬ ተባሂልና። ካብኡ እሞ ተኽሊና፣ ምልስ ከነብለካ፣ ሰኑ ክሓስበሉ እየ። ካብ ዝሓተትካያ ግዜ ተኸሓስበሉ እየ ዝበለትላ እዋን ክንደይ ነይራ? ክንደይ ወሲዳ? ናይ ሻቕሎት ግዜ። እዋ፣ ሓቂ ዘረባ ኣነ እኮ ዕድለኛ ኮይነ እታ ጉጅለ ባህሊ ስለ ተራኽበኒ እምበር፣ ክሓስበሉ እየ ኢላትካ ተቆፀራ ሰዓት ክፅበ ድቃስ የለን። የለን። እዋ፣ ኣነ ግን እንታይ ጠቕመኒ ነይራ ቁሩብ እታ መኾረይ፣ እታ መራኸቢ፣ እታ ጉጅለ ባህሊ ኣላትና ስለ ዘላ፣ ካልእ ትረፍሲ፣ ዋላ እቲ መስተ ደንጉየስ፣ እቲ ናይ ገጽ ምርኻብ ግን ስለ ዘሎ፣ ባይ ዘ ወይ ግን፣ ሓደ ሰሙን ዶ ኸውን? ሰሙን ኸውን እዩ። እተን ሻቕሎት ናይ ሰሙን ኮይነናለይ፣ ሓጺረናለይ ጽቡቕ። ምስቲ ናይ ጉጅለ ባህሊ ንራኸቦ ከኣ፣ ከምዚ ብዙሕ ኣይተሻቐልኩን፣ ግን ከኣ ሕራይ ትብል ዶ? ወይ ጽበ ድዩ ገለ ከኣ፣ እቶም ዘክኹት ሻቕሎት ኣሎ፣ ፋይናል ግን ኦኬ ተባሂልና፣ በቃ ህይወተይ ከምዚ ሽዑ ተወለድኩ ኮይኑ ተሰሚዑኒ ማለት እዩ። ምኽንያቱ እቲ ሰሪዐዮ ዘለኹ ናይ ህይወተይ ዕድመ ሓደ ምዕራፍ፣ ዋላ እኳ ኣብ ጉዕዞ ትጓዓዞ ብዙሕ ነገራት ክህልዉ ከም ዝኽእሉ ኣለኒ። እቲ ዝጽበየኒ ነገር ኣሎ ማለት ሲ፣ ከም ዝበለቶ ባህሪ ወዲ ሰብ ከምዚ ሕዝ ኣቢልካ ትሕዞ ኣይኮነን። ምስ ኩነታትን መጻእን ናይቲ ዝመጸካ ብድሆታት ከኣኒ ጸዊርካ ትሓልፎም ትኽእል ነገራት ኣብ ግምት ኣእቲኻ ኢኻ ትኸይድ። ከም ዝበልኩ፣ እቲ ብስለት ግን እንታይ ሓጊዝኒ ንዓይ፣ እቲ ማሕበር መንእሰያት ብሃይ ስኩል ብዋርሳይ ቃል ዝመጸናዮ ሽሙ ምሂርኒ እየ ዝብል። ፕላስ ናይ ገዛይ ከኣ ኣሎ ብዓብዩ። ናይ ስድራ ቤት። እቲ ዓብያ ናይ ስድራይ፣ ኣነ ምስ ኣሕዋተይ ብፍቕርን ስኒትን ስለ ዝዓበና፣ እቲ ናይቲ ገዛ ስነ ስርዓት እውን፣ ቀለባዕባዕ ክንድዩ ከም ዝበለቶ ከኣ ናይ ፍርሃተ እግዚኣብሔር ከኣ እቲ ኣብ ገዛኻ ተማሕዲርካዮ ትዓቢ፣ ናይ ጸሎት፣ ናይ ትሕትና፣ ናይ ቤተክርስትያን ምኻድ፣ ናይ ኩሉ ኮታ ነዚኦም ነገራት እዚኦም ኣብ ርእስኻ ኩሉ ግዜ ኣለዉ። ዓለም ወይ ከኣ እዛ ተፈጢራ ዘላ ምድሪ ብቃል ኪዳን እያ ቆይማ ዘላ። ዓንዲ የብላ፣ ዋላ ዝጸውር የብላ። እንታይ ደኣ ብቃል ኪዳን እያ ዓብያ ዘላ። ስለዚ ኣነ እውን እንድሕር እዛ ክሳይ እዚኣ ሓልየያሲ ኣብ ትሕቲ እግዚኣብሔር ከምዚ ገራዲ ነገር ኣይተራእየንን ማለት እዩ። ካብኡ እኒኦ ከኣ ህይወተይ ከም ዘልኩ ከምዚ ሓድሽ ተወለድኩ ኮይኑ ተሰሚዑኒ ሕራይ ምስ በለትኒ ሽዑ ተሓጎስኮ ሓጎስ ሕጂ ብቃል ክገልጾ ኣይክእልን እየ ማለት እዩ። ጽቡቕ። ናብ ግዜ ንእስነትኩም ንድሕሪት ምልስ ኣቢልናኩም ኣለና ብጣዕሚ። ገለ ምስል። ብጣዕሚ። ጽቡቕ። ሰኒ፣ እስኪ ዘክርያ እታ ሕራይ ዝበልክሉ ግዜ። ከመይ ኮን ነይሩ ኾን ኣቃውማኺ? ሽዑ ግዜ ድንን ድንን እንዳበልኪ ዶ? ዓይኒ ዓይኑ እንዳረኣኺ ዶ? ናቱ ግብረ መልሲ ገጹ እንዳረኣኺ ዶ መሊስክሉ ትኾኒ ወላ ድንን እንዳበልኪ? ከመይ ነይራ ትዝክርያ ዶ? ሕራይ ዝበልክሉ ህሞት። እወ፣ ይዝክራ እየ። ይዝክራ እየ። ምኽንያቱ ክዝክራ ከኣ ኣለኒ። ምኽንያቱስ ክውለድ ከለኹ ደኣ እየ፣ ከመይ ኢለ በኺለ ይዝክሮ። ክንዲ ሰብ ኣኺለሲ ክውስን ዝኸኣልኩሉ ማለትሲ፣ ነታ መልሲ ክህበላ፣ ነታ ሕቶሲ መልሲ ንክህበላሲ ኣዝየ ኣውሪደ ኣደይበ። ምስ ነብሰይ ጥራይ ሽዑ ተላዚበ። ምኽንያቱ እንድሕር ሰናይት ከምቲ ዝኾነልካ ዓይነት ሰብ እንድሕር ኮይኑ ተኽለ ትውድእ ኢኺ። ማለት ሕራይ ማለት እኮ ንሓደ ወዲ ተባዕታይ ንቕሳነት ወይ ንትሕጃ ጥራይ ኣይኮነን። ምሽ ንባዕሉ ሕራይ ማለት እኮ ቃል ኪዳን እያ። ቃል እዩ። ቃል እዩ። ከቢድ እዩ። ክትሕልዎ ኣለካ። ሕጂ ሕራይ ክብሎ እንድሕር ኮይነ ግን ከምቲ ዓንተወይ ዝበልክዎ መፍረሲ ቃል፣ ክኸፍለለይ ዘለዎ መስዋእቲ ድዩ? ወይ ከኣ ምኽንያቱ ሕራይ እንተኢልካዮ ወዲ ስዋእ እንኳዕ ደኣ እሳ በልሀኒ እምበር ኣነ ደኣ ኣብ ድብለህኒ ኸማነይ ክውድኣላ ክእል እየ። ኣዲኽኒ ክብሉ ክእል እዮም። ኣነ ግን ሽዑ ገና እየ 11 ዝተማሂረ ክመጽእ ነጥቢ ተምጺኤ ክጽበየኒ ምዃኑ። ኩሉ ነገር ሓቲተዮ። ኣጆኺ ኢልኒ። ምኽንያቱ ናትኪ ዕቤትሲ ንዓይ እውን ጽቡቕ እዩ። ምኽንያቱ ንሓዋሩ መሪጸኪ፣ ንኩሉ ግዜ መሪጸኪ ስለ ዘለኹ፣ ናትኪ ዕቤትሲ ኣብ መንገደይ ኣሎ። ንኩሉ ግዜሲ ክጠቕመና እዩ፣ ንኽልቴና እዩ። ንበይንኺ ጥራይ ስለ ዘይኮነ፣ ከመይ ደኣ ዘይቅበሎ ኩሉ ነገር ኢልኒ። ተምጻኺ ጽቡቕ፣ ኣየምጻኺ ከኣ ኣምላኽ ዝሓዞስ ንሕና ኣይንፈልጦን ኢና፣ ሽዑ ከርእየና እዩ ኢልኒ። በቃ ኣብ ትሕቲ ኣምላኽ ንሕና ከኣ ኣብ ክልቴና፣ ኣብ መንጎ ክልቴና ወላ ሓደ ዘይብልና ሳልሳይ ንኣምላኽ ቃል ኣቲና። እዚ ምሻሎ ሕራይ ኢልሃኒ፣ ሕራይ ኣቢለያ ገለ ኣይኮነን። እዚ ቮለንታሪ፣ ኩሉ ግዜ ከኣ ብድሌትካ ትገብሮ ነገር ተመሊሱ ዘይጎድኣካ፣ ተመሊሱ ዘየተሓሳስበካ፣ ሕርኽርኽ ዘየብለካ፣ ንድሕሪት ዘየጠምተካ ክኸውን ኣለዎ ክትውስን ከለኻ። ኣነ ከኣ ኣብ ትሕቲ ኣምላኽ ፍቓድካ ይኹን ኣምላኽ፣ እዚ ሰብ መባሊተይ እንድሕር ኮይኑስ ኣነ ከምዚኣ ኢለ ወሲነ ኣለኹ ኢለ ምስ ኣምላኽ እየ ተማሂረ። ሽዑ ኣብታ ንእሽተይ ጣውላ ከዓ ሕራይ ኢለዮ። ሕራይ ኣብታ ንእሽተይ ጣውላ ዓለሙ ርእዩ። ድሌትካ ድሌተይ እዩ ማለት እንታይ እሞ። ግን ክትገብሮ ዘለካ ነገራት መገድኻ ክትጸርግ ማለት እዩ። ምኽንያቱ መገዲ እንድሕር ላንጋ ላንጋ ገይረዮ ገና on the way ደሎ ማለት ኣብ መንገዲ እዩ ዘሎ፣ ክደሊ እዩ፣ ኣልባዕባዕ ክብል እዩ ገለ። ኣነ እውን ከምኡ። ካብ ከምኡ ግን እቲ ትደልዮ ሰብ ክትከስሮ የብልካን። መዓስ ኢኻ ግን ሸትኡ ተውቅዖ ከዓኒ ፕላን ትገብር። ዲኽኒ? ሕራይ ስለ ዝበልኩ ተመርዕየ ንሳዋ ከይድ ማለት ኣይኮነን። ወይ ዝኾነ ነገር ገይረ ክኸይድ ኣይኮነን። ግን ቃል ልቢ እንተጸኒዓ ዝኾነ ነገር መስዋእቲ ትከፍል ኣለካ። ንዝመጸካ ጉዕዞ ማለት እዩ። ስፔሻሊ ጓል ኮንካ ካብ ስድራኻ ትርሕቕ ኣለኻ፣ ካብኡ ትርሕቕ ኣለኻ። ከምዚ እንድዩ ኣጋጢሙኒ፣ ከምዚ ኮይነ፣ ምስቶ ከምዚ ገይርኒ፣ እንታይ ክገብር ትብሎ ብቐረባ የብልካን። ምኽንያቱ እቶም ትኸዶም ዘለኻ ሕብረተሰብ ኣብ ሳዋ ዘለዉሲ ብሕጂ ዝላለዮም ደኣ እምበር ዝፈልጦም ኣይኮኑን። ከማኽሮም እውን ኣይክእልን። ናተይ ባክግራውንድ ኣይፈልጡን። ንሓደ ነገር፣ ንሓደ ሽግር ትነግሮ ከዓ ነቲ ናትካ ባክግራውንድ ብቐረባ ዝፈልጥ፣ ዝፈልጠካ። ዝፈልጥ ወይ ዝፈልጠካ፣ ካብኡ ናብኡ ከዓኒ ሽግረይ ክፈትሓለይ ይኽእል እዩ እዚ ዓይነት ሰብ ኢልካ ኢኻ ትነግሮ እምበር፣ ዝኾነ ሰብ ስለ ዝኾነ ኣይኮንካን ትነግሮ። ከመይ ዓይነት ሰብ እዩ? ሽግር ሰሚዑ ድዩ ዝኸይድ? ሽግር ሰሚዑ ድዩ መፍትሒ ዝደሊ? ሽግር ሰሚዑ ድዩ ዝሃድም? ሽግር ሰሚዑ ድዩ ዘባጭወልካ? ማለት ባህሪ ሰብ ብዙሕ እዩ። ብጣዕሚ። ክዳን እዩ ሓደ ዓይነት ዘምስለካ ሰብ ምዃንካ ዘፍልጠካ እምበር፣ ባህርና ኣዝዩ ብዙሕ ስለ ዝኾነ፣ ስለዚ ካብ ቦታይ ርሒቐ ስለ ዝኸይድ ዘለኹ፣ ምስቲ ዘለኽዎ ብቐረባ ሰብ እየ። ኦኬ፣ በቃ፣ እሞ ኣነ ከምዚኣ፣ ኦኬ፣ ይብለካ ኣለኹ። ከምዚኣ፣ ከምዚኣ መደበይ ኣነ ግን ንኸምዚኣ። ሓራይ ኣጆኺ፣ ኣብ ጎንኺ ኣለኹ ስለ ዝበለኒ ኣነ ኸኣ ወላ ሓደ ሰብ ኣይነገርኩን። ምስ ተኽለ ወዲኤ ወሲነ ገለ ገለ ኢለ ኣይነገርኩን። ምኽንያቱ በቃ ኣብ ትሕቲ ኣምላኽ ናይ ሰለስቴና ቃል እያ። ከምቲ ዝበልኩኺ ከዓኒ ቅድሚኡ እውን ሓደ ጎዳይፍ ሓደ ከባቢ ስለ ዝኾንና ዋላ ኣብ ቤተ ክርስቲያን ሰንበት ሰንበት ንራኸብ ነይርና ኢና። ቅዳሴ ተወዲኡ ተዘይተራኺብና ገለ ኮይኑ ኣሎ ወይስ ገለ ኮይና ኣላ። ሶኒ እንተተራኺብና፣ ትማሊ ኣይረኣኹን። ምኻይድ ረኺበ በቲ ከይደ ንብሎ ወይ እሱ ኸዓ ከምኡ ገለ። ሕጂ ዋላ እዚ ንባዕሉ እንታይ እዩ? ኣምላኽ ከኣ ንትሓስቦ እንድሕር ክገብረልካ ኮይኑ፣ ንስኻ ከኣ ነቲ እሱ ዝህበካ ትእዛዝ ከተኽብር ኣለካ። ብመንገዱ ብመንገዱ ክትጓዓዝ ኣለካ፣ ብመንገዱ ክትመላለስ፣ ትእዛዛቱ ከተኽብር ኣለካ። ድሌታትካ ጥራይ ምንጋርሲ ኣይኮነን። ድሌታትካ ክሰምር ተኾይኑ ኸዓ ኣብ ትሕቲኡ ኣለኻ ዶ? ኣብ ጽላሉ ኣለኻ ዶ? እዝኒ ሂብካዮ ዶ ኣለኻ ነቲ ትእዛዝ ኣምላኽ? ክትፈልጥ ኣለካ። ነዚ ፈሊጠ እየ ብንእሽተይ ወሲነ ኸይደ። ዕድል ገይረ። ጽቡቕ፣ ብጣዕሚ። ብጣዕሚ ኣዝዩ ደስ ዘብል እዩ ብእውነት። ንሀሎ ድማ ካብዚ ንሪኦ ዘለና ምዉቕ ሓዳር፣ ምጭዋት ቆልዑ ፈርዮም። ብዓብዩ ንዓኹም ንወለዶም፣ ብድሕሪኡ ድማ ንሃገሮም ንህዝቦምን ከኣ፣ ልክዕ ከምቲ ናትኩም ውፉያትን ኣገልገልትን ክኾኑ ከኣ ንደሊ። ልዕሊ ኩሉ ከኣ ከምቲ ንስኹም ትመርሕዎም ዘለኹም፣ በቲ ንስኹም ዝኸድኩሞን ዝዓበኹሞን ከኣ ብፈሪሃ እግዚኣብሄር ከኣ ክዓብዩልኩም ከኣ ተስፋ ንገብር። መንገድኹም ይኺድልና። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ዕላል ምስ ስነ ጥበበኛ ተኽለ መሓሪ ምስ በዓልቲ ቤቱ ወይዘሮ ሰናይት ሰለሙን ኢና ንዕልል ዘለና። ዕላልና ገና ቀጻሊ እዩ ዘሎ። ንዕኦም ቁሩብ ዕርፍ ከነብሎም፣ ንሕና እውን ድሕሪ ዝሓጸር መሰጋገሪት ክንምለሰኩም ኢና። ምሳና ጽንሑ። ብዘይብኣኹም ዶ ትምቅር? ብዘይብኣኹም፣ ብዘይብኣኹም ዶ ትምቅር? ብዘይብኣኹም፣ ብዘይብኣኹም ዶ ትምቅር? ብዘይብኣኹም፣ ብዘይብኣኹም ዶ ትምቅር? ብዘይብኣኹም። ደጊምና ተመሊስናኩም ኣለና። ዝኸበርኩም ዝኸበርክንን ተኸታተልትና፣ እዚ ዕላል ኣብነታውያን ሰብ ሓዳር ኣብ ህድሞና ነባሪት ዝፍነወልኩም መደብ እዩ። ክሳብ ፍጻሜ መደብና ድማ ምሳና ክትጸንሑ ንዕድም። ከምዚ ንዓና ኣዝዩ መሲጥና ባህ ኢልና፣ ቡን እኳ እንተንቐሉ ኢና ክንብል ጸኒሕና። ነዕልሎ ዘለና ዕላል ስድራ ቤት ኮይኑ እዩ ዝስምዓካ። ከምኡ ትከታተልዎ ትህሉ ተስፋ ንገብር። ደጊምና ደጋጊምና ክሳብ ፍጻሜ መደብና ምሳና ክትጸንሑ ዕድመ ንገብር። ኣነ ልዕሊ ኩሉ እንታይ መሲጥኒ፣ ኣብ ቅድሚኦም ኮይነ እየ ዝዛረብ ዘለኹ ብትኽክል። ናጽነቶም፣ ኣብ መንጎኦም ዘለዎም ምክብባር፣ ሓሳባቶም ተዛማዲ፣ እቲ ሓደ ዝገደፎ እቲ ሓደ ክምልኦ ከሎ ብልክዕ ዝሰጥም ቃላት፣ እቲ ሓዳር እውን ልክዕ ከምኡ ስጥምጥም ኢሉ ከም ዝኸይድ እዩ ዝርድኣካ እሞ፣ ደጊምና ደጋጊምና ልዕሊ ኩሉ ሓዳርኩም ይባርኸልኩም ኢና ክንብል ንደሊ። ኣሜን። ብፍላይ ከኣ ኣብ ጓል ኣንስተይቲ ክትሪኦ ከለኻ ኣብ ሰኑ ከምዚ ንብሎ ዘለና ኣብ ቅድሚ ካሜራ ቀሪባ ክትዕልል ከላ ፈለማያ ክኸውን ይኽእል እዩ፣ እዩ እውን መስለኒ። ግን ስጡም ሓሳብ፣ ርጡብ፣ ኣደ ከምዚ ዓይነት ሓሳባትን ዕላልን ዘለዋ ኣደ ድማ ኣብ በዓል ቤታ ዘለዋ ኣኽብሮትን ኣብ ደቃ ዘለዋ ኣተዓባብያን ከመይ ክኸውን ከም ዝኽእል ብቐረባ ኢኻ ትግምቶ እሞ፣ ሰኑ ሓፍተይ ዕድመን ጥዕናን ሃብኪ ልዕሊ ኩሉ። Thank you። ሰይቲ ሓውና ምዃንኪ ኣዚና ኢና ንሕጎስ። Thank you። እንኳዕ ናትና ኮንክልና ልዕሊ ኩሉ። ጽቡቕ ድልውን ገለ ሓሳባት ኣለዋ። እወ፣ ናይ ብሓቂ ኩሉ ከምዚ ክትብሎ ዝጸንሐት እያ። ኣነ ከምዚ ደጊመ ደጋጊመ ዝጠቕሰልኩም ዘለኹ፣ እቲ ንዓይ ዝያዳ ዝመሰጠኒ፣ ቀልባዕባዕ ከይበልኩም፣ ደሓን እሱ ኣሎ እንዶ ቅድም ክፍትኖ ወይ ቅድም ካልኦት ክፍትን ዝብል፣ ከምኡ ዓይነት መንፈስ ኣይነበረኩምን። ንዙረት ዘይኮነስ ንነባሪ ቃል ኪዳን ኢኹም ትሓስቡ ነይርኩም። ቅድሚ ናብ ዝኾነ ምብጻሕኩም እውን ምስ ሰባት ዘይኮነስ ምስ ፈጣሪ ተማኺርኩም፣ ቃል ኣቲኹም ኢኹም ነቲ ዝምድና ጀሚርኩሞ። ክልቴኹም ከኣ ነንሕድሕድኩም ምውድዳስ ከማን ከየብዛሕኩም ከለኹም ክንርድኦ ክኢልና። ፍርሃት እግዚኣብሄር ዘለኩም፣ ከም ዝበልናዮ ከኣ ፍርሃት እግዚኣብሄር ሰረት ዘለዎ ሓዳር ዘለኩም ኢኹም። እዚ ንዓይ እቲ ኣዝዩ ዝመሰጠኒ እዩ። ምኽንያቱ፣ ቅድሚ ዝኾነ ምባልካ፣ ቅድሚ እቲ ናይ ዓለም ናይ ንእስነት ናይ ዝሙት ክስዕረኩም ምኽኣሉሲ፣ ንስኹም ነቲ ቃል ኪዳንን ትርጉም ቃል ኪዳንንሲ ክብሪ ሂብኩሞ ማለት እዩ። ካብ ኩሉ ከኣ፣ ሰኑ ንእሽተይ ክንስኺ፣ ምሳይ ክህሉ እንተኾይኑ፣ ከምዚ ዓይነት ሰብ ክኸውን ኣለዎ ኢልኪ ቀዳምነት ዝሃብክዮ ነጊርክና ጸኒሕኪ። ንዕኡ ኣተግቢርዎ እዩ። ዝያዳ ግን፣ ምሳይ ክኸውን እንተኾይኑስ ክመሃር ክኸይድ እየ፣ ግዜ ክህበኒ ኣለዎ፣ ነጥቢ እንተምጺአ ክቕጽል እየ ትምህርቲ፣ ሽዑ እውን ክጸንሕ ኣለዎ ዝብል ኮንዲሽንስ ኣቐሚጥኪ ነይርኪ። እዚ ሕጂ ኣባኺ ዘሎ ክብረት ክገልጸሉ ዝኽእል ፈተና እዩ ክንብሎ ንኽእል። ንስኺ እውን ኣብ ርእስኺ ዘለኪ ተኣማንነትን ኣብ ነብስኺ ዘለኪ ቀዳምነትን እዩ ዝገልጽ እሞ፣ ንዓይ ከኣ እዚ ዝያዳ መሲጥኒ ማለት እዩ። ብሓቂ። ጽቡቕ፣ እቲ ዘለና ርእይቶታት ኣዝዩ ብዙሕ እዩ። ልክዕ ከምቲ ህዝቢ ተዓዚቡ ዝፈርዶ ዘሎ፣ ምኽንያቱ ካብቲ ዕላልኩም ንወስዶ ስለ ዘለና፣ ናብኡ ብዙሕ ግዜ ከይበላዕና ግን እቲ ዘለና ሕቶታት እውን ክምለስ ስለ ንደልዮ፣ ናብ ሕቶታትና ክነብል ኢና እሞ፣ እስኪ ኣብ መጀመርታ ፍቕርኹም ዝተዋሃብኩመን ናይ ፈለማ ህያባት እንታይ ነይረን ይኾና? በብወገንኩም ማለት እዩ። መን እዩ ቀዳምነት ሂቡ ህያብ? እንታይ ነይረን? ሰኑ ዝክሮ እያ ትመስል። ዝክሮ እያ? እዋ፣ ዝክሮ። ጀምር በላ። ናባኻ። ናባኻ። መቸም ሓቂ ዘረባ እቲ ልዕሊ ኩሉ ዝዓበየን ዝኸበረን ህያብ ልቢ እዩ። ናይ ብሓቂ። ሕጂ፣ ኣብ እና ገዛ ነይራትና ሓንቲ ዓባይ ሰበይቲ፣ ኣደይ ትበርህ ትብላ ነይራ። ሓደ ንግሆ ትስኢላ ንግሆሲ፣ ኣንታ ቆልዓ ኢላትኒ፣ እወ፣ ሎሚ ለይቲ ምሳይ ሓዲርካ ኢላትኒ። ብንእሽተይ ከለኹ እዩ። ሕጂ ዝወደይ ትበልዖ እንጀራ ኣለካ ትብለኒ ይዝክረኒ ብንእሽተይ ከለኹ። ሕጂ ኣብ ሰዓት እዚ ኮይነ ክሪኦ ከለኹ ከኣኒ እቲ ሰብ ምናልባት ወላ እንጀራ ስለ ዝበለካ ሃፍቲ ገለ ገለ ክኸውን ይኽእል። ኣነ ግን ብኸምኡ ኣይኮንኩን ወሲደዮ። ከም ልብኻ፣ ከም ዊንታኻ፣ ከም ባህሪኻ፣ ከም ድሌትካ ትኽእለልካ በዓልቲ ቤት እንድሕር ረኺብካ፣ ካብዚ ዝዓቢ እንጀራ የለን። የለን፣ ብትኽክል። ስለዚ ብዓብዩ እቲ ናይ ጊፍት ነገር እቲ ዝዓበየ ልቢ ስለ ዝሃበትኒ፣ እቲ ዝዓበየ ጊፍት ገይረ ወሲደዮ ብሰዓት ማለት እዩ። ሕጂ ቀዳማይ ዓመት ተኽብር ጊፍት ወሃብ ገለ ነይሩ እዩ። ምስቲ ምንዋሕ ግዜ ክስታይ ክገብር እምበር፣ ኣብ ቀዳማይ ዓመትና ክነብዕል ከለና ግን ከምዚ ናይ ክሳድ ገለ ዝክራ ህያብ፣ ከምዚ ናይ ክሳድ ብሩር ገለ፣ ከምኡ እዚኣ እያ ዝክራ ማለት እዩ፣ ከም ህያብ ማለት እዩ። ቀዳማይ ዓመትና ክነብዕል ከለና እዚኣ እያ ህያብ ዝክራ። ዝዓበየ ህያብ ግን እታ ልቢ እያ ማለት እዩ። ልዕሊኣ እሞ የለን። ልዕሊ የለን። ንሳ እያ ነይራ? እወ፣ ትኽክል። ናይ ብሩር ካቴና እያ ነይራ። ንተኽለ ዝሃብክዮ? ምስ ኣንከራ፣ ኖ፣ ኖ፣ እሱ ዝሃበኒ ንዓይ። ናባኺ እያ መፂኣ። እስኺ ዝሃብክዮ ህያብ በታ መዓልቲ ኢና ኩሉ ግዜ ኣብዚኣ ክርስዓ ዘይደሊ ዕለት 12 መላለይትና መዓልቲ እንድያ፣ ንኹላ ኸዓ ኣብኣ ሓፂርናያ። ዕለት 12 ዓመትና ኸዓ ብኣ ኢና ጌርናያ። ካብታ ኦኬ ዝተባሃልናያ ደይኮነ፣ በታ ዕለት 12 ኢና ኸይድናያ። ኣነ ኸዓ ሽዑ ኣይርስዖን እየ። ዓመት ንሳዋ ኣብ ምኻደይ ከረባታ። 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 ሽዑ ክስታይ ነይርዎ። ኣብ ኤክስፖ ከም ዝነበረ ጉጅለ ባህሊ መራሒ መደብ ነይሩ። ሕጂ እንታይ ኢኻ ደኣ ክትክደን ምስ በልክዎ፣ ባድላ እየ ክገብር ኢሉኒ። ባድላ ኸዓ እቲ ናይ ፕሮ ክዳን እዩ፣ ኣብ ዝኾነ ባድላ ናይ ክብሪ ክዳን እዩ። ኦኬ፣ እሞ ከመይ ኢኻ ባድላ ኸዓ ከምዚኣ ከለራ ነጊርኒ፣ ካምቻ ኸ ኢልዮ ነጊርኒ። ሽዑ ምስአን ማች ዝገብራ ከረባታ ኣምፂኤሉ። ሻ እዚኣ በል ነታ ሓሲብካያ ዘለኻ ናይ መድረኽ መደብ መዋዕሊ ከም ህያብ ማዕርግ ካምቻኻ ጌርካ። ምቻኻ ኢለ ሻ ንዓኻ ነታ ከረባታ። ጽቡቕ። ካብ ሽዑ ጽባቐኻ ሓሲባ። እወ፣ ካብ ግድን እዩ። ማዕርግካ ሓሲባ። አሁን ላላ። ኣብዚ ላዕሊ እንታይ ኣሎ? እስኪ ተኽለ ሓወይ። እታ ካቴና ክሳዕ ክንደይ እዋን ጸኒሓ? ኣላ ዶ ትኸውን? ኣላ። ክሳብ ሕጂ? ክሳብ ሕጂ ክሳብ ኣላ። ሕጂ ኣላ። ኣላ። እቲ ቦኽሪ ወደይ ጠቡብ ገለ ኢሉ ምስ በተኸለይ የዐሬ ብድሕሪኡ ግን ክገብራ ኣይከኣልኩን። ኣሽኪዓትኒ ትወድቕ፣ ገለ ኣብ ክዳነይ ትጸንሕ። ኦ፣ እስኺ ትቅመጥ ኣለኪ ኢለ ኣቐሚጠያ። ስቲል ኣላ። ክትጠፍእ ይብልክን። ኣላ፣ ክትጠፍእ የብላ ኢለ። ጽቡቕ። ዝከር ምእንትስ ኢለ ኣቐሚጠያ ኣለኹ። ቅርሲ እያ። ቅርሲ እያ። ንሳ እያ ልዕሊ እቲ ቦኽሪ ውላድኩም ንሳ እያ። እዋ፣ ሕጂ ኮይኑ ክሓስቦ ከለኹ ሕጂ ምስ ናይ እንታ ሽመይ ስለ ዘላ፣ ማማ እዚኣስ ጌርክያ ዘይትፈልጢ ኢላትኒ እቲኣ ንእሽተይ ጓለይ። እዋይ ኢለ ኣቐሚጠያ ሽዑ። እንታይ ደኣ ኮንኪ ኢላኒ፣ ሕጂስ ኦሬዲስ ንድሕሪት መሊሳሃኒ። ደሓን ትቀመጥ እሳ ኣርሱ ጓለይ ኣቐሚጠያ ደሓን ቅርሲ ኢለ። እያ እዚኣ። እወ፣ ኣቐሚጠያ ኢለያ። ቅርሲ እያ እዚኣ። ሕጂ ይገርመካ ኣለዎ። ዋላ ስቲል ካብ ልብኻ ዋላ ኣይኺድሲ ክትሪኦ ከለኻ ኸዓ ንድሕሪት ትመልሰካ። ተዘክሮታት። እወ፣ ከም ዝባላሾ ነገር ከ ኣይኮነን። እወ፣ ብሩር እያ ዋላ። ነባሪ እዋ። ነባሪ። ንዘለኣለም ኣለም እዩ ዝነብር። እወ። ሓደ ካብ ደቅኹም ከዓ ውርሳ ኸውን። ኣብ ክሳዱ ገብራ ልዕሊ ኩሉ። ከምኡ ኣለዎ ምሽ ይገብሩ እዮም ኣብ ገለ ገለ ስድራ ቤታት። እቲ ሰብኣያ ዝሃባ ህያብ ነታ በዓልቲ ቤቱ፣ ወዳ ኸዓ ንሰበይትኻ ህያብ ሃባ ኢሉስ እናተወራረሰ ካቲም ዝበዝሕ ዝኸይድ ግዜ ካቲም፣ ይወሃሃቡ እወ። እዮም። ከም ህያብ ስኸም ይወሃሃቡ እዮም፣ ከም ገጸ በረኸት። እወ። ጽቡቕ፣ ድሉ ሕቶ ኣለዋ ምስለኒ። እወ፣ ኣነስ ምናልባት ናብቲ ጀሚርኩምልና ዝጸናሕኩም ዛንታ ኣመና መሲጥኒ ጸኒሑ እሞ ናብኡ ክመልሰኩም። ብድሒሩ ሕራይ ተባሂልኩም ፍቕራዊ ጉዕዞ ጀሚርኩም፣ ቅድሚ ሳዋ ምኻዳ ክንደይ ብሓንሳብ ጸኒሕኩም? ከመይ ከ ነይሩ እቲ ህሞት? ከመይ ትዝክርዎ? ካብኡ እኒኦ እቲ ሓፂር እዩ። ምክንያቱ እቲ 11th ኦሬዲ ዓመት እያ ፀኒሓ። ምክንያቱ እቲ 11th ተወዲኡ ንሳዋ ምብጋስ ኮይኑ፣ እቲ ዓመትና ኸዓ ኦሬዲ ጌርና እታ ናይ ዕለት 12 ልክዕ ዓመት ስለ ዝገበረት፣ ኣብዚ ውሽጢ ዓመት እዚ ኸዓ ኣዝዩ ምቁር ዝኾነ ህይወትና ኣሕሊፍና። ሓንቲ ካብ ክሳብ ሕጂ ኣብ ህይወትና ሓጊዛትና ዘላ ንብላ ከዓኒ ሓደ ነገር ሓሲብና። ንሕና ሰባት ኢና። ምክንያቱ ኣብ ጉዕዞ ህይወት ፍጹም ዝበሃል ሰብ የለን። ኣነ ወዲ ሰብ እየ፣ ክጋገ ንቡር እዩ። ንስኻ ጓል ሰብ እያ፣ ክትጋገ ንቡር እዩ። ስለዚ ነዚ ጉዕዞ እዚ ንዓና ከም ልሙድ ጽርግያ ክኺደና ዝኽእል ከዓ ኣብ መንጎና ከይተሰኻኸፍካ ምዝርራብ እዩ። ስለዚ ዕለት 12 እንድሕር ከም ወርቃዊት ዕለት ጌርና ንሓስብ ኣለና። ኩሉ ግዜ ኣብ ወርሒ 12 ብጋህዲ ኣብቲ ውሽጢ ዝሓለፍናዮ ወርሓት ዝኾነ ከይተረዳእኒ ዝብድላ ወይ ከይተረዳእትኒ ዝብድለኒ ነገር እንተሃልዩ ናይ እሂን ምባሊት ወርሓዊ ዕለት 12 ናይ ግድን ንራኸብ ነርና። እሂን ምሂን ከዓ ንበሃል ማለት እዩ። ስለዚ እዚ ዓመት ዝሓለፈ ውሽጢ ዓመት ከምኡ እንዳገበርና ሓሊፍናዮ። ስቲል ናው ከለኹ ሓሶት ኣይኮነን፣ ኣብ ሓዳርና ከይተርፈ ስጋብ ሕጂ ዕለት 12 ቡና ጌርና ገለ እሂን ምሂን ንበሃል ኣላ። ክሳብ ሕጂ ከምዚ ምሻ ኣሎ፣ ከምዚ መግቢ ከይበልዓኻ ምሻ ኣይተብልን ኢና። ንሕና ከዓ እታ ዕለት እያ ኩሉ ግዜ ስጋ ሕጂ ኣብ ህይወትና እውን ንጥቀመላ ዘለና መስርሕ ማለት እዩ። ዋው፣ ናይ ብሓቂ ደስ ደብለካ። ብጣዕሚ፣ ብጣዕሚ። መሳጢ ክስታይ እዩ። ኣዝዩ እዩ ባህ ደብለካ። ብመስርዕ ካብ ሽዑ ብመስርዕ ስለ ዝኸደ ብትኽክል ንህለ ድማ ስሩዕ ህይወት ይንበር ኣሎ። እስኪ ኣብዛ ውሽጢ ዓመት ቅድሚ ንሳዋ ምውራድና ክንወርድ ኢና። ተሓሒዝና ክንወርድ ኢና ኩልና፣ ጸገም የለን። ኣብዛ ውሽጢ ዓመት ኣብ ገሊኡ እዋን ከም መቐረት ፍቕሪ ይግለጽ እዩ። ኣብ ገሊኡ እዋን ድማ ክህሉ ኣለዎ ኢሉ ዝሰማማዓሉ ዝበዝሕ ሰብ እዩ። ተኾራሪኹም ትፈልጡ ዶ? ክብድ በለት ኩራ ተኾራሪኹም ትፈልጡ ዶ? ኣብዛ ውሽጢ ዓመት እዚኣ ሳዋ ስጋዕ ትወርድ ትዝክርዎ? ብይቕሬታ ዝተመልሰ። ኖ፣ ኖ። ግጤ። ስተዩ፣ ፍቕሪ ኩሉ ግዜ ፍቕሪ እዩ በቃ። ተረዲእኽኒ? ከም ንሓደ ቆልዓ ትሪት ከም ትገብር ዘለኻ እዩ። ተረዲእኽኒ? ማራ ኢኻ ትከናኸኖ። ትተሓላሎ፣ ትከባበር፣ ገለ ኢኻ። ተረዲእኽኒ? ዋላ ብቓላት ኣይትዘራረብ፣ ካብ ገጹ ተንብብ ሓደ ሰብ። ካልኣይ፣ ፍቕሪ ጠጠው ዘብሎ ነገር ምክብባር እዩ መሰረቱ። ተረዲእኽኒ? እሱ ዝበለና ኣነ ብኔጌቲቭ ክሪኦ የብለይ፣ ኣነ ዝበልክዎ ከዓ ከምኡ። ወይ ብሓሶት፣ ብጽልኢ ገለ ክትሪኦ የብልካን። ድሕሪ ኦሬዲ እቲ ፍቕሪ ሕጂ ተመስሪቱ እንድዩ። ተረዲእኽኒ? ነቲ ተሰሪቱ ዘሎ ግን፣ ኣብ ዝዓበየ ህንጻ ከተብጽሖ ትኾንካ፣ እኹል ማተርያልስ የድልየካ፣ እኹል መሳርሒ። ሓቂ ዶ? ሓንቲ ህንጻ ምስ ተሰረተት ኣይኮነትን ጠጠው ትብል። እሳ ቤዝ እያ። እንተዘይተሰሪታ ካልእ እንድዩ። እንድሕር ካብ ተሰረተት ግን ንዓኣ ዘድልያ ፋሲሊቲ ትቅርብ ኣለካ። መደልደሊኣ። መደልደሊኣ ዝኸውን ህንጻ ትኾይና ደድሊ ኩሉ ነገር ካይበኣእካ ሲሚንቶ ድዩ ሑጻ ኩሉ ነገር ነታ ህንጻስ የድልዮ ዝበልካዮ በቲ ክኢላ፣ ዋላ በብቁሩብ ደኣ ስርሓያ እምበር ከተጉድለላ ግን የብልካን። ምሽቶ ፍቕሪ ከዓ ከምኡ እዩ። ድሕር ክዓቢ ኮይኑ ከተጉድለሉ የብልካን። ድሕር ሓሚመ ሎሚ ኣይ ሻሂ ንሰትን ኢና ተለየስ እዋ ከመይ ገይርኪ ምሕረት የውርደልኪ እሞ እንድሕር ትኽእሊ ዲኺ ትኽእልኒ እዋ ከቢድኒ ኣሎ ደሓን ክዕርፍ ይዕርፍ ተይልኪ ንባዕሉ እንታይ እዚ ትሪትመንት እዩ። ሓዊኺ ኣለኺ ከይተሓከምኪ ሓዊኺ። ኖ ኖ ንዕጥረይ ግድን ክርእየኪ ሓንሳእ ዋላ እዋ እንታይ ክትርእየለይ ሓይመ ድየ? እንታይ ክትርእየለይ ሓይመ ከለኹ ዋ በጃኻ ደይከውን ኣይዛረብ። ሕጂ እንታይ መመሊስካ እንታይ ኢኻ ትገብር ዘለኻ? ጽልኢ ጭቕጭቕ፣ ጭቕጭቕ ተምጽእ። ድሕር ተረዲእኪ ብፖዚቲቭ ሳይድ ግን በቃ ሃራይ ቴንኪው ኢልካዮ ኢኻ ተዕርፍ። ምስ ኣብቲ ሕሽዋ ኸውን ዶ ከመይ ኮይና ምስ በለ ከዓ ድሃይካ ክገብር እዩ። ሕጂ ኩሉ ግዜ፣ ፍቕሪ እንድሕር ኢልካ ሒዝካያ ንሓደ ነገር ሒዝካዮ ከዓ ርጡብነት እዩ ዘድልየካ። ምኽንያቱ ራሄል እንድሕር ኮንኪ ዋና ናይታ ንብረት እዛ ብኬር ሒዝክያ ኣለኺ እንተ ደርቢኽያ ክስበር ምዃና ክትፈልጢ ኣለኪ። ጽቡቅ ጌርኪ ተሒዝክያ ከዓ ትጥቀመላ ምዃንኪ ትፈልጢ ኣለኪ። ንፍቕሪ ከዓ ከምኡ ጌርካ ትሕዞ፣ ጽቡቅ ጌርካ ትሕዞ። ቃል እንድያ ፍቕሪ፣ እታ ቃል ናብ ግብሪ እንድሕር ከተውዕላ ኮንካ፣ ናታ ፋሲሊቲስ ትደሊ እያ። ሕጂ ኣምላኽ ይመስገን ኣብ ትሕቲ ኣምላኽ ዋላ ንሓንቲ መዓልቲ ተኾራረና፣ ዋላ ንሓንቲ ደቂስ ኣይተኾራረና። ዝበልኩ ሓጊዝና እዩ። እቲ ዝበልኩ እዚ ምንቕቓፍ ጽቡቕ እዩ። ማንዝሊ ከዓ ግድን ወርሓዊ ጸብጻብ ሓጊዝና እዩ። ዘለካ ኣብ ውሽጥኻ ትጋለጥ ኢና። ሕርቃን እዩ፣ ኩሉ ሸዓ ተውፅኣ ኢኻ። ድሕር ተፋቒርካ ወርሒ ሕጂ ንኣብነት ዕለት 12 ዲስካስ ጌርካ ዕለት 13 ተኾራሪኻ ክትጽበያ 29 መዓልቲ ማለት ኣይኮነን። እንዲሁም ተተኻኢሉ ኣብ ግዜኣ እንድሕር ተዘይኮይኑ ከዓ ደሓን ክሳዕ ሽዑ እንድሕር ተተደጋጊምሃኒ እዚኣ ነገር እዚኣ ሸዓ መዓልቲ ከም ትእረም ደል ክገብራ እየ እንድሕር ኢልኪ ነታ ዕለት ተጽንሕያ ከተጽንዕያ ስለ ዘለኪ እታ ጉዳይ። ብሓንቲ መዓልቲ እንድሕር ተቋሪጻ ግን፣ ተረዲኣቶ ኣላ ጌጋ ምዃና፣ ወይ ተረዲኣታ ኣላ ጌጋ ምዃና ኣሪማታ እያ ኢልካ፣ ሽዑ ግን ተውርዳ ኢኻ ኣብታ ባይታ። እታ ከምዚኣ እንዲ ኣኾርያትኒ ነይረ፣ ግን ኦሬዲ ዐሪኽያ ኢኺ። ሶሪ፣ ዋላ ንዓይ ተረዲኣትኒ እንድያሳ ደኣ። ምኽንያቱ እንታይ እዩ፣ ምንባብ የድልየካ እዩ። እወ፣ ክትናበብ ኣለካ። ብትኽክል። ኣዲኽኒ፣ ኣነ ራሄል እንድሕር ኣቐይመኪ ኣለኹ፣ ከምቲ ናይ ቀደም ኣይኮንክን፣ እንዳሰሓቅኪ ብተሓጒስኪ ገለ ትቕበልኒ፣ ሓቀይ ዶ? ገለስ ተርእይኒ ኢኺ ብገጽኪ። ኣሎ። ወንቲ ኮንኪ ራሄል ሎማዓንቲ፣ እንታይ ገይረኪ ደኣ? ኮይና ዲና ብለክስ። ሰኑ፣ እንደ ኣነ ደስ ኣይበልክንን፣ ከምዚ እኮ ኢኺ ኢልክኒ። ውይ፣ ኣይትሓዝለይ፣ ብኸምዚ ዶ ሓሲብክዮ? ተረዲእክኒ? ምብህሃል። ምብህሃልሲ ክትሕውሰሉ ኣለካ። እንድሕር ኣነ ኣንቢበኪ ክላ፣ ሎሚ ኸዓ ተጸዊጋ እያ ረኺባኒ። እንታይ እያ ኮይና ወደይ? ኢለ እንድሕር ስቕ ኢለ ውሽጠይ ገይረ ንነብሰይ እየ ክሃሲ። ካብ ከምኡ ግን፣ ዋ፣ እንታይ ኮንኪ ሎሚ ከቢድክኒ? ኣይጠዓኽን ዲኺ ዋላ ካበይ ትጸገም? ክብለክስ ኣለኒ። ከምዚኣ ጌርክኒ። ኦ፣ ኣይተረዳእሃክን እሞ። በሊ ሶሪ፣ በቃ ሶሪ። ከም ቀደምካ ትቕጽል ሽዑ። ክትሓላሎ ካብ ትነብር፣ ነገራት ቀልጢፍካ ኣተዓራሪ ተብሎ። ዘይጠቕመካ ንብረት ከኣ ተደሊኻ ከኣ ትጉሕፎ ምሽ? ኣየገድሰካን። ከምኡ ትገብር። ጽገና እዩ በቃ። ጽገናስ የድልዮ ነገራት። ከምኡ እየ ክብል ዝደሊ። ቅድሚ ሳዋ ምኻድና እዚኣ ነይራ። ኣይነበረን፣ ብዙሕ ኣይነበረን። ምክርራይ ዝበሃል ኣይነበረን። ኣይነበረን። ደሓን ነይሩ። ኣይነበረን። ግርም። እሞ ሳዋ ከይዳ ኣላ። ምፍናው ግዜ ከመይ ነይሩ ተኽለ ንዓኻ? ዙር ንቕያ። ሳዋ? ዙር ንቕያ ኢና ነይርና። ንቕያ ወይ 23 ዙርያ። ከቢድ እዩ ነይሩ ማለትሲ፣ ግን ከምታ ክንጅምር ከለና፣ ከም ዝብሎ ዝጸንሐ ቃል ቃል እዩ። ምኽንያቱ ኣብ ርእሰይ ሒዘዮም ዘለኹ ነገራት፣ ኣቐሚጠዮም ዘለኹ ነገራት፣ እቶም ብድሆታት ክጻወሮ ምዃነይ ርእሰይ ኣእሚነ ስለ ዝነበርኩ፣ ጥራይ እንታይ ደገድሰኒ ነይሩ፣ እቲ መንፈዓት ናይ ተሽሙራ ርእየ ስለ ዝነበርኩ ናይ ትምህርቲ፣ ሕጂ እቲ ፍቕርና ቦትኡ ኮይኑ፣ እቲ ናይ ትምህርቲ ጉዳይ ስለ ዝዓዝዝ፣ ሕጂ ኣብቲ በረኻ ኮንካ ከኣ፣ ኣብዚ ኮይኑ፣ ኣብዚ እኳ ሻሂና ተታኽት ዘላ ዝብሉ ገለ፣ ኣብኡ ግን ሓደ እቲ ሞባይል ከም ሽዑ ብዙሕ ከም ናይ ሕጂ ኣይኮነን ነይሩ። እታ ትከኣለካ፣ ብደብዳቤ ጥራይ ኢኻ ትቃለስ። ደብዳቤ እዩ ሽዑ ነይሩ። ደብዳቤ ኣምፅኤ ኣለኹ ሓንቲ ሻዕ ተፃሕፈት። ካብ ናይ ሽዑ ዝነበረ። ዋይ፣ እቲ ናይ ሽዑ ዝነበረ። ከምዚ ጌርና ኢና ንፅሕፎ ነይርና። ስዩር ዘለዎ ወረቐት። እቲ ፓድሲ እዚኣ እያ ነይራ። መልክዕ ዘለዎ። በዚ እዩ ዝኸይድ፣ እዚ ከምዚ ስታይ ዘለዎ ግን። እወ። ናይ ፓድ ብንዮ ኖርማል ወረቐት እዩ። ብኡ ከዓ ካብ ናይ ማእከል ጥራይ ቀዲድካ፣ በቃ ጥራይ ነይርካ ከዓ ከምዚ A4 ንውሕ ዝበለት። እወ። ሕጂ እዚኣ እታ መጀመርያ ደብዳቤ ዝኸደት ንሳዋ። ቀዳመይቲ ደብዳቤ እያ። ግጥሚ ኣላታ ኣብዚ። እወ። ተኽሊኖ፣ ቅድም ቀዳድም ከነመስግነካ ኢና ንደሊ ዝኾነ ነገር። ምኽንያቱ ኣብቲ ኦድየንስ ወይ ኣብቲ ተዓዛቢና ማዕረ ክንደይ ኣኽብሮት ኣለካ፣ ነዚ ነዊሕ ዓመታት ዝተዓቀበ፣ ልዕሊ 17 ዓመት ዝተዓቀበ ደብዳቤ ንዓና ክተርእየና ኢልካ ሒዝካዮ ምምጻእካ ብትኽክል ምስጋና ግበኣካ እዩ። ኣዚና ኢና ነመስግነካ። ብስምናን ብስም ተዓዘብቲ። ተዓዘብትና ብጣዕሚ ኢና ነፍቅሮም። እዎ። ምኽንያቱ እቲ ዝህቡና ሪስፐክት፣ ሓቂ። እታ ንእሽተይ ንቕርበሎም ነገር ክንዲ ዓቢ ርእዮም ዝህቡና ኮመንት፣ ርእይቶ፣ ነቐፌታ ኩሉ ኢና ነመስግኖም። በዚ ኣጋጣሚ እውን ነዛ መደብና እዚኣ እውን ዝያዳ ኮመንት ክንጽበዮም ምዃንና በዚ ኣጋጣሚ ክንሕብሮም ንፈቱ ማለት እዩ። ሓቂ። ቅድም ቀዳድም ሰኑ፣ ክንዛ ዓመታት ብምዕቃባ ብዓቢኡ ካብ ሳዋ ሒዛታ ብምምጻእ ኣባኻን ናብ ፍቕርኹምን ዘለዋ ክብረት እዩ ዘርኢ። ብጣዕሚ። ንሕና እውን ምስ ክቡራት ኦድየንስና ከተንብበልና ተሃንጢና ኢና ዘለና። ሓንቲ ከየጉደልካ ክሳብ ከምዛ ሕጂ ክትዕልና ጸንሖ ብግሉጽነት ከተንብበልና ኢኻ። ሰንበት ዕለት 2 ወርሒ 8 2009 እያ። ድሕሪ ምኻዳስ ዳርጋ ወርሒ 7 እዮም ከይዶም፣ ሰም ናይ ወርሒ ከማን ኣይመልአን ኣሎ ማለት እዩ። ሰንበት ዕለት 2 ወርሒ 8 2009 እያ ትብል። ትብጻሕ ትከፈት ትነበብ፣ ናብ ልቢ ዝናፈቕክን ዝናፍቐክን፣ ልዕሊ ህይወተይ ዘፍቅረክን፣ ንግስቲ ልበይ ዝኾንኪ፣ ሰናይ ሰሎሞን ኪዳነ ርኣያ ወዘተ። እቶም ወለዶ ከኣ ኣለዉ። እቶም ስድራና ከኣ ኣለዉ። ብመጀመርያ እቲ ማንም ዘይልግሶ ብኢድ ዘይጭበጥ ብዓይንኻ ዘይረአ ግን ከኣ ብሕልና ዝብጣሕ መጠኑ ዝሰፍሐ ብመዛሙር ኣዕዋፍ ዝተሰነየ ብዕምባባታት ዓለም ኣዝዩ ዝገየጸ ከምኡ እውን ቅርጺ ናይቲ ክቡር ሓወልቲ እምነ መሰረት ናይ ፍቕራዊ ሰላምታይ የቕርበልኪ። ከምዚ መፅሓፍ፣ ኣነ መፅሓፍ ጥራይ እዩ። ነገር ኣስሓበትካ ጥራይ ትንበብ ኣነ ዘረባ። ሕጂ ክገልፆ ከለኹ ከመይ እዩ፣ ማዕረ ክንደይ እቲ ሓይሊ ናይቲ ፍቕሪ ይዛረበካ። ሕጂስ ክደግሞ ትኽእል ዶ ትብልንስ ቁሩብ ይደናገረና። ይደናግረካ ናይ ብጣዕሚ። ከምኡ ምኾነ እንዶ። እወ፣ ናብታ ግጥሚ ቀፅለልና በል። እዚኣ ብዙሕ እዩ፣ ከይንብለሎም። ግን እንታይ እዩ፣ ምስጋና ከኣ ኣሎ። ቀፂለ ነቲ በዚ ዕለትን ሰዓትን ከይፈለየ መስመር እዛ ደብዳቤ ክንራኸብ ዘብቅዓና ክቡር እግዚኣብሔር ኣምላኽ ምዉቕ ምስጋናይ ይብጻሓዮ። ኣሜን፣ ኣሜን። እወ፣ ከምዚ እንዳለ ይኸይድ። ካብኡ በሊ እዛ ብሓሳበይ ተሓሪጣ፣ ብኣጻብዕተይ ተሓንጢጣ፣ ካብ ገዛ ናብ ቤት ፖስጣ፣ ካብ ቤት ፖስጣ ናብ ነቑጣ፣ ኣብ ኣውቶቡስ ኣራጢጣ፣ ከይተኣልየት የማነ ጸጋም፣ ብእዋኑ ሳዋ ድርግም፣ ካብ ኣሽሓት ተማሃሮ ኣላልያ፣ ቀስ ኢላ ብዘይ ጉያ ምስ መጸትኪ ስዕም ኣብልያ እያ ትብል። ኣራጢጣ ብተብሱ። ተኽሊ ይገርም እዩ። ማዕረ ክንድዚ ትጽሕፍ ነርካ ሽዑ? ናይ ብሓቂ ሓይሊ ፍቕሪ። ናይ ብሓቂ። ሓይሊ ፍቕሪ ብትፍቕሪ ሓያል ኢሎሞ። ልባዊ ድፍኢት ከምኡ እዩ ዝገብር። ናይ ልቢ እንተኾይኑ ፌክ ዝኾነ ህይወት ኣይነበረናን። እወ፣ ናይ ብሓቂ። ልባዊ ስለ ዝኾነ ኸ እዚ ገለ ካብቲ ብዙሕ ደብዳቤ ተጻሒፍና ኢና፣ ግን እዚኣ እንታይ ቀንዲ መንጽኢተይ ምኽንያት ጀማሪት ናይ ሳዋ ጉዕዞ ስለ ዝነበረት እያ ማለት እዩ። ሰኒ፣ እዛ መጀመርታ እዛ ደብዳቤ እዚኣ ክትመጸኪ ከላ ዝተሰማዓኪ ስምዒት እንታይ ነይሩ? በኺኺ ዶ? ናፊቕኪ ዶ? እወ፣ ብዙሕ እዩ ዝስምዓካ። ግን ተቐበሎ ኢኻ። ደብዳቤስ ኦሬዲ ምስ ተፈላለኻ እንዲ ዝመጸካ፣ ምፍልላይካ ተቐቢልካዮ ስለ ትኸይድ። ግን ዋላ ብኣካል ተደይሃለወሲ፣ ልቢ ምልኣት፣ ልሳንሲ ምልኣት ልቢ እንድያ ትዛረብ። በዚኣ ገይራ በጺሓትኒ። እታ ዘረባ ከምዛ ባዕሉ ዝዛረባ ዘሎ ገይረ ብናቱ ድምፂ ገይረስ ኣንቢበ። እስኺ እውን ግብረ መልሲ ሰዲድኪ ከምዚ ዝብሎ ዘሎ ኣብ 2 ሰሙን እዩ ድመጽእ ነይሩ ደብዳቤ። እታ ናይ መጀመርታ ደብዳቤ ምስ መጸትኪ ዝመለስክያ መልሲ እንታይ ኮን ነይራ ትኸውን ትዝክርያ ዶ? ማለትሲ ብዙሕ ግጥሚ ክትጽሕፍሉ ኢኺ ኢለ እንድዕኻ ደሓን ክትምልስያ ዕድል ክህበኪ ከይኮልፈኪ ኸኣ። ደሓን ጸገም የለን። ሓቅኺ ኢኺ። ሽዑ ኣነ እውን እዚኣ ደብዳቤ ምስ መጽሀኒ፣ ኢንፋክት እሳ ጥራይ ከማን ኣይኮነትን። ፔጅ 1 ብድሕሪት ኣላታ ፔጅ 2 ከምዚ ናይ ጋዜጣ ይጽሕፈሉ ነይሩ። ነይራ ካልኣይቲ ኸኣ ፔጅ 4 እያ ትበጽሕ። ኣርባዕተ ፔጅ ነይሩ። ኣላታ። ክልተ ፔፐር ማለት ኣሩ ኣለዋ፣ ኣሩ ኣለዋ ምናልባት፣ መቐጸልታ እንዳበለ መቐጸልታሲ ነይሩ። ይቕጽል እንዳበልካ ከምዚ ናይ ፊልም። ጽንሒ ደኣ ከይንሕሱ ኣለኪ። እዚ ይቕጽል እዩ ናብዚ ገጹ ማለት እዩ። ይቕጽል በዚ ትገንጸል ማለት እዩ። ፔጅ እንዳጸሓፈ ገለ እዩ ዝስእወ ብንሄለ ኣብዚ ኣለኪ ፔጅ 2፣ ፔጅ 1፣ በዚ ኣብዚ ኣሎ። ፔጅ 2፣ ፔጅ 3፣ ፔጅ 4፣ ኣርባዕተ ፔጅ እዩ ዝኸይድ ነይሩ። ኣንታ ተኽለ ሓወይ፣ ሕጂ ኸ ኣፕሊኬሽን ጸሓፍ ኢልካ የጽሕፈልካ። ፍቕሪ። ኣብ ከምኡ በጺሕና ኣለና። ፍቕሪ። ሕጂ እንታይ እዩ ራሄለይ፣ እንታይ እዩ ደጽሕፈካ መሲልኪ? እቲ ሓደ እቲ ሲትዌሽን ኣሎ እንዶ፣ እቲ ቦታ የጽሕፈካ እዩ። ብኣካል ኮፍ ኢልካ ተዕልሎ እዩ እኮ። ግን ዝያድኡ ከኣ እቲ ናይ ጽሕፈት ክእለትካ እንድሕር ጽቡቕ ኮይኑ፣ ዳርጋ ብኣካል ዘዕለልካ ማለት እዩ። ዳይሬክት እዩ ሜሴጅ ዘይመጸካ እምበር፣ ኣነ ኸኣ ካብኡ ብዘይሰንፍ ሓቀይ ዶ ይጽሕፍ ነይረ። እንታይ ይብላኒ ነይረን መዳቕስተይ? ዋ፣ ኣቲ ሰኑ፣ እዚ ኩሉ ገጽ ክንድኡ ዲኺ ትምልሲ? ኢልንስ፣ ዋ፣ ኣነስ ንእሽተይ እየ ድምልስ። ናቱ ኣርባዕተ ገጽ፣ ናተይ ከኣ ኣርባዕተ መስመር እብለን። ሽዑ ጽሒፈ ምስ ወዳእኹ፣ ንዕነ በላ። ኣነ ኸኣ ሓሙሽተ ገጽ ጽሒፈ እብለን ሽዑ። እው፣ ካብኡ ዝገደድኪ እብላን ነይረን። ሕጂ እንታይ ደጽሕፈካ? ሓደ እቲ ናይ ሳዋ ኸኣ ኣነ ኸኣ ካብ ዝብገስ ገዛ ብትራንስፖርት ዘሕለፍክዎ ግዜ ምስ ኣተኹ፣ ደቂ ገዛይ ከመይ ገለ ከምኡ ኢኻ ጸብጻብ ኢኻ ተቕርብ ሽዑ። ጸብጻብ ዝረኸብካዮ። እወ፣ ነቲ ምሳኻ ዘየለ፣ ምሳኻ ዘሎ ኦሬዲ ሪኦ ኣሎ ነቲ ህይወት። ነቲ ምሳኻ ዘየለ ግን ደቂ ገዛይ ክንድዚ በጺሐን ከምዚ ክስታይ ክስታይ ብሄር በጺሐናኒ ደቂ ገዛይ ጽቡቓት እየ፣ ጽቡቕ ኣለኹ። ድሮ ክንድዚ መዓልቲ ጌርና፣ እንሻሎ ኣብቲ ሲስተም ናይቲ ቦታ ኣቲና ገለ ኢልካ ኸኣ እስኻ ኸኣ ትጽሕፍ። ሽዑ እቲ ፍቕራዊ መግለጺኻ ትዛረብ፣ ትቐጽል ማለት እዩ። ከመይ ኣለኻ? ምጽምዋ እኳ ክንደየናይ ከይጽምወካ፣ ኣብ ጥቓ ዘለዉ ፋሚሊ ይበዝሑ ገለ እንዳበልካ ትጽሕፍ ማለት እዩ። ብዙሕ እየ ዝጽሕፍ ነይረ ዋላ ኣነ። ነይርኒ፣ ሂንት ከኣ ነይርኒ፣ ናይ ስነ ጽሑፍ ከኣ ነይርኒ። ኣንባቢት እውን ኣብ ገዛ ሾርት ስቶሪ ጽሕፍ ነይረ፣ ጋዜጣ ሰድድ ነይረ፣ ናይ ዳየሪ ንሕትም ነይረ። ኦኬ፣ ኣጋጣሚ። ዓምዲ ነይራ። እወ፣ ዓምዲ ናይ ዳየሪ። ሽሙ? ሱራፌል። ሱራፌል ተስፋ ብሩኽ ዘቕርባ ዓምዲ ነይራ። ኣብኣ ጽቡቕ ኣለኺ ቀጽሊ ዓሚል ክትኮኒ ንብለኒ ነይሩ። ደሓር ጠፊአዮ ኣብ ሓዳር እቲኻ እምበኣር ኣጥፊእኻለይ እዛ ቆልዓ። ገለ ብሎኒ ተኽለ ኣጆኻ ክትመጸካ እያ መስመር እያ ዘላ መዓት ጽሑፍ ኣለዋ ሕጂ ከተውሕዘልካ እንድያ ገለ ብሎ ነይሩ። ሕጂ ነይሩ እቲ ናይ ጽሕፈት ነይሩኒ እቲ ድሌት ነይሩ ተውህቦ ኣንባቢት ከኣ ስለ ዝነበርኩ ኤጌን ትግርኛ ከኣ ደሓን ኣይጸገመንን። ከምቲ ኣምሓርኛ ማራ ዝመልኮ ዝነበርኩ ልዕሊኡ ከማኒ ጽቡቕ ነገሩ ናይ ስድራይ በዚ ኣጋጣሚ እዚ ከመስግኖም ዋላ ኣብ ኢትዮጵያ ከለና፣ ኣብ ኣዲስ ኣበባ ኣብ ገዛ ብትግርኛ ኢና ንዛረብ ነርና። ኣብ መረዳድኢ ምስ ቤተሰብ ከይትስእኑ እዞም ደቀይ እንዳበሉ ኣብ ገዛ ብትግርኛ ንዛረብ። ኣብ ትምህርቲ ድዩ ኣብቲ ከባቢ ከዓኒ፣ በቲ ምስ ሕብረተሰብካ ትላ ትብሎ ትረዳድኦ ቋንቋ ብኣምሓርኛ ንዘራረብ ነርና። ሕጂ ንሱ ኣይሓደሰናን። ንኤርትራ ምስ መጻናሲ፣ ዋ፣ እንታይ እሞ ክብለኪ፣ ኣነ ጸረ ካብቶም ኣብዚ ተወሊዶም ዝዓበዩ። እወ፣ ሓይሊ ናይ ሕጂ ስድራ። ሓይሊ ናይ ስድራይ በዚ ኣጋጣሚ እዚ የመስግኖም። ምኽንያቱ ቋንቋ ኣደ ኣዝዩ ኣገዳሲ። ብጣዕሚ። ምኽንያቱ፣ ትነብረሉ ከባቢ ብፍላይ ብቋንቋ ኣደ ትረዳድኣሉ እንድሕር ከባቢ ኮይኑሲ ኣዝዩ ኣገዳሲ። ብጣዕሚ። ድሕር ደይ ትኽእል ኮንክሲ፣ እስኺ ጽቡቕ ድሓሰብክዮ፣ ኣነ ጽቡቕ ዝሓሰብክዎ ትግርኛ ዝበልክዎ፣ ንዓኺ ጸርፊ ኮይኑ ክስምዓኪ እዩ። ምኽንያቱ ኣብ ሓደ ቋንቋስ የለናን፣ ኣይሓዝክዎን ዘለኹ ናይቲ ኣነባብራና፣ ናይቲ ህይወት ማለት እዩ። ሕጂ ኣነ ኸዓ ደብዳቤ ኸዓ ይጽሕፍ ነይረ፣ ይልቕልቕ ነይረ በቃ። ሽዑ እንታይ ይብላኒ ነይረን ደቂ ገዛይ? እንዳ ፖስጣ ገይሩ እዩ ድዕሽ፣ ፖስጣ እዛ ንእሽተይ ደይኮነትሲ፣ እታ ሳኬት። ሳኬት ገይሩ እዩ ዝሰደለይ ነይሩ። ካኪ፣ እወ። ኣብኣ፣ ክልተ ባኮ ማስቲካ፣ ዓሲር፣ ገለ፣ እሰይ። ከምኡ ገይሩ፣ እታ ደብዳቤ ጥራይ ኣይኮነትን። ብሓቂ። ሕጂ፣ መቀባጠርስ እወ፣ ኣለዎ። ናይ ሰኑ ደብዳቤ ኣቤላ ደይተጸሙ ይብላ ነይረን፣ እታ ማስቲካ ማለት እዩ። ሓቀን እየን። ተብላ ነይረን ደቂ ገዛይ። ሽዑ ዋላ ከም ገለ ተነጢራሃን ዋ ሰኑ ሎምስ ናይ ሓደራ ይመጻን ሎምስ። ቸክ ግበርዮ ነጢርክ ከይከውን ገለ ብላ። ለሚደን። ዋ፣ ለሚደን ዋላ ስም ቀጻሊ ተወሊፈን። ተዓሚለ ነርኪ። ተወሊፈን። ሕጂ፣ ጽቡቕ እዩ። ደስ ዝብለካ እዩ። ማለት ናይ ውሽጥኻ ከም ትገልጽ እዩ ዝገብረካ። ዋላ እቲ ጽባቐ ውሽጥኻ ይገልጽ፣ ትገልጽ፣ ምሻሎ? ትጽሕፍ ኢኻ፣ ዝረኣየካ ነገራት፣ ዝስማዓካ ነገራት ሲ ብቓላት ትገልጾ ይሓይሽ ካብ ብዘረባ ወይ ብዝኾነ ዓይነት ስምዒት። ምኽንያቱ ምሳኻ ዘየለ ሰብሲ ብቓላት ኢኻ ትገልጸሉ፣ ብጽሑፍ። ንሱ ኸኣ ከምኡ ኸኣ ይመልሰለይ ነይሩ። መልሲ ተልይዎ መልሲ፣ ተዘይሃልይዎ ከኣኒ ሰላምታ። ከምኡ ዓመት ሙሉእ ሲ፣ ናይ ልቢ ብሓንሳእ ናይ ኣካል ምፍልላይ ጥራይ እዩ ነይሩ። ብደብዳቤ እሰይ። ብዙሕ ግዜ ብኣካል ዋላ ተተፈላለኹም እቲ ልብታትኩም ኣይተረሓቐን ፍርቂ ነይሩ። ምርኻብ እዩ ደብዳቤ ከዓ እውን። በዚ ኣጋጣሚ እዚ ኣልዒልናዮ ስለ ዘለና እውን ተዘክሮታትኪ ኣብ ደቂ ገዛኺ ሰላም ክትብልየን ትደሊ እንድሕር ኮንኪ፣ ትዝክርየን እንተኾንኪ ከዓ እወ፣ ደሓን። ዕድል ንኹሎም፣ ክንበኪ። እወ፣ ጸገም የለን። ሃራይ፣ ቴንክ ዩ። ንኹሎም ደሓን፣ ንኹሎም ኣባላት 23 ዙርያ ዙር ንቕያ። ዙር ንቕያ። ዙር ንቕያ እያ ነይራ ሽዑ። ንቕያ ንቕያ ናይ እንዳበልና ኢና ከይድና ሽዑ። ንኹሎም በቃ ኣብ ዘለኽዎ፣ ሰላምን ጥዕናን ይምነየሎም። ኣብ ዘለውዎ። ኣብ ዘለውዎ ሰላምን ጥዕናን ይምነየሎም። እወ። ንሕና እውን ብሽም ኣባላት ህድሞና ነባሪት ንኣባላት 23 ዙርያ ሃገራዊ ኣገልግሎት ኣብ መላእ ዓለም እትርከቡ፣ ጥዕናን ሰላምን ክኾነልኩም ንምነ። ሰኑ ብሓፈሻ ኸዓ ጓል ዙርኩም እያ ነዚ ሰላምታ እዚ ተሕልፈልኩም ዘላ። ጽቡቕ፣ ድሉ ኣለኪ ሕቶ መስለኒ። እወ፣ ራሄለይ፣ ቴንክ ዩ። ኣዝዩ መሳጢ ዝኽሪ እዩ። ምኽንያቱ ክልቴኹም ኣብ ስነ ጥበብ ምህላኩም እውን ሓጊዙ እዩ። ልብታትኩም ሓደ ጸኒሐን ንዓመት ሙሉእ፣ ብናይ ደብዳቤ እንካን ሃባን፣ ዳርጋ ብሓንሳእ ዝነበርኩም እዩ ሓሊፉ። ምስዚ ናይ ሕጂ ከነረኣዮ ከለና ሲ፣ ምስ ርሕቀት ዘሎ ዝምድናታት ቴክኖሎጂ ክንዲ ዝማዕበለ፣ ቴክስት፣ ሞባይል ገለ ክንዲ ዝማዕበለ፣ ኣይ ከም ናይ ቀደምን ግን ሓሳባትካ ኣይገልጽን እዩ። ብፍላይ ደቂ ኣንስትዮ ከዓ ካብ ናይ ኣብ ሓንቲ ንእሽተይ ርቡዕ ኩርናዕ 10 20 ቃላት ከምዚ ግጥምታት ዘለዎ ምስ ማስቲኮ ገለ መለ ንብህግ መስለኒ። ብጣዕሚ። ሕጂ ከመይ ትርእይዎ እስከ እዚ ናይ ሕጂ ዘሎ ዝምድና እሞ ምስ ርሕቀት ሲ በዚ ዘሎ ቴክኖሎጂ ወይ ኢንተርነት ኣይናይ ይሓይሽ? ጥቕምታቱን ጉድኣታቱን ከ መለሳ ክኾነና። ጽቡቕ፣ ሓቂ ዘረባ ማለት ልብኻ ምስ ኣድመጸት እንዲኻ ስኻ ብርዕኻ ዝንቀሳቐስ ማለት እዩ። ሕጂ እቲ ምልኣት ናይ ልቢ እዩ። ሕጂ ዋላ እቲ ኣርባዕተ ፔጅ ይውሕለና ነይሩ እዩ። እንታይ ደኣ እቲ ግዜ እውን ምስቲ ስራሕ ንብሎ ገመለ ግን ፈቲኻ ጸሊእኻ ዋላ ለይቲ ይኹን፣ ስጋዕ 11:30 ንጽሕፈሉ እዋን ነይሩ። ምሸት ሰዓት 6 እንድሕር ጀሚረ ቀስ ኢልካ ቃላት ትመርጽ ኢኻ። ምክንያቱ ኢልካ ስንዱ ስንዱ ኣይተብሎን ኢኻ። ሕጂ እቲ ጽሑፍ ከይተረዳእካ እውን ከም ዘልኩ ዋላ ሕጂ ክደግሞ ትኽእል ተልንሲ ቁሩብ ሽዑ ገለ ማለት ስምዒታት ከኣ ነይሩ፣ ስምዒት ተምሳጥ ነይሩ። ሕጂ ምስዚ ናይ ሕጂ ክንወዳደሮ ከለና ዋላ እቲ ቴክኖሎጂ እንድዩ ከምኡ ገይርዎ ዘሎ፣ ግን እቲ ዝመቀረ ህይወት ሽዑ እዩ ነይሩ። ምክንያቱ ናይ ሕጂ እኮ ቴክስት ከምዚ ኣርባዕተ ፔጅ ክትጽሕፍ ኣብ ሞባይል ኣይትኽእልን ኢኻ። ዋላ ዓቕሊ እውን የለን። ብኡ መንጽር ከኣ እቲ ስምዒት ከኣ ክንድኡ ግዜ ትህቦን ኢኻ ማለት እዩ። ዋላ ብቴሌፎን ደዊልካስ ኪኖ 2 ደቂቕ 3 ደቂቕ ዋላ 1000 ግዜ ፍተው 5 ደቂቕ ተወፈኻሉ። እቲ ግን ኣብ ወረቐት ጥራይ 5 ሰዓት ይገብር ነይረ። 5 ሰዓት እንድሕር ናይ ልበይ ዝድምፆ እንድሕር ፅሒፈ ክሳብ ክንደይ ሓሳበይ ናይ ምግላፅ ግዜ ነይሩኒ ማለት እዩ። ኣብ ቴክኖሎጂ ግን ክንድኡ ግዜ ተጥፋእኩ ከም ዘበልኩ እያ። ብኡ መንፅር ከዓ እቲ ናይ ሓሳብካ ናይ ምግላፅ ክስታይ ከዓ እዚ እቲ ፍልልይ እዩ ማለት። ከምዚ ኮይኑ ይስምዓኪ ብዘይ ቃል ዓለም ከዓ እቲ ናይ ሽዑ ህይወት ዝጥዕም ሓሳብካ ናይ ምግላፅ፣ ድሌትካ ናይ ምግላፅ ታሽሙስ ሽዑ ይበዝሕ ነይሩ ኮይኑ ይስምዓኒ። ፅቡቕ፣ ነዊሕ ግዜ እዩ ወሲዱ። ከምቲ ክትብልዮ ዝፀናሕኪ ሰኒ ማሞስ እውን ስለ ዝኣተኺ፣ ተኽለን ነዊሕ እዩ ተፀቢዩ። ሓደ ዓመት ጥራይ ኣይኮነን ተፀቢኻ ተኽሊና። 2 ዓመት። ከመይ ነይሩ ትፅቢት? ነዊሕ ነዊሕ ነይሩ። ነዊሕ ነዊሕ ኣዋይ ብፍላይ ኣነ ድሓሽ ኮይኑ ይስምዓኒ ካብ ማለት ኣብዚ ከምዚ ዝበልኩ ምስ ብዙሕ ሕብረተሰብ ምስ ናይ ማሕበራዊ ህይወት ታሽሙ ሃሲ ቁሩብ ንዓ ክኸብዳ ክእል ወይ ብዝያዳ ንሳ ክትቆፀር ትኽእል ትኸውን፣ ግን ንዓይ ከዓ እቲ ናፍቖት ኣብ ቦትኡ እዩ፣ ግን እቲ መስርሕ ኣፀቢቕናሉ ከም ዝበልኩ ክልቴና ፀሓፍቲ ምዃንና ሓጊዙና እዩ። ብኡ ኣቢልና እቲ ናይ ታሽሙናስ ንገልፅ ኢና። ሓንቲ እታ እያ እታ ኣካል እያ እምበር እተን ልቢ ብዝያዳ ክሳይ ገብራ ነይረን እየን። 2 ዓመት ዝገበርኩ ኮይኑ ይሰምዓኒ። ንዓኻ ምባለይ ብፍላይ እንታይ እዩ፣ ሰኑ ኣብቲ ዕላማኣ ክትወቕዓሉ ዝደለየት ቦታ ብግቡእ ስለ ዝነበረት ዝበዝሕ ግዜ ኣድህቦኣ ናብቲ ዝነበረቶ ትምህርቲ እውን ስለ ዝኾነ እየ። ናፍቖት ከመይ ነይሩ? እወ፣ ናተይ እውን እሱ እዩ እቲ ዕላማ። ከም ዝበልኩ እቲ ውሳነ ነዚ ኩሉ በልኩ ዓንተይ እቲ ብድሆታት እዚኦም ነገራት እዚኦም ክገጥሙ ምዃኖም ስለ ዝፈልጥ ነበርኩ፣ ብፅቡቕ ስለ ተቐቢለ ዝነበርኩ። ዕላማ እንተሊካ ከዓ ንኩሉ ነገር ፀሚምካ ናይ ምሕላፍ ክስታይ ኣሎ ማለት እዩ። መንገዲ ትሕዞ ኢኻ። ስለዚ ወላ እኳ 2 ዓመት ቀሊል ተደይኮነ ግን ሓሊፈ እየ፣ ተመስገን ኣምላኽ። ኣምላኽ ከዓ ልቢ ዝርኢ። ኣኽኢልና። ኣኽኢልና። የኽእለካ እዩ። ይኽኣል ሂብካ። እወ። ብዓብዩ መሰረትኩም እውን ብቓል ኣፅኒዕኩምዎ ስለ ዝኸድኩም እሱ እዩ። ቃል ካብ ዝሓልፍ። ብትኽክል። እወ። ፅቡቕ፣ ተኽሊኖ እሞ እቲ ዝነበረ ህሞት ናይ 2 ዓመት ርሕቀት ከይተረኣኻ ኣብ ምምፃእ ተበፂሑ ኣሎ እሞ ከመይ ነይሩ ምምፃእ ናይ ሰኑ ምድላው? ሓቂ ከለኺ እታ ቀዳማይ ዓመት ምስ ማትሪክ ገይሮም ምስ ተወድኡ፣ ናይ ሓንቲ ወርሒ ክስታይ ነይራትና እያ። ናይ ምርራብ ግዜ፣ ዕረፍቲ ኣላ መንጎ። መፅኦም ነይረ ገዛ። ሽዑ ብጣዕሚ ፅቡቕ ተራኺብና። እታ ወርሒ ዳርጋ ፍርቂ ምስ ስድራ ተማቒልና እያ ክንብል ንኽእል። ምኽንያቱ፣ እወ፣ ዳርጋ ፍርቂ ፍርቂ ክበሃል ይከኣል እዩ። ንራኸብ ነርና፣ ከምቲ ናይ ኮተለ ይኮነስ፣ ግን ንባዕሉ ምድላው ንምምላስ ስለ ዝነበረ፣ እቲ ናይ ሕማሙስ ንምቕፃል ትምህርቲ ምስ ጀምስቶም ስድራ እናበልና ተራኺብና፣ ካልኣይ ዓመት ከዓ ከይዳ ማለት እዩ። ንሕማሙስ ከዓ ከይዳ፣ ዓመት ከዓ ከምታ ልክዕ ዝሓለፈት ናይ ቀዳማይ ዓመት ትርክብና ካብኡ ደይፍለይ ነይሩ ማለት እዩ። ፅቡቅ ከዓ ሓሊፍናዮ ሓቂ ዘረባ። ተመክሮ እውን ይሕግዘካ እዩ ካብቲ ተማሃርካዮ ነገር። ኣብቲኣ ቁሩብ ርግኣሲ ካብቲ ናይ ቀዳማይ ኣብቲ ናይ ካልኣይ ይሓይሽ ኮይኑ ይስምዓኒ። ፅቡቅ ተቢልናዮ። ካልኣይ ዓመት እውን ኣምላኽ ዕድመን ጥዕናን እንተሂብካ ኩሉ ዘይብፃሕ የለን ከዓ ብሰላም ተመሊሳትና ፅቡቅ ጌርና ተቐባቢልና ከዓ ንቡር ህይወትና ጀሚርናዮ ማለት እዩ። ግርም። ፅቡቅ። ሽዑ ብድሕሪኡ ካብ ትምህርታ ወዲኣ ምስ ተመለሰት ከመይ ነይሩ ጉዕዞኹም? ቀልጢፍኩም ዲኹም ናብ ሕፀ በፂሕኩም? ንስድራ ከመይ ኣላሊኹምዎም? ምክንያቱ ክልቴኹም ኣብ መንጎ ስድራ ቤት ሓፊርኩምን ከቢርኩምን ዝዓበኹም ኢኹም ነይርኩም። ሕጂ ከመይ ነይሩ እቲ ኣነጋግራ ንስድራ ቤትኩም? ናብ ሕፀ ከ ብከመይ ኢኹም በፂሕኩም? ከምዚ ክስታይ ኢና ነርና ሓቂ ዘረባ ሕጂ ከምዚ ኦፕን ኣይግበርናዮን። ቅሉዕ ኣይነበረን። ከም መሓዙት ግን ኣብቲ ገዛ ከይድኒ ማለት ኣይኮነን። ግን ጀስት ምስቲ ናይ ጉጅለ ባህሊ ከም ዝበልኩኺ ከም መሓዛ እምበር ብግልፂ ኣይኮነን ነይሩ። ሽፉን እዩ ነይሩ። ዋላ ኣብቲ ሃማት ምንባርና ከዓ ዋላ ብፍላይ እቶም መሓዙት፣ እቶም የሕዋተይ ከዓ ከምዚ ናይ ጉጅለ ባህሊ መሓዛይ ከምኡ እዩ ነይሩ እቲ ጉዕዞና እምበር ኣብቲ ስድራ ዘይፈልጡና ማለት ኣይኮነን። ግን ከም መሓዛ ኣብቲ ገዝኦም ክኸይድ ይዕልል እየ። ንሳ ከዓ ኣብ ገዛና ከዓ ልክዕ ከምኡ ሴም ማለት እዮም ኣሕዋተይ ደሓን መዛኑኣ ስለ ዝነበረ መብዛሕትአን ከም መሓዛ ስሕት ኢላ ትመፅእ ነይራ፣ ከምቲ ናተይ ኣይኮነን። ከምኡ እንዳበልና ዳርጋ ን2 ዓመት ክኸውን ምስቲ ስታፍ ናይ ሴዳው ትምህርቲ ዝነበረቶ ኣብቲ ስራሕ ማለት እዩ። ኣነ እውን ከምኡ ኮንስትራክሽን ስለ ዝነበርኩ ነቲ ናይ ፍቕራዊ ህይወትና ግዜ እንዳሃብና ን2 ዓመት ዝኣክል ጸኒሕና ማለት እዩ። ብድሕሪኡ 11፣ 12፣ 13 ግን ክንውስን ኣኽልና እዩ። ካብኡ ጫማ ከዓ ኣሪጉ ትውስነሉ ኣለካ እቲ ክስታይ። ድሕሪ 2 ዓመት ወሲንና ንመርዓ ማለት እዩ። ብግቡእ ከዓ ከምቲ ክብርን ባህልን ናይ ሕብረተሰብና ከዓ ኣብ 2013 ወርሒ 10 ወርሒ 3 ሕፀ ጌርና ማለት እዩ። ግርም፣ ኣብቲ ዓቢ መድረኽ ነጥበ መቐይሮ ናይ ህይወት ተበጺሑ ኣሎ። ሕፀ ምስ ተሓስበ ነንሕድሕድኩም ምስ ስድራ ቤትኩም ብኸመይ ኣገባብ ኢኹም ነጊርኩሞ? ምኽንያቱ ቅሉዕ እውን ስለ ዘይነበረ ኣካይዳኹም ከምዚ ንብሎ ዘለና ኣዝዩ ስቱርን ሕቡእን ስለ ዝነበረ ስድራ እንታይ ኢሎም ይኾኑ? ኣብ ግዜ ሕፀ፣ ቅድሚ ሕፀ ክትነግርዎም ከለኹም ብክልቲኡ ወገን ማለት እዩ። ኣነ ምስቲ ኣብ ካልእ ቃለ መጠይቅ እኳ ገሊፀ ኣለኹ እንድየ፣ ግን ኣነ ኣሕዋተይ ኣለዉ። ኣዴና ቅድሚ ተወሰነ ዓመታት ካብዛ ዓለም ዝተፈለየት፣ ኩሎም ካብ መናእሰይ እዮም፣ ኣነ እየ በኹሪ። ምስ ፋዘር ኮይና ኢና ክስታይ ጌርናዮ። ኣዕቢኻዮ። ኣዕቢናዮም ማለት እዩ። ኣብ ቀረባ ከዓ ጥዑማት እዮም፣ ከምቲ ድሌትናን ከምቲ ዊንታናን ከም ንኣሽቱ ከማን ብዙሕ ዘሰክፉና ኣይነበሩን። ትሕትና ዘለዎም፣ ከም ክብሪ እውን እንዳኽበሩና ስለ ዝመፁ፣ ዘረባ ወላዲኦም፣ ዘረባ ዓቢ ሓዎም እንዳሰምዑ ስለ ዝመፁ፣ ደሓር እቲ ሓሳብ እቲ ምስ ኣንቀልኩ፣ ኣነ እውን ምሻለኪ እቲ ዕድመ ኦልሬዲ 29 ናብ ገፁ ስለ ዝኸደ፣ ካብዚ ንወስድ ደሓን እየ። ዋላ ነብሰይ ደሓን ከዓ ምስቲ ሙዚቃ ንሰርሖ ገለ ነብሰይ ክኽእል ይኽእል እየ ብናሉ ኣብ ዝወሰንናሉ ፋዘር ምስ ነገርኩ ተሓጒሱ ብጣዕሚ። ምኽንያቱ እቶም ኣሕዋተይ እውን ብኡ መንፅር ዓብዮም ናብ ርእሶም ዝኽእሉ ኩሎም ሳዋ በፂሖም ገለ ስለ ዝመፁ፣ ፋዘር ብጣዕሚ ተሓጒሱ ከምኡ ዝበልክዎ። እዚ ብርሃን እዚ ርእይኒ ኣብ ከምዚ ደረጃ በፂሕካ ኣለይ ተሓጎስኩ እምበር ኢሉ ከዓ ነቲ ሓሳበይ ብግቡእ ተቐቢሉ ከዓ ከምቲ ወግዕን ልምድን ናይ ሕብረተሰብና ሽማግለ ሒዝና ከዓ ናብ እንዳ ኣቦይ ሰለሙን ተጓዒዝና ማለት እዩ። ግርም። ሰኒ፣ ብናትኪ ወገን ክንከይድ ከዓ፣ እስኪ እንዳ ኣቦይ ሰለሙን ክትነግርዮም ከለኺ መጀመርታ ቅድሚኡ፣ ተኽለ ኣብ ከምዚኣ ዕለት ክንመፀኪ ኢና ኣዳሊኽዮም ፅንሒ ንገዛ ክብለኪ ከሎ ዝተሰምዓኪ ስምዒት፣ ብድሕሪኡ ንገዛ ብኸመይ ኣገባብ ነጊርክዮም? ናቶም ግብረ መልሲ መን ኢሎም ሓቲቶም ዶ ይኾኑ? ምኽንያቱ ክፈልጡ እውን ይህንጠዩ ስለ ዝኾኑ ስድራ። እስኪ ኣስፍሕ ኣቢልኪ እታ ዝነበረት ኩነታት ካብ ክነግረኪ ከሎ ተኽለ ማለት እዩ። ሽዑ ምስ ነገረኒ፣ ከምኡ ምስ በለኒስ፣ ዋ፣ ከምዚ ብዙሕ ኢኻ ትሓስብ ወለድኻሲ፣ ክሓቱኻ ምዃኖም ፍሉጥ እዩ። ግን ከመይ ጌርካ ዝተኣትዎም እንዲ ቅድም ትኸቢድ፣ ካልኣይ ቀሊል ሕቶ ኣይኮነን። ከምዚ ኢሎም ክመፁኹም እዮም ክትብሎም ከለኻሲ ከቢድ እዩ። ምኽንያቱ ንዕኦምሲ ጓሎም ምስ ኣኸለትሲ ናብ ፋሚሊ ካልእ ይሕውሱ ኣለዉ ማለት እዩ። ሕጂ ክኸብዶም ይኽእል እዩ። ሕጂ ኩሉ ግዜ ከዓ ከም ወለዲ ከዓ ጓሎም ወሊዶም ኣብ ትሕቲ ኣምላኽ የዕብዮም፣ ኮስኪሶም የዕብዮም፣ ኣብ ትብፃሕ ኣብፂሖም፣ ኣትላስት ከዓ ኣብ መወዳእታ ናበይ ትኣቱ ኣላ፣ እንታይ እያ ክትከውን፣ ናብራ ከቢድ ምዃኑ ኣብ ህይወቶም ስለ ዘሎ፣ ናብ እንታይ ዓይነት ሰብ ትኣቱ ከም ዘላ ከዓ ግድን እዮም ክሓቱ። መጀመርታ ኩሉ ግዜ ጓል ናብ መን እያ ትቐርብ? ካብ ስድራኣ ሙሉእ ናብ ኣዲኣ። ኣዲኣ። ብራቮ። ናብ ኣዲኣ እያ ትቐርብ። ሕጂ ንማማ እዩ መጀመርታ። ማማ፣ ከምዚ ኢሉ ተኽለስ፣ ሕጂ ማማ ትፈልጦ እያ፣ ካብኡ ናብኡ። ባባ ገያሻ እዩ፣ ኣውቲስታ እንድዩ፣ ብዙሕ ኮፍ ኣይብልን። ተኽለ ግን ዋላ ኣብ ሳዋ ከለኹ ብተኽለ ጌርኪ ስደድለይ ይብላ ነይረ። ዝኾነ ኣስቤዛ ከድልየኒ ከሎ ገለ ብመን ደኣ ክሰደልኪ እየ ትብለኒ ከላ ንተኽለ ነጊረ ንማማ ተቐበላ። ኣስቤዛ ክሰደለይ ይብሎ ነይረ እንዴ። ሕጂ ብኸምኡ ሪኣቶ ጸኒሐ እያ። ኦሬዲ ዋላ እሳ ትፈትዎ እያ። ከም ባህርሲ እንታይ ኢኺ ዋለይ እዚ ቆልዓስ እትው ይብለካ። ስቕ ኢሉ ወድኻ ኮይኑ ስምዓካ ትብሎ ነይራ። ግን ማማ ኸኣ ዝረኣኽዮም ከተብልዮም ገለ እየ ዝብላ ነይረ። ሕጂ ኣነ እንታይ ክሽፍን ከምዚ ምሽ ኣሎ፣ ከምቲ ንስኻ፣ እወ፣ እሳ ኸኣ ክትደሊ ገለ ነገር ኢኻ ትሓስብ። ኣነ ሕጂ ሕሊፈዮ ኣለኹ እንዶ ምሽ፣ ንሳ ኸኣ ገለ ክትነግረኒ። ዋ፣ ኣብ ከምዚ ስባ፣ እወ፣ ሓቅኺ ከምዚ፣ ከም ምሽ ኣሎ፣ ንዓይ ዘይተራእየንስ ንዓኣ ክረኣያ፣ ከተስተውህለል፣ እወ፣ ክትዕዘበለይ ኢለ እየ ከለኹ። ክትርእየለይ፣ ክትመዝነለይ። ምኽንያቱ ኣዴታትና ለባማት እየን። ብጣዕሚ። ብኩሉ ሳይድ እየን ዝጥምትኦ ንሰብ። ሕጂ ንኸምኡ ኢለ እየ ቀልጢፈ ዲል ኣይሂባን እየ ነይረ። ከምዚ እወ ሓቅኺ ጽቡቕ ጥዑም እዩ ብሩኽ እዩ ገለ ኣይብላን እየ ነይረ። ስቕ እየ ዝብል ነይረ። ምኽንያቱ እንድሕር ከምኡ ኢለያ እቲ ናተይ ሓሳብ ከይዕብልላ። ዋላ እውን ንዓይ ከይትቐይም ኢላ ስቕ ክትብል ትኽእል እያ። ኣይክትዛረብን እያ። እወ ስቕ ክትብል ትኽእል እያ። ንኸምኡ ኢለ ግን ኖ ኣማ፣ ኣነስ ደሓን ረኣዮ እስከ ገለ እየ ዝብላ ነይረ። ሕጂ ትሪኦ ኣይጸለአቶን። ዋይ እዚ ብሩኽ ቆልዓ ኢልሃኒ እምበኣር ከምኡ ኢሉ ኢላትኒ ሽዑ። ዋይ ኢላ ሽዑ ኣደ እንተፈትያ እንታይ እያ? ሽዑ ናበይ? ናብቲ ርእሲ ገዛ ኢኻ ከተስግሮ። ከመይ ጌርካ ተስግሮ? ሕጂ በሊ ነቦ ክንነግሮ ትብለኒ ማማ። እሞ ንስኺ ኸ ኢለያ፣ ቅድም ናትኪ ርእይቶ ሃብኒ ኢለያ። ዋ፣ ኣነ ደኣ ደሓን ኢልሃኒ። ሕጂ ኩሉ ወላዲ እንታይ እዩ? ጓሉ ጽቡቕ ክትነብረሉ፣ ርግእቲ ልዕሊ ዝኾነ ኸኣ ርግእቲ ኮይና ክትነብር ኣብ ናብራኣ እዩ ዝደሊ። እወ፣ ማለት ፋይናንሻል ገለ ዘይኮነ ጠባይ ናይ ሓደ ሰብ ዘርግኣካ። ዋላ ሚልዮነር ኮይኑ እንድሕር መንፈሱ ዘይርጉእ ኮይኑ፣ እቲ ትሕዝቶ ንዓኺ ዋላ ሓንቲ ተለኻኺምካ ኢኻ ኩልኻ። ሚኒንግለስ እዩ። እወ፣ ሕጂ ደሓን እዛ ጓለይ ህዱእ እግበረልኪ ኢልሃኒ። ሕጂ ማማ ንባባ እያ ትፈልጥ፣ ኣነ ኸኣ ነቦይ እየ ዝፈልጥ፣ ካብ ሰብኡት ማለት ካብቶም ሰብ ሓዳር። ሕጂ ኣነ ኸኣ ከም ባባ ክኾነለይ ኣብ ሓዳር ተመኒ፣ እንሻሎ ብኹሉ ነገር ወላዲ ወላዲ እንዲ ኣብ ትሕቲኡ ኸኣ ኣለዉ ፍልይ ዘብሎ ነገር። ናቱ ኣካይዳ፣ ጽልውኡ፣ ጥንቃቐታት ኣብ ደቁ ዘለዎ ኣተዓባብያ፣ ኣተኣላልያ፣ ንደቀይ በሃሊ ብዙሕ ነገር፣ ብዙሕ ጽቡቕ እዩ ዘለዎ። ኢቭን ዋላ ካብ ነብሱ ብሊጹ እዩ ዝርእየኪ። ኣዲኸኒ ጠምዩ እንከሎ ንዓኻ እዩ ዝብል። ንወደይ፣ ንውላደይ፣ ከም ወላዲ መቸም ኣብ ሰዓት እዚ ኣደ ኮይነ ስለ ዝረኣኽዎ እቲ ህይወት ከኣ። ባባ ሰሎሞን ብህይወት ኣሎ መስለኒ፣ ሓቂ ዶ? ኣሎ። ኣሎ ብህይወት? እወ፣ ኣሎ። ስለዚ ብርቱዕ ፍቕሪ እዩ። ሓቃ እያ። ኩርዓት፣ ፍቕሪ፣ ኩሉ ነገር ኣብ ውሽጥኻ ክመጸካ ከሎ ክትዛረቦን ክትገልጾ ኣይትኽእልን ኢኻ። እቲ ንሶም ዘሕለፍዎ፣ ናይ ብሓቂ። ስድራና ንዓና ክብሉ ዘሕለፍዎ ብዙሕ ከርተት፣ ብዙሕ ድኻም። ሓቅኺ ኢኺ፣ ናይ ብሓቂ። ብዝኾነ ግን እንቋዕ መርዓኹምን ደቅኹምን ረኣዩ። ከምኡ ገይሮም ኣዕብዮም ኣብ ጽቡቕ ክትወድቀሎም ከኣ ዝዓበየ ሓበን እዩ። ምኽንያቱ ወለድናሲ ጻምኦም ናህና ጽቡቕ እዩ። ብጣዕሚ። ቀዳምነት ማለት እዩ። ብጣዕሚ። ወሊድኩም ከኣ ኣለኹም እንዲኹም ፈቲንኩም ኣለኹም። እወ፣ ሶሪ። ከምኡ እዩ፣ እቲ ፍቕሮም እዩ። ኣዝዮም ፈቃራት፣ ምሻሎ፣ ንነብሰይ ከይበሉ። ኩሉ ግዜስ ኣብ ጎንኻ በቃ። እንደ ኣዝዩ ዘሐጉሰካ በቃ። ከም ናይ ባባን ማማንሲ ንሕናስ ንኽኣሎ እየ ድብል። ንኽኣሎ። ስቲል ዋላ ኣይቀስኑን እዮም ብኣና ምሻሎ። ናይ ብሓቂ እንደ ትኽክለኛታት ወለዲ በቃ። ሕጂ ባባ ኸኣ፣ ዋይ ሰናይት ጓለይ፣ ሓራይ ጽቡቕ ኢልኒ። ከምዚ ኣየዋጠረንን። መን ኢኸ እቲ ቆልዓ? ንስኻ እኮ ብዙሕ ርኢኻ ኣይትፈልጥን ኢኻ። ማማ እያ ትሪኦ ነይራ። ደሓን እዩ፣ ኣነ ኸኣ ብኹሉ ነገሩስ መሪጸዮ እየ ይብሎ። ንሰመረ ሓወይ ከኣ ዝኾነ ኣብ ገዛና ክውሰን ከሎ ባባን ሰመረ ሓወይን ዳርጋ ማዕረ እዮም ዝንገሩ። ሰመረ ሓወይ ከዓ መን እዩ ይብለኒ። ኣጋጣሚ ከዓ ይፋለጡ ጸኒሖም ኣብ ስነ ጥበብ ገለ ማለት እዩ። ከምቲ ዝበልኩ ንዓንቲ ወይ እሱ ከዓኒ ናይ ስነ ጥበብ ክስታይ ስለ ዘለዎ፣ ተኽሊኖ ጽቡቕ ኢልኒ። በቃ ተሓጒሱ ምሽ ኣሎ። ኣጆኺ በሊ፣ ንእሽተይ እንዲኺ ዘለኻ ምንኣስ እኳ፣ ግን ደሓን እቲ ክብጻሕ ዝግብኦ በጺሕክዮ፣ ተማሂርኪ፣ ተመሪቕኪ፣ ናትኪ ሞያ ሒዝኪ፣ ትምህርቲ ዋላ ሞያ ከዓ ስለ ዝሓዝክስ፣ ደሓን ህይወት ከዓ ንባዕላ ትምህርቲ እንድያ፣ ኣብቲ ናብራ ከዓ ደይ ክትርእይዎ ኢኹም ኢልኒ። ሽዑ በቃ ኦኬ፣ ኣብ ስድራይ እንተተወዲኡ፣ ብስድሩ እንድሕር ፍቓድ ተተወዲኡ፣ እቶም ሽማግለ ንኽብሪ ድመፁ ከዓኒ ብደገፍ ናይ ወለድኻ እዮም ዝኸዱ። ወለድኻ ምስ ወድእዎ እቲ ነገር እዮም ዝውስኑ። ብድሕሪኡ መዓልቲ ይወሰን ተባሂሉ። በሉ ኣነ ስድራይ ሒዘ ክጸንሓኩም እየ። ባባ መሓሪ ኣቦ እንተኽለ ማለት እዩ። ኣብ ባባ ምስ መጸ፣ በል ኣነ መሓሪ ሓወይ የሕዋተይ ሒዘ ክጸንሓካ እየ። በል ኣነ ኸዓ ሰለሙን ሓወይ የሕዋተይ ሒዘ ክመጸካ እየ ተባሂሎም ተቋጺሮም ናይ መዓልቲ ሕጸ ፈልዮም ንመርዓ ንኽቆጽሩ። ብኸምኣ መቸም ጽቡቕ ኣምሲና ምሸት ኣጋይሽና ፋኒና ኸዓ ቀጽላ። ኣላታ ማለት እዩ። ኣነ ኸዓ ኪስቦና ኸይድና ማለት እዩ። እወ፣ ንዘናጋዕ ሽዑ፣ ኸይድና። ኣብ ሰዓት እዚ ከነመስግኖም ንደሊ፣ ናይ እንተኣሽሙ ኢልና ዝሓጸናዮም ማለት እዩ። ዓርኪ ርእሲ፣ መሓዛ። መሓዛ ኸዓ ቤስት ኢልና ዝሓጸናዮም። መሓዛይ እኳ ምሳይ ውዒላ ኣብ ገዛ። ማራ ኣዝየ ዝፈትዋ ሄለን ዓንዶም ትበሃል። ኣብዚ ኣጋጣሚ ክጽውዓ ደሊ ካብ ንኣሽቱና ኢና ተላሊና። ኣብ ንኣሽቱና። ሕጂ ኣብ ኡጋንዳ ኣላ። ካብዛ እግረይ ዝሓሰብኩ ሓሳብ ካብ እግረይ ተፈልያ ኣይትፈልጥን። ኩሉ ነገር ክሰምዓኒ ድልውቲ እያ። ዝኾነ ነገር ክትፈትሓለይ ከዓ ድልውቲ እያ። ብጣዕሚ እየ ዘማኽራ ነይረ። ሕጂ ንዓኣ፣ ኣርማና ገብሩ ትበሃል ነይራ፣ ልዋም ዓንደ ማርያም። ኣጋጣሚ ክልቲኤን ኣይጠዓመንን። ሄሉ ግን ምሳይ ውዒላ። ጽቡቕ ውዒላ። ጽቡቕ ውዒልና፣ ጽቡቕ መደብ ነይሩ። ምሸት ከዓ ብሓንሳእ ኣምሲና። በቃ መርዓኹም የርእየና ተባሂልና። ኣሜን። እሰይ። ተላሊና። መቸም እዚኣ መዓልትን ከልብን ከዓ ከይጸዋዕካ እዮም ዝመጹ። መሓዛ ኣይኮነትን፣ መርዓ ሓፍቲ እያ። ኣኺሉ። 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 ኣኻ ኣኺሉ። እንታይ ኣለዎ ግዜ? ኣዝዩ መሳጢ ታሪኽ እዩ። ብጣዕሚ። ጽቡቕ ነገሩ ዕድለኛታት ኮይንኩም፣ እቲ ኣብ በይንኹም ሳልሳይኩም ፈጣሪ ዝገበርኩሞ ቃል፣ ስድራ ቤት ኣማእኪልኩሞ ማለት እዩ። ፈተውትኹምን ስድራ ቤትኩምን ብሓደ ውዒሎም፣ ናይ ሓባር ድሌት ኮይኑልኩም መርዓኹም ቆጺርኩም። ሕራይ መርዓ ኣትዩ። ከመይ ነይሩ መርዓኹም? ከመይ ትዝክርዎ? ዋ፣ ልክዕ ከም 12፣ ናይ 12 መጀመሪት ነበረት። እዚኣ ኸዓ ኣብ ህይወት ታራ ዓበየት። መቸም ወዲ ሰብ ኮይኑ ተወሊዱ ክውለድ ከሎ ድሓር ስዒባ ትመጽእ መርዓ እያ። ሳልሰይቲ ኸዓ ሞት እያ ማለት እዩ። እዚአን ትዕልልቲ ናይ ወዲ ሰብ እየን። እቲ መርዓ ምናልባት ክኸውን ዘይክኸውን ክሳይ ግን እቲ ምውላድን ሞትን ግን ዘይተርፍ ስለ ዝኾነ ማለት እዩ። ሕጂ መርዓ ኸዓ እታ ኣብ ህይወት እታ ዝመቀረት ኣብ ህይወትካ ማለት እዩ። መርዓ ማለት እዩ። ሕጂ ድሕሪ ከም ዘልኩ እታ መላለይትና 12 ከም ፍሉይ ክሳይ እታ ዕለት 27 ወርሒ 10 2013 ከዓ እታ መርዓና ከዓ ኣዝያ ብጣዕሚ ከም ዘልኩ እቲ ሕብረተሰብ፣ እቲ ባህልና፣ እቲ ክብርታት፣ ኩሉ እቲ ቤተሰብካ ክእከብ ከሎ ተወዛሕዛ ክብል ሓጎስ ጥዑም እዩ። ድኻም ኮይኑ ይስምዓካን እዩ። ፕላስ ከዓኒ ብዙሓት ኣካላት ዝሳተፍዎ ሴረሞኒ ስለ ዝኾነ ከዓ ኩሉ ሰብ ብጣዕሚ ብሓጎስ እሞ ከዓ ንሕና ከዓ ናይቲ ዝመፀናዮ ናይ 5 ዓመት ፍረ ንርእየሉ ከዓ ንሕና ከዓ ልዕሊ እቲ ካልእ ሰብ ከዓ ዝያዳ ሓጎስ ተሰሚዑና ውዒሉ ብጣዕሚ ከዓ ድሙቕ ፅቡቕ መርዓ ሓሊፍልና ማለት እዩ። ፅቡቕ። እሰይ። ሰናይት ከ ከመይ ትዝክርያ? እሱ እዩ እቲ ህሞት በቃ ግን ኣዝዩ ደስ ዘብል ማለት እዚ ኩሉ ጉዕዞ ካብ ሓደ ክጥቕለለልካ ከሎ እንሻሎ መረቓ ወለድና ከማን ኣሎ መንገድኻ ይጠቕልለልካ ዝበሃል ነዊሕ ግዜ እዩ ሓቂ ዘረባ ኣዝዩ ኣሰካፊ ከማን እዩ። ከም ደቂ ሰባት ሲ ኣብ መንጎ ዘጋጥመካ ሽግራት ኣሎ። ከምዚ ክኾላልፈካ ካብ ድሌትካ ዝመፀካ ቻለንጅ ኣሎ። ንዑ ከመይ ጌርካ በዲኻ ኣብታ ናይ መወዳእታ ተብፅሓ ኣብ ትሕቲ ኣምላኽ፣ ኣምላኽ ይመስገን ብጣዕሚ ፅቡቕ፣ ኣዝዩ ፅቡቕ ቤተሰብና፣ ስድራና፣ ፈተውትና ሓቒፍናሉ እንውዕል መዓልቲ ነይሩ። መዓልቲ እዩ ነይሩ። ኣዝዩ ምሻሎ ደስ ዝብለካ። ሕጂ ሓድሽ ኮይኑ ዝስማዓካ፣ ኩሉ ግዜስ ሓድሽ ሓድሽ ኮይኑ ዝስማዓካ፣ ኣዝዩ ደስ ዝብለካ መርዓ። ፌስቲቫል እዮም፣ ፌስቲቫል እዮም ኣብ ገዛና ሕጂ እዮም። ወይ ናይ ሰናይት ሃፍተይ መርዓ እኮ ፌስቲቫል ነይሩ፣ መርዓ ኣይኮነን እዩ። ኣዝዩ ገፊሕ፣ ክልቴና ኣዝዩ ገፊሕ ኢና ጌርናዮ። ብክልቴና ወገን በኹሪ ስለ ዝኾንና ከዓ ፈለማይ፣ ፈለማይ መርዓ። ፈለማይ ኣበባ ስለ ዝኾነ፣ ብጣዕሚ ደስ ዝብል። ከምኡ ከዓ ኣብ ናይ ደቅና፣ ኣብ ናይ ንፈትዎም ኣሕዋትና የርእየና። ንድሕሪት ምልስ ኣቢልና እሞ እንቋዕ ሓጎሰኩም ክንብለኩም ንሕና እውን። ብዝኽርታትኩም መሊስኩምና ኢኹም ዘለኹም። ዳርጋ ምሳኹም ዝወዓልናን ካብ ዛንታኹም ካብ 2008 ጀሚርክንስ ምሳና ኣለኽን። ኣነ ፕሮግራም እየ ዝኸይድ ዘለኹ። ቋጠሩ ክዳን እቕይር ኣለኹ፣ ገለ ከምኡ እየ ዘለኹ። ብድሕሪ ትርእየኪ ኣለኹ፣ ብድሕሪት ትኣስርላ። ክቑነኖ ክምርዓው ከለዉ እቑነን ኣለኹ፣ ገለ ከምኡ እየ ዘለኹ። ክቡራት ተኸታተልትና እውን ምሳና ትዘናግዑ፣ ትምሰጡ፣ ትምሃሩ ክትኮኑ ተስፋ እናገበርና ናብ ዝቕጽል ሕቶና ክንሰግር ሃይላ። ግርም። ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ብዘይ ብኣኹም ዶ ትምቅሪ። እሞ እቲ ወሳኒ ናይ ህይወት መቐይሮ እንብሎ ግዜ መዓልቲ ሓሊፋ ኣላ። ሓሊፋ። እቶም ክልተ ዝነበሩ ሓደ ኮይኖም ኣለዉ። ሓደ እንድዮም ነይሮም። ሓደ ብወግዒ ሓደ ኮይኖም። ሓድነት። ብወግዒ ሓደ ኣካል ኮይኖም ኣለዉ። ብትኽክል። እስኪ ብድሕሪኡ ክንቅጽሎ እሞ እቲ ገና ነዊሕ እዋን ዝጸንሕ ኣዝዩ ምቁር እንዳሓደስካዮ ኢኻ ትኸይድ እውን ኢልና ክንገልጾ ዝጸናሕና ናብራ ሓዳር ተጀሚሩ ኣሎ። ሓዳር ከመይ ተጀሚሩ? ኣብ ከመይ ዓይነት ገዛ? ከመይ ዓይነት ኩነት? እስኪ ንድሕሪት ምልስ ንበል፣ ተቐዳሚት መዓልቲ ሓዳር ዝኣተኹምላ። እወ፣ ሕጂ ከም ዝበልኩ እቲ ሕብረተሰብ፣ እቲ ስድራ ቤት ሕጂ ኦልሬዲ ሓደ ኮይኑ ኣሎ፣ ተፈሊጥና ኣለና። ኣምላኽ ይመስገን ከኣ ተኻኢልና ደሓን እዩ። ከም ዝበልኩ እቲ መንገድኻ እንድሕር ጽፉፍ ኮይኑ ዝጓንፈካ ሽግራት ሽዑ ሽዑ ከምዚ እንዳተጋረዱልካ እዮም ዝኸዱ። ሕጂ ተመርዒና ሕጽኖትና ጽቡቕ ተሓጺና። በዚ ኣጋጣሚ ከመስግነን ዝደሊ ኣሕዋተይ ብጣዕሚ፣ ሕጽኖት ብጣዕሚ ተኸናኺነን 2 ወርሒ ከይተረዳእና ወዲእናዮ ማለት እዩ። ዝጎደለና ኣይነበረን። ጽቡቕ ብጽፉፍ ከም ምሻለኪ ከም ንኣሽቱ ኣሕዋት ኣይነኣሻን ዝግባእ እቲ ኣብ መርዓውቲ ክትቀርቦ ዝግባእካ እናቐረባ ጽቡቕ ወዲእና ማለት እዩ ሕጽኖትና። በዚ ኣጋጣሚ ኩሎም መርሃዊት፣ ለዋም፣ ሚካል፣ እተን ኣሕዋተይ ሙሉአን ምስ ሓወይ ብራዘር ከኣ ኣይነበረን ምሳና። ሳዋ ስለ ዝነበረስ እተን ኩሉ ነገር ዝገብርኦ ነይረን ማለት እዩ። ብዓቢኡ ከኣ እቲ ነቢ ናይ ገዛና ከኣ ኣቦይ መዓረይ ማለት እዩ፣ መሓሪ ተወልደ። በዚ ኣጋጣሚ ክምስገኑ ዝግብኦም እዮም። ጽቡቕ ናይ ሕጽኖት እዋን ኣሕሊፍና። ሓዳርና ክንብል ክንጅምር ኢልና ወስወስ ምስ በልና ከኣ ናይ ፈጣሪ ነገር ከኣ ኣብታ ጥቓ ገዛውትና ከይረሓቕና ቀረባ ገዛ። ኣብ ጥቓና ከኣ ሓንቲ ጎደና ትፈልየና ገዛ ረኺብና። ዕድል ጌርኩም። እወ። ናይ ብሓቂ እዚ መዓስ ዝኾን ዘሎ ቁሩብ ገዛ ናይ ምምላስ ግዜ ኣሎ። ምስ ኣብጻሕኩዋ ማለት እዩ። እወ፣ ተሳኻዒልና ኣጋጣሚ ኣብ ጎኒ ገዛና። ሕጂ ሕሰብ እዮ፣ ክልተ ስድራ ቤት ኣብ መንጎኻ እሞ ኸኣ ጀማሪ ሓዳር ኢኻ። ሓንቃቂ ኢኻ። በቃ ተታቢዕና ምሽ ኣሎ። ጽቡቕ ተጀማምራና ጽቡቕ ከምቲ ኩሉ ሰብ ዝጅምሮ ዝገብሮ ናይ መውጽኢ ሓዳር ንብረታት ከምኡ ኢልና ጀሚርና ብጥዑም ብጽቡቕ። ሕጂ እንታይ እዚ ስእሊ እዚ ግን ክብሎ ከለኹ ኣብ ቅድሚ መርዓና ሒዝና ንስእሎ ነገር ነይሩ እዩ። ከምዚ ምሽ ኣሎ ተቐበልካዮ ነገርሲ ኣብ መጻኢ ኩሉስ ግን ከኣ ከም ህሉ ጌርካ ትዕልል እንድሕር ኮይንካ ጥዑም እዩ። ንሕና ሕጂ ዋይ ሓዳር ምስ ገበርና እኮ ከምዚ ቡን እንዳሰተና ከምዚ ገለ ንብል ነበርናስ እቲ ብቓል ኣብ ቤት ሻሂ ኮይና ነዕልሎ ነበርናስ ህያው ኮይኑ ድሮ ኣቲናዮስ ክነስተማቕሮ ከለና ከኣ ዝስምዓካ ስምዒት ከኣ ኣዝዩ ጽቡቕ እዩ። ብጽቡቕ ከኣ ጀሚርና ኣብ ዓመትና ከኣ በኹሪ ውላድና ናሄር ተኽለ ተወሊዱ ማለት እዩ። ከምዚ ኢልና ከኣ ጽቡቕ ሰሪና እንዳልና እቲ ሓዳር በብቑሩብ እናመላእካ ክትኣቱ ጅምር ተብል ከለኻ ትጅምሮም ነገራት ኣለዉ። ካብኡ ከኣ በብቑሩብ እንዳሰራሕና እንዳሰራሕና ከኣ ነቲ ገዛና እንዳመላእና እንዳመላእና እንዳጠርነቕና እታ ገዛ ብጽብብ ኢላ ነይራ። በቑሑት ጌርና መሽ ነጻይብናያ ማለት እዩ። ከምኡ እንዳልና ድሮ ኣርባዕተ ቆልዑ ወሊድና ኣለና ማለት እዩ። ዝተወልዱ ሕጻ ባሕሪ ግበረልና እስኪ። ብዙሓት ትግበረልና ልዕሊ ኩሉ። ብዓቢኡ ከዓ ከምቲ ንብሎ ከዓ ኣብ ፈሪሃ እግዚኣብሔር ዘለዎም ውሉዳት። ብጣዕሚ። ኩሉ መንገዶም ስሩዕ እዩ ዝኸውን። ስለዚ ከምቲ ኣካይዳኹም ዝኸዱ ውላድ ሃብኩም። ኣሜን፣ ልዕሊ ኩሉ። ኣሜን፣ ኣሜን። ሕቶ ኣለና መስለኒ። ሓራይ ጽቡቕ፣ ከምዚ ክትዕልና ዝጸናሕኩም ኩሉ ቀኒዕኩም እዩ። ሓዳርኩም ክትፍልሙ ከለኹም ጸቢባትኒ ገለ ኢልኪ ዶ? ምኽንያቱ እቲ ኣተዓባብያኺ ብናጽነት ኣብ ግፍሕ ዝበለ ገዛ እዩ ነይሩ። ከም ጀማሪት በዓልቲ ሓዳርሲ ከመይ ነይሩ ግብረ መልስኺ እስከ ኣብታ ገዛ? ደሓን እዩ ማለትሲ፣ ኣነ ጸቢባኒ ገለ ኣይበልኩን በቃ ዋላ ሓንቲ። ማለት ጸቢብ ዓቕሊ እምበር ጸቢብ ቦታ የለን። ካልኣይ ከዓ ኣብ ኣይኮንኩን ተሰሪተ ዋላ ሓንቲ መዓልቲ ኣለዎ። ንዓና ግን ንመጀመርቲ በቃ መጀመሪት ኣዝያ ምጭውቲ ገዛ፣ ጽብቕቲ ተሓቋቑፍ ገለ እያ ነይራ። ዋላ ዓው ኢልካ ክትዛረብ ኤነርጂ ከይትወድእ ነይራ። ማለትሲ ጽቡቕ እዩ። ዓቕሊ ጥራይ ኣብ ነገራትሲ ክድረት የብልካን ርእስኻ። ነገራት ባዕልኻ ትቕይሮም፣ ባዕልኻ ትቕልሶም ነገራት እዮም። እቲ ክኸውን ዘለዎ ጥራይ ኢኻ ክትገብር ዘለካ እምበር፣ ሓደ ነገራት እዩ። ገዛስ ካብቲ ነገራት እዩ ቅይሮ ትኽእል ኢኻ እየ ዝብል። ዕድመን ጥዕናን ሃብካ እምበረይ፣ እዚስ ነባሪ ነገር ኣይኮነን ወይ ኣብኣ ኢኹም ቦታኹም እዚኣ እያ መጀመርታኹም መወዳእታኹም ዝብለካ ስለ ዘየለ፣ ኢንፋክት ጸባብ እያ። ግን ናብ ገፊሕ ከዓ ክንከይድ ከዓ ንኽእል ኢና። ዝሓዘና የለን። የለን። ሓደ ቁጭ ሓቂ ዶ? ዋላ ሓንቲ መዓልቲ ኣለዎ ንኹሉ ሲ መዓልቲ ኣለዎ እየ ዝብል። ገፊሕ ኣይበልኩ፣ ጸቢባ ኣይበልኩ። በቃ ጥራይ እሳ መንፈስና ተርግእ፣ መንፈስ ቅዱስና ትባረኽ ጥራይ ትኹነልና እምበር ኢለ ዋላ ሓንቲ ስቲል ናው ኣብ ኣኒና ዘለና ክሳብ ሕጂ ጽቡቕ እንዳሽሻይካ እዩ ዝኾነ ነገር ናተይ ኢልካ እንድሕር ተቐቢልካዮ፣ ጸጋኻ እዩ ዝዓቢ እምበረይ፣ በሺ ዋላ ገፊሑ ኣማኒ ሃገርገር ኢሉ እንድሕር ዕገርግር ኮንካ ዘለካ ጸጋ ትጥምት ተኾንካ፣ ትርጉም የብሉን ምህላው ማለት እዩ። እቲ ነዛ ጸባብ ከዓ ብመንገዲ ኣምላኽ ትገፍሓልና እያ ደሓን። ናይ ብሓቂ። ኣምላኽ ባርካ። እዚ ጥዑም ግዜ ዝመጸና ደሎ ብቴሌፎን ትጸዋውዑ ትኾኑ። መን ኢልዋ? ዋላ ሓወይ ንዓ ቡን ስተ የለኻ ኣበይ ናይ ክፍሊ እንዳጎየኻ እዩ ጽቡቕ ካብ ብቴሌፎን ሲ እንዳኸድካ እንዳጎየኻ እምበር። ንስኻ ጽቡቕቲ። ከምኡ ከዓ ሓቂ። እስከ ጸባ ሰኽቲት ኣለኹ ንዓኻ ጽቡቕ እኮ እየ መጺእ። ከምኡ ከዓ ጽቡቕ። ሕጂ እዚ ዋላ ጥዑም ግዜ ንጽቡቕካ እንታይ እዩ ኩሉ ነገር። ናይ ብሓቂ። እወ፣ ጥራይ ርእስኻ ተጽብብ የብልካ። ብቕንዕና ተቐበሎ ኩሉ ጥዑም እዩ። ብሓቂ። ኣነ ከምቲ ብቐረባ ዝፈልጠኩም ኣዝያ ምጭውቲ። ርኢኽያ ገዛና። ምስ ቆልዑትካ ተኣኻኺብካ፣ ምስ ውላድካ ከይተረሓሓቕካ፣ ምስ ግዜ፣ ሕጂ ከይነንውሓታ ግዜ፣ ምስ ግዜ ሓደ ቆልዓ ብያቲ ሒዙ በቲ ኸይድ፣ ኣቦ ማኣዱ በዚ ኸይድ ትርጉም ዝበሃል የብሉን። እቲ ሓደ ውላድካ እግርኻ ኩልኻ ተላጊቡ፣ እቲ ሓደ ውላድካ ተበዲሉ ኢዱ ጣዕ እንዳበልካ እንዳገናሕካ። ማዕረ ክንደይ ፍቕሪ ኣለዎ። ብጣዕሚ። ማዕረ ክንደይ ክብረት ኣለዎ። እታ ማሙቕኩም ከዓ ስለ ዝፈልጣ፣ ማሙቕኩም መሊሳ ትድመቕ ጥራይ ክብል ዝደሊ ኣነ። ናይ ቀረባ ሓፍትኹም ከም ምዃነይ መጠን። ንዓኹም የማስለና ንብል ንሕና ከዓ። ከማ ጥራይ ግበራ ዘናእሽቱ። መን ኢልዎ? እቶም እያ ጥራይ ትፍርሕ እያ። ድሌት፣ ገርመኪ ድሌት፣ ከም ዝሪኣ ዘለኹ ብዙሕ ትኸስብ ኣላ። ምክንያቱ ትኸስብ እያ፣ ካባና ጥራይ ዘይኮነ ብዙሕ ናይ ብሓቂ። እዚኣ ክላስ ሓዳር 101 ክንብላ ኢና። ቤዚክስ ናይ ሓዳር። መሰረታዊ ነገራት። ትመሃሮ። ብሓቂ። ጽቡቕ። እስኪ ምስዚ ምዉቕ ዕላል፣ ምስዚ ምዉቕ ፍቕራዊ ዕላልና፣ ሓደ ንሓዲኹም ነፍሲ ወከፍኩም፣ ምናልባት ሰኑ ብኣኺ ክጅምር። ንበዓል ቤትኪ ብሓንቲ ቃል ግለጽዮ እንተትበሃሊ ብምንታይ ምገለጽክዮ? ተኽለ ድማ ንበዓልቲ ቤትካ ብሓንቲ ቃል ግለጻ እንተትበሃል ብምንታይ ቃል ምገለጽካዮ? ሓንቲ ናይ መወዳእታን ቃል ገላጺት ትብላ ነቲ ካልኣይካ ማለት እዩ። ብመን እየ ክጅምር? በያይ ዶ ክጅምር? በያይ ዶ ክጅምር? ብሰይተያ። ሓሲበያ ዘለኹ ደኣ። ኣይትመንጥለኒ እምበር ጀምር ደሓን። ቀድም እየ ሃራይ። መጀመርታ ዋልድካ ቀድም እየ። ኖ። ሕጂ ስለ ዝሓትክና ዘይኮነ ካብ ሰባት ዘይንቕየረን ቃላት ኣለዋ ኩሉ ግዜ። ንዓይሳ መቐረት ህይወተይ እያ። ኩሉ ግዜ መቐረት ኢለ እየ ዝፅውዓ። ንዓይ ግን ካብ ህይወተይሲ ካብኣ ካብ ዝለግባት ሒዙ ስጋብ ሕጂ ምቁር እዩ። ምስ ስድራይ ዘሕለፍክዎ ምቁር ምሽ ካብኣ ምስ ተፈለኹ ከዓ መቐረት ኣይተፈለየንን። እሱ እዩ። ክሳይ ገይሩ ማለት እዩ። ስለዚ ምቁር ህይወት ምስ ደቅና እንዳሰሓቕና ከዓ ነሕልፎ ስለ ዘለና ንዓይ መቐረት ህይወት እያ። በቃ ከምኡ ኢሉ ክውዳእለይ ከዓ እግዚኣብሔር መላኣለይ ማለት እዩ። ኣሜን። ኣሜን። ተኽለ ሓወይ ንመን ኢልዎ? ሕሰኒ። ናተይ ከዓ ይፈልጣ እዩ፣ ኣብ ዝኾነ ይጥቀመላ። ዋላ እቶም ደቀይ ትርጉማ ዘይፈልጥዋ ጽዋዓካ ኣላ ባባ ይብልዎን እዩ። መኽሰበይ ትጽዋዓካ ኣላ ትብሎ እታ ንእሽተይ፣ መኽሰበይ ስለ ዝብላ። መኽሰበይ ማማ ትጽዋዓካ ኣላ እያ ትብሎ። ሕጂ እንታይ ምዃና መግለጺታስ ኣይፈለጠታን ነው። ሕጂ ኣነ ከዓ መኽሰበይ እዩ ዝብሎ። ምኽንያቱ ሲ፣ መኽሰብ ትብሎ ነገር ንሓደ ብኣምላኽ ዝሃበካ ጸጋ እዩ ማለት እዩ። ግን ሓንቲ ኣዝያ ክብርቲ ክነሳ ግን ብዙሕ ዋጋ ከይከፈልክ እንድሕር ረኺብክያ ብኣምላኽ ተዋሂባሃክላ ማለት እዩ። ሕጂ ኣነ ከዓ፣ መኽሰብ በቃ ከሲበ እየ ዝብል። እታ ዝዓበየት ነገር ሲ በቃ ከሲበ። ምሻሎ ብብዙሕ እንድያ ትግርኛ ገፊሕ እንድዩ። ግን ከሲበ ክትብል ከለኻ ሲ ንሓደ ኣዝዩ ክቡር ግን ብውሑድ ዋጋ ድገዛእኻዮ ነገር እዩ። ሕጂ ከዓ ብኣምላኽ ተዋሂቡኒ ኣሎ ኣነ ከዓ ኣዝዩ ክቡር ነገር። እሞ እቲ ዝኸፈልክዮ ዋጋ እውን ቀሊል ዋጋ ኣይኮነን ብሓቂ። እወ፣ ክቡር ኣይኮነን። ዋጋ ፍቕሪ፣ ብራቮ። ክቡር ሓቂ ሰብ። እንዲኺ እንድዩ ግን፣ ኩሉ ይኮነን ክንዲ እቲ መስዋእቲ ዝኸፈሎ ክረክብ ድወሃቦ። ሓቀይ ዶ? ብዙሕ ነገር መስዋእቲ ከፊልካ እውን ዘይትረክብ ትኽእል ኢኻ፣ ወይ ፍርቂ ወይ ርብዒ ገለ ከዓ ይበፅሓካ። ኣነ ግን ኣምላኽ ይመስገን ሙሉእ ነገር እየ ረኺብካ ረኺበ። ክትከስብ ግን ዓቢ ነገር እዩ። ሙሉእ ነገር ከሲበ። ናይ ብሓቂ። እዚ ኣብ ሕድሕዶም ዘለዎም ፍቕሪ እዩ ዘርእየካ። ምኽንያቱ፣ ሓሲብኩም ሕጂ ትምህዝዎ ቃል ኣይኮነን፣ ኣብቲ መዓልታዊ ህይወትኩም ትጥቀምሉ ቃላት ብምዃኑ ሲ፣ ደቅኹም እውን ንዕኡ እናረኣዩ ዝዓብዩሉም ብምዃኑ ንዓና ንተዓዘብትና ንዓቢ ትምህርቲ እዩ እሞ የቐንየልና፣ ክብረት ሃበልና። ዘይባእኹም ዶ ትምቅሪ ብዘይባእኹም? ብዘይባእኹም ዶ ትምቅሪ ብዘይባእኹም? ብዘይባእኹም ዶ ትምቅሪ ብዘይባእኹም? ብዘይባእኹም ዶ ትምቅሪ? ክቡራትን ክቡራንን ተኸታተልትና ከመይ ጸኒሕኩም? ተመሊስናኩም ኣለና። ሕጂ እውን ዕላልና ጌና ቀጻሊ እዩ ዘሎ። ክሳብ መወዳእታ ክትከታተሉ ድማ ብኽብሪ ንዕድም። ሕራይ ክንቅጽል። ተኽለ፣ ምስዚ ስነ ጥበባዊ ስራሓትካሲ ምስ ሓዳርካ ተኣሳሲርና እዩ ሕቶታት ዘለና። ምኽንያቱ ኣብ ብዙሕ ስነ ጥበባዊ ስራሓት፣ ዝተፈላለየ ካራክተር ወይ ከዓ ጠባያት ሒዝካ ኢኻ ትዋሳእ። ናጽነት ዘለዎ፣ ድሌቱ ዝዛረብ ዓይነት ካራክተር ይህቡኻ እዮም። ምሳኻ ዝኸይድ እውን ልቦና ዘለዎ ኳዕናን ሰብኣይ ኮንካ እውን ትሰርሕ ኢኻ። ብዝያዳ እውን ምስ ራሄላ መሳርሕቲ ኢኹም እሞ፣ እቲ ካብ ሓዳርኩም ወጻኢ ዘሎ ናይ ስነ ጥበባዊ ስራሓትኩም፣ ከመይ ትገልጽዮ እሞ ራሄላ? ስዒብና ኸዓ ናብ ሰኑ ናባኺ ክንመጽእ። ንስኺ ኸ ከም በዓልቲ ቤቱ እንታይ ይስማዓኪ? ግብረ መልሲ ናይ ሰባት ከመይ ዓይነት እዩ ድመጸኪ? ንስኺ ኸ እንታይ እዩ ርእይቶኺ ብኡ? ግርም። ኣነ ብቐረባ ሕጽር ኣቢለ ክገልጾ፣ ብሓንሳእ እውን ነዊሕ እዋን ኢና ሰሪሕና። ተኽሊኖ ዓቕሊ ኣለዎ፣ ትዕግስቲ ኣለዎ፣ ንስርሑ ርጡብ እዩ፣ ለባም፣ ኣያ፣ ሓዊ፣ ከምዚ ሓንሳብ ሓንሳብ ፎዳ ኺድ ኢልና ንዛረቦ ዘረባ ኣብ ቅድሚ ተኽላ ኣይንዛረቦን ኢና። ነንሕድሕድና ምሽ ኣሎ፣ ከምዚ ወላ ሰብ ኣይስማዕካስ ናይ ኣሕዋት ናይ ስድራ ቤት ኢልካ ትዛረቦ ኣብ ቅድሚ ተኽላ ይዛረብኒ ኢኻ። ክለኽዓካ ዶ? ክትውቃዕ ዶ? ብዓብዩ ግን እቲ ትሕትንኡ፣ እቲ ዘለዎ፣ ክብሪ ክንትንክፎ እውን ስለ ዘይንደሊ ኢና ሓንሳ ሓንሳ ኢና ቁሩብ ስዕር ነብል እምበር ኣብ ቅድሚኡ ብዓብዩ እቲ ክብረቱ እዩ ንዓኻ ዘብለካ። ማዕረ ክንድኡ እዩ ተኽለ። ማዕረ ማዕሪኡ ድማ ሰኑ ከዓ ልክዕ ከም ሓፍትና ከዓ ቀረባ እቲ ኣብ ቤተሰብ ስለ ዝተኣታተና ኣብቲ ውሽጢ ስድራ ቤት እውን ኣሕዋት ስለ ዝኾንና ሰኑ እውን ልክዕ ከምኡ ኢና ንሪኣ። እቲ ዘለዎም ኣኽብሮት ኣባና እውን ኣዝና ኢና ንሕጎስ፣ ክብረት ሃብኩም ኢና ክንብል ንደሊ። ልዕሊ ኩሉ ተኽለ ምስዚ ኩሉ ዝሰርሖ ስራሓት ኣነ ሓንቲ ስራሕ ኣላ ትሕጉሰኒ ኣዝየ ዝፈትዋ፣ ወላ ኣብ ሰብ ከማን እንተኣሽሙ ገሊኡ ተመሳሳሊ ይመጽእ፣ ገሊኡ ተደጋጋሚ ነዊሕ እዋን እውን ስለ ዝሰርሐ፣ ኣብ ፊልም ተኸታታሊት ፊልም ኣብ ህድሞና ነባሪት ዝተፈነወት ክንፈትሖም ዶ ዝሓዛ ካራክተር ግን ኣይደገምንያ። ናይ ብሓቂ። ኣነ ብፍጹም ማለት ንመስፍን ርኤ ኣይጸግቡን፣ ግን ተኽለ ከምዚ ኣይኮነን በጃኹም ገለ ምሽ ኣሎ እይር ብለካ ባህሪ እሞ ሽዑ ብትኽክል ዝተላቢስዎ እዩ ትብሎ። ገሊኡ ከምዚ ትብልዮ ጸናሕኪ ምስቲ ምዕሩግ ኩሉ ጠባዩ ትሕትንኡ ገለ ዝመሳሰል ምሽ ኸውን ሽዑ ተኽለ እዩ ዝኾነካ። ተኽለ ተሳኢሉ መጺእኒ እየ ድብላ። ካራክተር ኣይኮነን። ተኽለ ዘይኮነ ሰብ ክመጸካ ከሎ ግን ብጣዕሚ ኢኻ ተኽብሮ መሊስካ ነቲ ስርሑ ተድንቐሉ እሞ ኣብ ክንፈትሖም ዶ ኣዝየ ዝፈትዋ ነይረ እታ ካራክተርካ፣ ብግቡእ ድማ ሰሪሕካያ ኢኻ። ናብ ሰኑ ከነብል ኩሉ ከይንውድኦ። ሰኑ ሓፍተይ፣ ብመንጽር ስነ ጥበባዊ ምዃኑ በዓል ቤትኪ ዘለኪ ስምዒታት፣ ካብ ሰብ ዝመጸኪ ርእይቶ፣ ከምቲ ድሉ ዝበለትኪ ኣበርክትኡ፣ ጻዕሩ፣ ኣብ ገዛ ዝገብሮ፣ ምስ ደቁ፣ ምሳኽን ምስ ስርሑን ኣማቒሉ ዝገብሮ ነገራት ክተዕልልና። እወ፣ ተኽለ ከም ስነ ጥበባዊ ክገልጾ ከለኹ፣ ብሓፈሻ ስነ ጥበብ ኣዝዩ ገፊሕ፣ ኣዝዩ ገፊሕ ስታይ እዩ። ፕሮጀክት ከምዚ ዓብዪ ምሻሎ ሰሪሕካ ዘይውዳእ ነገር እዩ፣ ገፊሕ እዩ። ሕጂ ንተኽለ ክገልጾ ከለኹ፣ ኣብ ሰዓታቱ ርጡብ፣ ርጉእ ገለ ስለ ዝኾነ ይሕጎስ እየ። ብስርሑ ከዓ ኣዝየ ሕጉስቲ። ዝኾነ ይኹን ካራክተር፣ ዋላ ሕማቕ፣ ብሰብ ሕማቕ ትበሃል፣ ናቱ ኣይኮነን። ሪል ላይፍ እውን ስለ ዘይኮነ፣ ሓቀኛ ህይወቱስ ኣይኮነን። ስነ ጥበብ ማለት ሲ ዘይተዋሃበካ ኣምጺኻስ ምምሳል እዩ። ጥበብ እኮ ዋላ ተማሂርካ ኣይትረኽቦን ኢኻ። እዚ ህያብ ናይ ኣምላኽ ምዃኑ እየ ዝኣምን ኣነ። ህያብ ናይ ኣምላኽ ስለ ዝኾነ፣ በቃ ኣዝየ ዝፈትዎ ኩሉ ስርሑ። ምኽንያቱ ከምቶ ትብልኦ ዝጸናሕክን ኣዝዩ ዝተፈላለየ ዓይነት ካራክተር። ብዙሕ። ገሊኡ ዓቢ፣ ኣዝዩ ክቡር ኮይኑ ዝሰርሕ፣ ገሊኡ ከዓ ኣዝዩ ታሕቲ ይወርድ። ግን በቃ ናቱ መግለጺ ውሽጣዊ ኣይኮነን። ጥበብ ምዃኑ ስለ ዝፈልጥ፣ ብስርሑ ከዓ ኣዝየ ኣዝየ ዝሕጎስ። ዋላ ተቃዊመዮ ኣይፈልጥን እየ። ክቃወሞ እንድሕር ኮይነ፣ ዋላ እሱ ይብለኒ እዩ። ምናልባት ማለት ሓደ ይኸውን ሓሳብና፣ እዚኣስ ኣይደገፍክዋን። ድሕር ደይ ንድግፋ ኮይና እታ ስራሕ እንታይ ስለ ዝኾነት እያ፣ ካብ ናይ ሕብረተሰብና ስነ ምግባር ወጻኢ እንድሕር ኮይና ኢና ዘይንቕበላ እምበር፣ ካልእ ዝኾነ ነገር ንምንታይ ሂቦሞ ንተኽለ እሞ ከምጽኣ ስለ ዝኽእል፣ ከም ዝኽእል ስለ ዝፈልጥ እምበር፣ ብሰብ ይመጸካ እዩ። ዋ፣ እንታይ ኮይኑ እዩ ከምዚ ኮይኑ ዝሰርሕ? እዚ ሰብኣይ ሓወይሲ ከምዚ ኮይኑ ኣንቲ ገለ ደይ ትብልዮ ገለ ብሉኻ። ጽቡቕ እምበር ኣነ ይሕጎስ እየ እየ ዝብሎም። ምኽንያቱ ማንም ስለ ዘይክእሎ ንዕኡ ይሂቦሞ በቃ። ዝኾነ ሰብ ስለ ዘይክእሎ ሲ ንዕኡ ይሂቦሞ። ንዕኡ ጸጽቡቑ ተሂቦሞ ደኣ እቲኣ ከ መን እሞ ክሰርሓ ደኣ? ዝሰርሓ ሰብሲ የለን። የለን ብሓቂ። ይብሎም። ስለ ዝኽእላ እዮም ሂቦሞ። ሕጂ ከምኡ ክብሉ ዋላ ይብሎም እየ፣ ይነጽጎም እየ ነቶም ሰባት። ዋ፣ እዚኣስ ኣብዛ ፊልምስ ከምዚኣ ኮይኑ ዝሰርሕ፣ ጠላዕ ሰብኣይሲ ጀልፋፍ ኮይኑ ዝሰርሕ ዶ ሕማቕ ኮይኑ ገለ? ሓንቲ እቲ ናይ ውሽጣዊ ናይ ብሓቂ ተኽለ እኮ ኣይኮነን ንሱ። መን እሞ ሽሙ ፍታ ፊልም ብሎም። ኩስቶ በቃ ንዑ እዩ ዝመስል፣ ነቲ ካራክተር እዩ ዝመስል፣ ናይ ብሓቂ ህይወቱ እዩ ዝኸውን። እሞ ካልእ ዕትብ ዝበለ ሰብኣይ ንፉዕ ጎበዝ፣ በቃ ከምቲ ናይ ሓቂ ህይወቱ ህይወቱ ኣካይድኡ ዘይመስል፣ ከምኡ ዘይመስል ዋ። ከምኡ ደኣ ኣለዎ እንዶ፣ ኣብቲ ናይ ሓቀኛ ናይ ዓዱ ኣለዎ እንዶ። ኣለዎ እንዶ። እዋ። እታ ሒዝዋ ዘሎ ግን ዝኾነ ሰብ ስለ ዘይከኣላ ንዕኡ ንፉዕ ኢኻ ኢሎም እዮም ሂቦሞ ኢለ ይነጽጎም በቃ። ምኽንያቱ ጥራይ ንስኻ ትነጽግ ከለኻ እቲ ትነጽጎ ዓይነት ባህሪ ሕማቕ ባህሪ ተኾይኑ፣ ካብ ናይ ሕብረተሰብና ስነ ምግባር ወጻኢ ተኾይኑ፣ ብኹሉ ሰብ ከኽዕበካ ስለ ዝኾነ ግድን ኢኻ ርኢኻ ክትመልሶ። ክሳዕ ስእሊ እውን ኣየብጽሖን እዩ። ካልኣይ ይነግረኒ እዩ፣ ኩሉ ዝሰርሖ ስርሓት ይነግረኒ እዩ። ስእሊ ምስ መን ኣለዎ፣ ናይ መን ስራሕ ሒዙ መጺኡ፣ ምስ መን ትሬን ይገብር ኣሎ፣ ካብ ክንደይ ሰዓት ክንደይ ይኸይድ፣ እዚ ንባዕሉ ኣካል ናይ ሓዳር እዩ። ማለት ስም ምምልላእ ክእዘዞ እየ ኣነ ግድን። ምኽንያቱ ጸኒሕና እዩ ሰብኣይ ኣብ ዝኾነ ስፔሻሊ ብፍላይ ከኣ ኣብ ሕብረተሰብና ሲ ክቡር እዩ። ርእሲ ገዛ ኸኣ ሰብኣይ እዩ። ሽሕ ግዜ ትንፋዕ ሰበይቲ ንሰብኣይ ኣይትውክሎን እያ። ሰበይቲ ናታ ተራ ኣለዎ፣ ሰብኣይ ከኣ ናቱ ተራ ኣለዎ። በቦታኡ ኣለዎ። በቦታኡ ኣለዎ። ናቱ ጽባቐ ኸኣ ኣለዎ፣ ክብሪ ኸኣ ኣለዎ። እቲ ገዛ ኸኣ ጽላል ናይ ሰብኣይ ተልዎ ክብሪ ገዛ ኸኣ ሕልው እዩ። ስለዚ ኣብቲ ጥበቡ ኣዝየ እየ ዘድንቖ ኣነ። ማን ክሕግዞ ይደሊ። ድሕር ጎዲላቶ ጫማ፣ እቲኣ ከምዚኣ ካራክተርስ ምስ ከምዚኣ ምኸደህልካ፣ ተዘይብልካ ግዝኣያ፣ ተለይሃካ ኸኣ ጽቡቕ እዚኣ ግበራ። ዲስካስ ትገብር። ምኽንያቱ ዋላ ኣነ ኣብቲ ህይወት ምስኡ ይሰርሕ ኣይሃሉ፣ ቁሩብ ርግጽ ኣቢለዮ ነይረ እየ። ኣይቀጸልኩን፣ ግን ርእየዮ እየ። ካልኣይ ህይወት ትምህርቲ ኣነ ባዕላ ኣዝዩ ብዙሕ ፊልም ሃገርና እዩ ዝፈሪ። ካብ ኩሉ ዝተዓዘብካዮ እንታይ ምስ ምንታይ ይኸይድ። ሓደ ሓረስታይ ባድላ ጌርካ ምጻእ ኣይትብሎን ኢኻ። ናይታ ናይ ሓረስታይ ትህሉ ፕሮቶኮል እዩ ክገብር ዘለዎ ኣከዳድንኡ ኣለባብስኡ? ሓደ ዕዋላ መላጥ ኣይመጸካን እዩ ወይ ገለ፣ ምሽ? ወይ ጽቡቕ ኣከዳድንኡ ሰብ ኣለዎ። ነናቱስ በቦትኡስ ኣለዎ። ካብ ክዳንካ ቅድሚ ብቓላትካ ምዝራብካሲ፣ ካብ ክዳንካ ዝንበብ፣ ብደጋዊ ጽባቐ ዝንበብ ነገር ትርኢቱ እውን ከም ትርኢቱስ ዘሎ። ኣሎ። ሰብኣይ እንድሕር እብሎ ኣለኹ ተኽላስ ከምዛ ዘለዋ ኣይኮነን ክኸይድ። ቁሩብ ሺብ ክብል ኣለዎ፣ ካቦት ክገብር ኣለዎ። ገለም ግፍሕ ዝበለ ስረ፣ ባድላ ድዩ፣ ካምቻ፣ ከምቲ ቦታትና እወ፣ ዝኽደንዎ። ትኽክል። ነቲ ፊልምሲ ዘረባ ጥራይ ኣይኮነን ዝውክሎ፣ ኣከዳድና ኸኣ ምስኡ ማች ክገብር ኣለዎ። ሕጂ ኣነ ኸኣኒ ክሕግዞ እየ ዝደሊ። ምኽንያቱ ኣዝዩ ዝፈትዎ ህይወት እዩ። ዝፈትዎ ኣነ ዋላ ንሱስ፣ ብፍላይ ከኣ ንሱ ነዊሕ ግዜ ዘጥፍኣሉ ሞያ እዩ፣ ዝጸዓረሉ ሞያ እዩ። ኣብ መፈጸምቱ ኸኣ ኣብጺሕዎ። ኣብቲ ዘብጽሓሉ ደረጃ ኸኣ ብኸመይ ክኸይድ ኣለዎ ኸኣ ክሕግዞ፣ ከተባብዖ ከም ዘለኒ ኣነ ንነብሰይ ዝነግራ። ዋላ ከምኡ ኢለ እየ እውን እንዳሓስባ። ምኽንያቱ እንድሕር መገሻ ኣለዎ፣ ዝተፈላለየ ብኦርጋን መርዓ ገለ ገሹ እንተጸኒሑ፣ ድሕር ዶንግዩ፣ እንታይ ደኣ ዶንጊኻ? እታ ስእሊ ደኣ ንብሎ ምሽ? ዋይ፣ ተቐይራ እንድያ፣ ደኺመ ከይነገርኩ ክብለኒ ሓንሳእ። ዋይ፣ ኣነ ኸኣ ቀሪበልካ ነይረ፣ እተን ክዳውንትኻ ሓራይ በል፣ ደሓን ቀስ ኢልካ ምጻእ ከይደ ስራሕ ኣነ። ሕጂ ትተሓላሎ ኣለካ። ኣነ እውን ከምኡ። ኣብ ሰዓታት ስራሕ እንድሕር ገዛ ጸኒሐዮ፣ ጌሹ እንድሕር ቀንዩ፣ እንታይ ደኣ ቤላኺ ገዛ ኣለኹ? ስራሕ ከ? ኦሬዲ ገለስ ኣጋጢሙኒ ኣሎ ማለት እዩ። ንሱ ኸኣ ከምኡ ይስንብደለይ። ደሓን እየ፣ ከምዚ ኢለ ዶንጌ ክኣቱ ፍቂደ እብሎ ወይ ከኣ ከምዚ ሓደ እንደ ኣካል ምዃን እዩ። ትመላላእ ኣለካ። ሕጂ ስነ ጥበብ ኣዝዩ ገፊሕ ስራሕ እዩ። ብጣዕሚ እዩ፣ ገፊሕ። ብጣዕሚ። ብጣዕሚ እዩ ገፊሕ። እንደ ኣነ ትርዳእካ በዚ ባዕልካ ኣጋጣሚ፣ ምኽንያቱ ቀሊል ነገር ኣይኮነን። ግዜ ሓተኪ፣ ግዜ ልዕሊ ዝኾነ ግዜ ሓተኪ፣ ርእሲ ሓተኪ። ዘጽናዕኽዮ እንድሕር ሓንቲ ስራሕ ኣላ፣ ክራኤል እዚኣ ኣጽንዕያ። ድሕር ገለ ጸገም ኣለኪ፣ እስቲ ጸገም ዋላ ተወንዝፍዮ ኣለኪ። ወይ ከኣ ነታ ጸገም ክቐድም ክትፈትሒ ኣለኪ ቅድሚ ናብቲ ስራሕ ምእታውኪ። ምኽንያቱ ተቐራቒርካ ትሰርሖ ዓይነት ስራሕ ኣይኮነን። ኣይኮነን፣ እወ። ዋላ ብሓደ ህሞት ሓደ ኣንጻር ኦኬዥን የጋጥመካ። ኣዲህኒ ሓዘ ብዙሕ ነገር ኣሎ ምዃኑ። ብዙሕ ነገር ኣሎ። ሕጂ ክትሕግዝ ጥራይ እዩ ዘለካ። ጎነይ እንድሕር ኮይኑ ኣነ ሕግዞ፣ ንሱ ኸኣ ሕግዘኒ፣ ትመላላእ ኣለካ። ሓደ ሰብሲ ሽሕ ግዜ ንፉዕ፣ ሽሕ ግዜ ሙሉእ ይኹን ከይተመላላእኻ ዝኸውን ነገር ስለ ደየለ፣ ኣነ ኣዝየ እየ ደድንቖ። በዚ ኣጋጣሚ እዚ ንኹሎም ስነ ጥበባውያን ሃገርና ዓወትን ኣሳልጦን ይምነየሎም፣ ጥዕና ኸኣ። ኣሜን። ምኽንያቱ ሓንሳእ እብሎ እየ ከጽንዕ እሓድር። ሙሉእ ለይትስ ከጽንዕ ይሓድር። ኣቤት በስመ ኣብ። ኣንታ ማትሪክ ዶ ከምዚ ጌርካ ተተጽንዕ ምሓሸካ፣ ሕጂ ዝፈጥሮ ምበልካ ምኾንካ ከምዚ ምሻሎ ማዕረ ክንደይ ሃልክ ኣለዎ ሰብ እዮ። ምኽኣል ለይቲ ሲ ብጣዕሚ። ቀትሪ ካልእ ስራሕ ናይ ለይቲ ድቃስካስ ኣብ ዝኾነ ኣይምለስን እዩ ቀልጢፉ። ኣይትካን። ናይ ለይቲ ድኻምካ። ምዃኑ ጎ ኸኣ ብድድ ኢሉ ኸኣ ንስእሊ እዩ ንብሎ፣ ግን ፍሪኡ ስለ ትሪኦ ድኻሙ ዕዉት ኮይኑ እንድሕር ርኢኻዮ ዳርጋ ስለ ዘይደኸምካ እዩ። ዳርጋ ዘይደኸምካ እዩ። ድሕሪ እቲ ዕዉት ሰብኣይሲ ዕውቲ ሰበይቲ ናይ ምላ ኢና ብሓቂ ንበሃል እዚኣ ኪኖ ጥቕሲ ብግብሪ እያ ኮይና። እንታይ ኣሕሊፈ ብድሕሪት ኢሉ ስለ ዝቐስን እዩ ኣብ ዝደለዮ በጺሑ ዝምለስ። ናይ ብሓቂ። ጽቡቕ። ኣዝዩ ዝድነቕ እጃም እዩ ዘለኪ። ምኽንያቱ ከምዚ ዝበልክዮ ኣብ ደገ ዕዉት ስራሕ ክሰርሕ ተኾይኑ ኣብ ገዝኡ ምስ ዝቐስን ጥራይ እዩ ማለት እዩ። ተኽለ ኸኣ ዕድለኛ ኢኻ። ኣብ ገዛኻ ናይ በይንኻ ዳይሬክተር፣ ናይ በይንኻ ሱፐርቫይዘር ኣለካ። ብጣዕሚ። ኣብ ስራሕካ ኣሳልጦ ትህበካ። ብጣዕሚ፣ ብጣዕሚ። ኩሉ ስለ ዝበለቶ ብዙሕ ግዜ ከይነጥፍእ ምእንቲ፣ ግን ኩሉ ግዜ ይዛረበላ እየ ኣነ። ኩሉ ግዜ ኣብ ጎንኻ እንድሕር ቅሱን ኮይኑ ኣብ ፊትካ ዘሎ ስራሕ ንክትገጥሞ ወላ ሓንቲ ጸገም የብልካ። ሕጂ እታ ውጽኢትካ እዚኣ እያ ተዛረበታ እያ። ምኽንያቱ ዘድልየኒ ነገራት ተቐሪብለይ ድሓድር። ናይ መን ስራሕ? ናይ ዳዊት። ናይ ዳዊት እቶም ካራክተራት ፍልጣት ስለ ዝኾኑ እተን ዝቐረባ ተቐሪበን ሓድራ ንጎ ብድ ኢለ ናብ ስራሕ ይኸይድ ማለት እዩ። ሕጂ ብገዛ ቆልዑ ከም ዝኾኑ እዮም ዝብሎ ነገር የብለይ። ምኽንያቱ ኦሬዲ እዚ ቅሱን እየ ሓቂ ዘረባ። ኣብ ዝኾነ ስራሕ ወላ ገሸ ድየ ወላ ገለ ከምዚ ትገልጾ ጸናሐት ብግቡእ ትከናኸን ሰብ እንድሕር ረኺብካ ፍርቂ ናይቲ ስራሕ ተዓይምልካ ኣሎ ማለት እዩ። ስለዚ እምር እዚ ኸኣ ናይ መጽናዕቲ ስራሕ እዩ። ንሕና ኸኣ ከም ዝበለቶ ለይቲ ተሲእኻ ሰዓት 4 ከተጽንዕ ኣለካ፣ ወይ ሰዓት 3 ከተጽንዕ ኣለካ። ከተጽንዕ ተኾንካ ኸኣ ነጻ፣ እምሮኻ ነጻ ኮይኑ ክቕበሎ ክኽእል ኣለዎ። ነቲ ቃላት ክትሕዞም እንተኾንካ፣ እዚ ሕጂ እዞም ኩሎም ምልኣት እንድሕር ሃልዮም ዕዉት እዮም። ስለዚ እቲ ፍርቂ ናይቲ ጉዕዞ ናይቲ ህይወት ናይቲ ስራሐይ እቲ ከይደ ዝሰርሖስ ፍርቂ እዩ። እቲ ኣብ ገዛ ፍርቁ ተዓሚሙለይ ስለ ዘሎ ማለት። ስለዚ ብጎንኻ እንድሕር ቅሱን ኮንካ ኩሉ ግዜ ዕዉት ስራሕ ኢኻ ትሰርሕ እሞ ኣነ ከዓ ኣብ ዝኾነ ስራሐይ ተዓንቂፈ ኣይፈልጥን እየ። እግዚኣብሔር ይመስገን ደይተዓንቅፍ ሰበይቲ ስለ ዝሓዝኩ ማለት እዩ። በዚ ኣጋጣሚ ከዓ ምስጋና ግባእ ብዙሕ ግዜ የመስግና እየ። ኣብ ዝኾነ ከምዚ የመስግና እየ። እቲ ሓቀኛ ሪል ከዓ ሎሚ ባዕላ መፅያ ስለ ገሊፃቶ ዘላ ከዓ ሰብ ካብቲ ብቃል ጥራይ ብግብሪ ብኣካል ርእይዋ ስለ ዘሎ ክብርን ምስጋናን ይግባእ እዩ። እዛ ክብርቲ በዓልቲ ቤተይ። ብሓቂ። ንሕና እውን ብስም ተዓዘብትን ብስም ኩሎም ኣባላት ህድሞና ነባሪትን ነመስግን። ካብዛ ናይ ሕጂ ክነግሩና ዝጸንሑ ሓንቲ ዓባይ ትምህርቲ ወሲድና ኣለና። ኩሉ ሰብ እኮ ፈልጣ እንድዩ፣ ግን ምፍላጥን ምትግባርን በበይኑ እንድዩ። ኣብ ዘለኹን እውን ክቡራትን ክቡራንን ደቂ ኣንስትዮ ተዓዘብትና፣ ንመጻምድትና እንህቦ ደገፍ ኣብ ህይወቱ ማዕረ ክንደይ ኣሳላጥን ኣገዳስን ምዃኑስ ጽቡቕ መዘኻኸሪ ሂብኩምና ኣለኹም እሞ፣ ደጊመ የመስግነኩም ሕጂ እውን። Thank you። ካብዚ ናይ ስነ ጥበብ ዕላልና ውፅእ ኢልና ምናልባት ናብ ሓዳርኩም ክንኣቱ፣ ከመይ እዩ ደሎ ምስ ና ሓሙኹም ዘለኩም ዝምድናስ ከመይ ትገልጽዎ? ብኣኻ ክጅምር ተኽለ እስከ። ምስ ናቦይ ሰሎሞን ከመይ ይርክብካ? እዛ ምጭውቲ ፈቃር ጓሎም ወሲድካ ኣሎ። ሕጂ ሓደ ስድራ ኮንኩም ኢኹም እሞ። ጽቡቕ። ስድራኻ ናትካ ፊድባክ እዩ። ድሕር ስኻ ስጡም ኮንካ፣ ንሶም ከ ስጡማት እዮም። ምኽንያቱ ንኽዕብዩኻ እኮ ስለ ዘይበሉ፣ ዘይተሃከዩ፣ ብዙሕ ሰዓታት ኣጥፊኦም፣ ኣብቲ ዝብጻሕ ኣብጺሖም፣ እዚ ኣብ ጎኖም ኮንካ እሞ ካብ ናብራ ጌርካ፣ ዋ፣ እንታይ ትዛረብ ኣለኻ? ናይ ብሓቂ እቲ ኣብ መንጎም ከምቲ ዓንቱ ዝገለጽኩ፣ ንሕና ኣብ ማእከል ኢና ዘለና። ናይ ዕድል ነገር ኮይኑ፣ እቶም ደቅና ዕድለኛታት ኮይኖም፣ ንሕና እውን ዕድለኛታት ኮይና፣ ኣብ መንጎ ክልተ ገዛ ኢና ዘለና ንሕና ማለት እዩ። ስለዚ፣ ዝኣክል ደገፍ ገይሮም ኣበጊሶምና እዮም። ክሳብ ሕጂ ከኣ ኣብ ጎንና ኣለዉ ማለት እዩ። በዚ ኣጋጣሚ ክልቲኦም ስድራና ብፍቕርን ስኒትን ኣብ ነፍሲ ወከፍ ዘጓነፉ ሓጎስ ይኹኑ ሓዘን ባሕሪ ኢና። ኣብ ዝጎደለና ምምላእ ዝያዳ እኳ ንሕና ውፅዕ ነብሎም ኢና። ምክንያቱ ጀመርቲ ንስኹም ንኣሽቱ እንዲኹም ዘለኹም ክትገብረሎም ኣይደልን እዮም። እንትርፎ ክገብረልካ ክገብረሎም ፍጹም ክትሕልፈሎም ኣይደልን እዮም። ስጋብ ሕጂ ከኣ ይውትፉልና ኣለዉ። ኣምላኽ ይመስገን ከኣ ብናብራ ተሸጊርና ኣይንፈልጥን ማለት እዩ። ምክንያቱ ካብታ ዘላቶም እንዳበሉ፣ እፎይ እንዳበሉ፣ ኖ፣ ኖ ትብል፣ ንስኻ ሕጂ ትስከፍ እኒኻ፣ ከም ሰብ እውን ንስኻ ትሰርሕ እንዳሃሊኻ ብፍላይ ግን ንስኻ ደለካ ኣይመስሎምን እዩ። እንትርፎ ጎዲልካ ኣሎ፣ ቆልዑ እንዲኹም ሒዝኩም ዘለኹም ኢልና ብፍቕርን ስኒትን ክልቲኡ ገዛ እንዳመልአ ኣብዚ ደረጃ እዚ ኣብፂሖም ማለት እዩ። በዚ ኣጋጣሚ ከኣኒ ክብርን ምስጋናን ንክልቲኦም ገዛ ይግብኦ ማለት እዩ። ናይ ብሓቂ፣ ንዓና ጎኒ እዮም። እዚ እንታይ ኣምፅኦ ተልክኒ ግን እቲ ሰረት እቲ ናይ ክልቴና ምርድዳእ ግን ኣብዚ ተራ ኣለዎ ማለት እዩ። ክስሕቕ እምበር ክንኳረ ርእዮምና ኣይፈልጡን እዮም። ኢቭን እቶም ደቅና ከምኡ እዮም። ኣብዚ ናይ ስድራ ቤት ጥራይ ኣይኮነ፣ ናይ ደቂ ምናልባት ኣብ ካልእ ሕቶ ከይትብለክን ደኣ እምበር፣ እቶም ደቅና እውን ኮንፊደንሻል እዮም። ምክንያቱ ክንስሕቕ እዮም ዝርእዩና፣ ኣጸዋውዓና ሰምዕዎ እዮም። ክንቋየቕ ሰሚዖምና ኣይፈልጡን እዮም። ክንቋየቕ ተኮይንና ኣበይ መቋየቕና ትፈልጣ ኢና ጥዑይ ጌርና ንሕና ኸዓ። ናብራ እዩ። ንዓንቶ ይነገርክኒ፣ ፍጹምነት የለን ኣብ ወዲ ሰብ። ክንበኣስ ንቡር እዩ። ናብራ ኢና ሒዝና ዘለና፣ ክንጓራፈጥ ግድን እዩ። መሲልኒ ዝጋገየ ክህሉ ይኽእል፣ መሲልዋ ትጋገየ ክህልዎ ትኽእል እዩ። መእረሚት ነጥቢ ግን ኣላትና፣ እታ ዝበልኩ ንዓንቶ እያ። ክሳብ ሕጂ ኣብ ሓዳርና ትሰርሕ እያ። መዘራረቢት ኣላትና። ኣብዚኣ ኢና ንፈትሖ ኩሉ ሽግርና። ስለዚ ንደገ ኣውፂእና ኣይንፈልጥ ኢና ዝኾነ ወያ ኣብ ኣይድ ፍታሕ ኣብታ ገዛኻ። ስለዚ ስድራና ክሳብ ሕጂ ዝኾነ ናይ ገጽ ድዩ ናይ ኣካይዳ ድዩ ገለ ርእዮምና ኣይፈልጡን እዮም ኣብ ክልቲኦም ስድራ ማለት እዩ። ስለዚ በዚ ሰሙን ሕጉሳት እዮም። ብሕጉስ መንፈስ ከዓ እቲ ዝግባእ ደገፍ ከዓ ይገብሩና ኣለዉ። እቶም እንዳ ደቅና እውን እንዳ ዓለቦና እንዳበሉ እቲ ምዉቕ ናይ ስድራ ቤት ጥራይ፣ ናትና ስድራ ቤት ጥራይ ዘይኮነሲ ናይ እንዳ ዓለቦ ፍቕሪ እውን ሒዞም ዓብዩ ኣለዉ ማለት እዩ። በዚ ኣጋጣሚ ከዓ ከማና ዕድል ንኻልእ ሰብ ይፍጠረሉ። ናይ ብሓቂ ምስጉን ዝኾነ ናብራ እዩ ዘለና ማለት እዩ። ገሊፀያ ድየ? እወ። ውድእቲ፣ ብርህቲ ውድእቲ። ከማን። ኧረ። ንሕና ከይንትንክፋ፣ ከይነጎዳድለላ ብዓብዩ። ዘላ ስሪት ኣለክ ድዩ? ሰኑ፣ ንሰኑ ክንባ። እወ፣ ንሱ እዩ። ስድራ ቤትካ ገጽ ክልቴኻ እዮም ዝርእዩ። ገጽ ክልቴኻ ይርእዩ። ኣብ ገጽ፣ ምኽንያቱ ኣንተ ኢላ ነይራ፣ ካብ ቃላት ገጽ የንብብ፣ ንዘንብብ ማለት እዩ። ሕጂ ኣነ ብኣንጻር ትኸይድካዮ ማለት እዩ። ኣነ ሕጂ እንዳ ሓሞይ እኳ ይብሉኒ፣ ወላ እንዳ ተኽለ ክሎ እንዳ ዓለቦና እየ ዝብል። እንዳ ዓለቦና ኣለዉ እየ ድብል። ወይ እንዳ ዓለቦይ ድዮም ደለዉ ኢና ንብል፣ ብኸምኡ ኢና ንጸዋዋዕ። ይኮሪ ኣይከደኒ ናብ ኣሕዋተይ። ኣሕዋተይ እየ ዝብለን፣ ንዓልተይ ኣይብለኒ። ምኽንያቱ ሓውኻ እንታይ ይገብረልካ ድዩ ልዕሊ ኣብ ጎንኻ ምጽንሑ፣ ኣብ ሽግርካ ሽግሩ ድሕር ኮይኑ፣ ከምዚኣ ኮይነ ቀልጥፍ ርድኣኒ እንድሕር ኢልካዮ እንዳጎየኻ እንተመጺኡካስ ሓውኻ እዩ ምሽ? ኣነ እወ፣ ሕጂ እንዳ ንዕልተይ እንዳ ሓሞይ ገለ ኣይብልኒ ኣነ። ዋላ ሰይቲ ሓውኽን ገለ ተኢለንኦ ሓፍትና እያ እየን ዝብላ፣ ዋላ እሰን ይብላለይ፣ ይንሕግዛለይን። ኣነ ኸዓ ደሴም ምሻሎ ሓደ ዓይነት ፍቕሪ እዩ፣ ንዝኾነ ነገር ፍቕሪ እዩ፣ ስጋ ኣይኮነን ዘቃርበካ፣ ፍቕሪ እዩ ዘቃርበካ። ብኸምኡ እየ ኣነ ኸዓ ዝጥምቶ ኸዓ። ከም ኣሕዋተይ፣ ልክዕ ኣሕዋተይ ከዓ ብሽም ኣቦይ ስለ ዘይተጸውዓ ወይ ብሽም ኣደይ ስለ ዘይኮነት ኣዲኤን ደይኮነ የሕዋተይ እየ ዝብለን። ወላ ሓንቲ ሽም መጸውዒ እዩ። የሕዋተይ ይብለን። ተኽለ ከዓ ከምኡ። ንኣሕዋተይ ከዓ ኣዝዩ እዩ ዘኽብሮም። ዝኾነ ነገር ዋላ ኣነ እንድሕር ሓቢኤ፣ ካብ ኣሕዋተይ፣ ካብ ደቂ ሰለሙን፣ እንታይ ሓቢእኽላ ይብለኒ። ኣነ ከዓ እዚኣ ከምዚኣ ሓሲበን ሲ፣ ጥዕይ ትኸውን ዶ ኢልካያ? ኖ፣ ትኸውን እያ፣ ንዕ ጥራይ። እንተኾንኪ፣ ቅድም ደይትነግርኒ ቅድሚ ምውሳንኪ። ብትኽክል ከዓ ፈትሖ። ይፈትሖ። ከምኡ እየ ንኣሕዋተይ ሕጂ ተኽለ ሓወይ እየን ድብሎ። ሕጂ ዋ፣ ተኽለ ሽሙ ሓዊ ዶ ኣለክን እዩ እንዳ ሰለሙን ብሎ። ስዋ ኣለና፣ ኣለና፣ በቃ ኣለና፣ ተኽለ ሓወይ። ከምኡ እየን ዝብሎ ኩለን ኣሕዋተይ። እሰን ከዓ ሰኑ፣ ሰኑ መን ተሒልካ ሕጂ ሽም ስለ ዝደጋገም፣ ሰኑ ሓፍትና እየን ዝብላኒ። ሰይቲ ተኽለ ሓወይ ኣይብላኒ። ሰኑ ሓፍትና፣ ሰኑ ናይ፣ ሰኑ መን፣ ሰኑ ናትና ከም ምሻሎ ሕጂ እቲ ፍቕሪ ይስዕር ስለ ዝኾነ ከምኡ ሴም ከዓ ደቅና ከዓ ከምኡ ፍቕሪ ኣሎ። ዝኾነ ነገር፣ ካልኣይ ገዛ እዩ ንዓና በቃ። ብዝኾነ ኣባይ የለን፣ ኪዱ እንዳ ዓለቦይ ከምዚ፣ ኪዱ ንገዛ ከምዚ ይብሎም። በቃ ንሰን ከዓ ምሻሎ በቃ ኣብቲ ዘድሊ ግዜ ኣዝየን ንዓይ ኢደ እግረየን። በዚ ኣጋጣሚ እዚ ከዓ ብጣዕሚ እየ እንድዒ ልዕሊ ዓቐን ከየጉድለለን። ማራ እየ ዝፈትወን፣ የኽብረን እየ። ምሻሎ ክብረት ሃበን በቃ። ሰብሲ ምእንቲ ርእሱ ሓደ ክቡር ሰብ ምእንቲ ርእሱ ክቡር እዩ፣ የኽብረካ ከዓ። ስለዚ ስለቲ ክብረቶም ኣዝየ እየ ዘመስግኖም በዚ ኣጋጣሚ እዚ ንኩሎም ቤተሰብ ማለት እዩ። ጽቡቅ። ክልተ ስድራ ዝነበሩስ ሕጂ ሓንቲ ዓባይ ስድራ ፈጢርኩም። ናይ ሓባር ናትኩም ፍቕሪ ደልዲሉልኩም። እዋ፣ ናይ ብሓቂ። እሞ ንነዊሕ ሰዓታት ብዘይ ዕረፍቲ ኢና ኮፍ ኣቢልናኩም ጸኒሕና። ልዕሊ ኩሉ እቲ ምቁር ዝኾነ ዕላል ናብራኹም፣ ዕላል ሓዳርኩም፣ ዕላል ፍቕርኹም፣ ዕላል ምክብባርኩም ስለ ዝመሰጠና ኢና ደጊምና ደጋጊምና የቐንየልናን ይቕሬታን ክንብል ንደሊ። ግዜኹም ነዊሕ ስለ ዝሓዝና። ዝኸበርኩም ተኸታተልትና፣ ከምቲ ትርእይዎ ዘለኹም ዕላል ምስ ስድራ ቤት ስነ ጥበበኛ ተኽለ መሓሪ ዝገበርናዮ ዕላል ዳርጋ ናብ ምዝዛም ገጽና ንኸይድ ኣለና። ኣብ ዝቕጽል እዋን ድማ ልክዕ ከምቶም ቀዲሞም ዘዳለናዮም መደባት ናብ ቤቶም ኬድና ምስ ደቆም ምስ ቤቶም እውን ዕላል ክንገብር ኢና እሞ ንስኻትኩም ድማ፣ ነዚ መደብ እዚ ክትከታተልዎ ኣቐዲምና ብኣኽብሮት ንዕድም። ክለዓል ኣለዎ ትብልዎ ኣርእስቲ ወይ እውን ዝያዳ ዘብርሃልና ትብልዎ ኣርእስቲ ዕላል ወይ ሕቶ እንተለኩም ድማ ኣብ ናይ ርእይቶ ሳንዱቕ ክትጽሕፉልና በዚ ኣጋጣሚ እዚ፣ ንላቦ። ወይ እውን ኣብቲ ኩነታት ህይወቶም ንስኹም ብቐረባ ትፈልጥዎም፣ ብርሑቕ፣ ንዘለኹም ሰባት እውን ተዘክሮታትኩም ጽሒፍኩም ከተካፍሉና በዚ ኣጋጣሚ እዚ ንዕድም። ዝኾነ ይኹን፣ ርእይቶ፣ ሃናጺ ነቐፌታ ድማ ንዘለወኩም ኣብ ሳጹን ናይ ርእይቶ ጽሒፍኩም፣ ሼር፣ ሳብስክራይብ፣ ላይክ ምግባር ድማ ኣይትሕመቑ ክንብል ንደሊ። ምኽንያቱ ህድሞና ነባሪት ኩሉ ግዜ ብናትኩም ሓይሊ እያ ትስጉም እሞ፣ ኣሳጉሙና ንብል ንደሊ። ኣብ መዛዘሚ ሓንቲ ሕቶ እያ ክትተርፈና። እስኪ ተራ በዓል ቤት ወይ በዓልቲ ቤት ኣብ ሓዳር ከመይ ክኸውን ኣለዎ ትብሉ? ክንዛዝሞ ምእንቲ። እዛ ራሄላ ዘቕረበታ ሕቶ በብወገንኩም ኢኹም ክትምልሱልና። ሰኑ፣ ካብ ተመክሮኺ ተበጊስኪ ናይ በዓልቲ ቤት ትነግርና፣ ተኽለ ኸኣ ከምኡ ናይ በዓል ቤት ትነግረና ማለት እዩ። ኣራይ። ተራ በዓል ቤት፣ ከምዚ ምናልባት ኣኽቢዳ ገሊጻቶ ኣላ እንድያ፣ ምኽንያቱ በዓል ቤት ማለት ዋላ 1000 ግዜ እኮ እቲ ምስ ዝጸንሐ ሕብረተሰብ፣ ርእሲ ገዛ ገለ ንብል እንተኾንና፣ ግን ርእሲ ገዛ ስለ ዝኾንካ ኣብ ክትጸቅጥ ወይ ሓሳብ ክትነጽግ ዘይኮነሲ፣ በዓል ቤት የምጽእ እዩ፣ በዓልቲ ቤት ከኣ ተምጽእ እያ። ድሕሪ ተምጽእ ኮይና ከኣ ገዛ ትኣልያ፣ እቲ ድኽበ ከማን ናይ ገዛ ስራሕ እዩ። በዓል ቤት ምስ ወጸስ ገሹ ሰሪሑ ኣትዩ፣ ተቕርበሉ ክበልዕ ሰቲ ክድቅስ ገለ። ሕጂ እንታይ እዩ? ሰማዒ ክኸውን ክኽእል ኣለዎ። እንድሕር ትሰምዕ ኮንካ ከዓ ክትረዳዳእ ኢኻ ማለት እዩ። እንድሕር ተረዳዲእካ ከዓ ነገራት ከመይ ገይሮም ፍትሑ ከዓ ክትላዘብ ኢኻ ማለት እዩ። ስለዚ ኣብ ምርድዳእ እዩ፣ ኣብ ላዕልን ታሕትን ደይኮነሲ ኣብ ምርድዳእ እዩ ዘሎ እቲ መንፈስ። እሞ ኩሉ ግዜ እቲ በዓል ቤት ምስ በዓልቲ ቤቱ ናይ ምርዳእ መንፈስ፣ ናይ ቅንዕና፣ ናይ ሕልና። ኣነ ወፍር እኮ እየ፣ ብዙሕ ግዜ ወፍር እየ፣ ንሳ ከዓ ትወፍር እያ። ግን ኣነ በዓል እዚ እታ ናብራይ ክሕልዋ ተኮይነ መጀመርያ ኣነ ክቐንዕ ክኽእል ኣለኒ። ካብ ሰብ ሕራይ ተኸዊልካ፣ ካብ እግዚኣብሔር ከተኸዊልካ ዲኻ? እዚኣ እኮ ኢና ኩሉ ንዝንጋዕ። ዋ፣ ሰብ ዳ ድላይ ይግበር፣ ኣነ ከይደ ወፊረ ኣለኹ፣ ድላይ ክገብር ክእል። ግን ካብቲ ልዑል ሰማይ ከ ይኽወል ኣለኹ ዶ? ነዚኣ ቅድም ሓዝዋ። ሕልናኻ በዚኣ ኢኻ ትቐትላ። ስለዚ እቲ ኩሉ ነገር ተቐሪብልካ ኣሎ። እግዚኣብሔር ከ ዘድልየና እዩ ዝህበና። ኩሉ ቀርበልና እዩ። ስለዚ እታ ክንገብራ ንኽእል እንተኮይና ደይ ንገብራ፣ እታ ናይ ምርዳእ መንፈስ፣ እታ ናይ መንፈስ እንተኮይና ኢና ክንገብራ ደይ ንኽእል። ስለዚ ኩሉ ግዜ ንሕና ክንገብሮ ዝግባኣና እግዚኣብሔር ኩሉ ቅርበልና እዩ። ንሕና ግን ኣብ ኣጠቃቅምኡ ሕማቃት ኢና። ስለዚ እዚ ኣነ ክብላ ዘለኹ ኩሉ ግዜ በዓል ቤት ኣነ ከኽብራ እንተኮይነ ንሳ ተኽብረኒ እያ። ኣነ ከዓ ናተይ ግን እንታይ ገይረ ከዓ ክኽብር ክኽእል ኣለኒ። ስለዚ ኣብ ምክብባር ዘሎ ኣብ ኢምሂን እዩ ዘሎ እቲ ናብራ። እንድሕር ንረዳዳእ ኮይና፣ እንድሕር ኢምሂን በሃል ኮይና ከዓ ዝመፅእ ሽግራት መፂኦም ከዓ ናይ ምፍትሖም ፀገም የብልካ ማለት እዩ። ስለዚ በዓል ቤት ስለ ዝኾንካ፣ ሰብኣይ ስለ ዝኾንካ ፀቃጢ ክትኮን የብልካን። ሰብኣይ ስለ ዝኾንካ ሰሪሕካ ስራ ስለ ዝኣቱ፣ ንሳ ከዓ ኣብ ገዛ ስለ ዝወዓለት ደይሰርሕ ማለት ኣይኮነትን። ክትርዳእ ኣላ ክትክእል ኣለካ፣ ንሳ ከዓ ትርዳእልካ ሽዑ። ስለ ንረዳዳእ ኢና እኮ እቲ ኩሉ ዝመፁና ሽግራት በዲህና ኣብዚ ደረጃ እዚ በፂሕና ዘለና። ሕጂ ዘመካሕ ኣይኮነን፣ ከም ሰብና ኢና። ግን እቶም ንኣሽቱ ቆማት ንውስኸሎም ስለ ዝኾንና ጥራይ እያ። እምበር ከም ኩሉ ህዝቢ ሕብረተሰብ ናይ ኤርትራ፣ ዝተፈለየ ህይወት የብልናን። እንታይ ደኣ ኣጠቃቅሙ እዩ። ሕጂ ዕድሜና እኮ 12 ዓመት ማለት እኮ ገጅፍ ኣይኮነን። ናይ ሓዳር እየ ዝዛረብ ዘለኹ። ናይ ፍቅሪ ምናልባት ናቱ ክስታይ ኣለዎ። ናይ ሓዳር 12 ዓመት ንኣሽቱ ኢና። ገና ብሕጂ እግዚኣብሔር ብሕጂ ዘሎ ዕድመ ክበዝሕ ይኽእል ይኸውን። ሕጂ እንታይ እዩ? ግን ካብታ ዘላትና ንእሽተይ ተመክሮ ኢና ክንዛረብ ፀኒሕና። ሕብረተሰብና ከመይ ተጠቐሞ ገለ ነናቱ ርእይቶ ክህበላ ይኽእል ይኸውን እዩ። ግን ካብ የውፃእኩም ካብቲ ክስታይ ኢምሂን በሃላይ፣ ንበዓልቲ ቤቱ ደኽብር፣ ናይ ምርዳእ መንፈስ ዘለዎ፣ ፀገማቶም ብሓባር ዝፈትሑ ተኮይኖም ኣብ ሓዳር ሓርፋፍ ዝበሃል ነገር የለን። የቐንየልና። የቐንየልና ተኸሊና። ሰኒ ናባኺ ኢና። ተራ በዓልቲ ቤት ኣብ ሓዳር ከመይ እዩ ክኸውን ዘለዎ? ተራ በዓልቲ ቤት ቁሩብ ግፍሕ ይብል እዩ፣ ይዓቢ እውን። ምክንያቱ ሓዳር ከምቲ ብሰለስተ ቃላት ዝቆሞ ኣይኮነን። ከቢድ እዩ፣ ኣዝዩ እዩ ከቢድ። ዘኽብዶ ነገር ከዓኒ፣ ቀንዲ ዝብል ኣነ ተራ ጓል ኣንስተይቲ ወይ ከዓ ኣደ። ኣደ ብዙሕ ተፅዕኖ እዩ ዘለዋ። ዋላ ኣቦ ኣለዎ እንዶ፣ ግን ምናልባት፣ ኣብ ገዛ ከዓ ቁሩብ ግፍሕ ይብለካ። ምሕደራ ቆልዑ ናባኻ እዮም። ናብራ፣ እታ ዝመፀት ኣስቤዛ ከመይ ጌርካ ተመሓድራ ከዓ ናባኻ እዩ። ልዕሊ ዝኾነ ግን ንሓዳር ሓዳር ዘብሎ፣ ሰበይቲ ፀኒሕና እዩ። ሕጂ ሓድሽ ክመፅእ ኣይኮነን። ሰበይቲ ትእዛዝ ናይ ሰብኣያ ክተኽብር ኣለዋ። ትእዛዝ ከዓ ዘይኮነ እንድሕር ከም ተኽብሮ እንድሕር ፈሊጡ ከዓ ትእዛዝ ዘይኮነ ደመሓላልፈላ፣ ብናይ ምብህሃል መንገዲ ከምዚኣ እንተገበርና ዶ ይሓይሽ? ከመይ ይሓይሽ? ለካ ኣነስ ከምዚኣ ሓሲበ እንድሕር ኢልካ ፅብቕቲ፣ ፅብቕቲ ክትብሎ ኣለካ። ኦሬዲ ንስኻ፣ ጓል ኣንስተይቲ ትእዛዝ ናይ ሰብኣያ ምስማዓ ንባዕሉ ዋላ ምትግባራ ኣዝዩ ዓስቢ ኣለዎ። እቲ ዓስቡ ከዓ እንታይ እዩ? ዋላ ኣይትቀበላ ከም ጓል ኣንስተይቲ፣ "ዋ፣ ኣነስ ከምኡ ይደለኹን ነይረ" ትብል ትኽእል እያ እኮ። ግን ሕራይ ምሽ ትብሎ? ሕራይ ምባላ ጥራይ ዓስቢ እያ፣ ቅድሚ ግን ከይመፀት ማለት እዩ። ግን ኣነ ከዓ ከምዚ ሓሲበ ትብል። ሓቂ ዶ? ምክንያቱ ሙሉእ ብሙሉእ ኣይኮነትን። ንስኻ ገለ ሓሳብ ክህልዋ ይኽእል እዩ። ሓሳባ ካብ ካይገለፀት ትድረት በታ ናቱ ሕራይ ኢላ፣ "ዋ፣ ኣነ ከዓ ከምዚኣ ሓሲበ ነይረ። ሕራይ ፅቡቅ፣ ኣነ ከዓ ከምዚኣ ሓሲበ" እንድሕር ኢላቶ፣ "ኦ፣ ፅብቕቲ እምበር እዛ ናትካ ዝበለፀት ሓሳብ" ኢሉ ክቕበላ እውን ይኽእል እዩ። ተቐዳዲማ እቲ ሓሳቡ እንድሕር ኣፍሪሳቶ ግን ዋላ እታ ናታ ፅብቕቲ ትኹን ንኽቕበላ ርእሱ ተፅብበሉላ ማለት እዩ። ተቐዳዲማ ሕራይ ጽቡቕ ኣነ ኸዓ ከምዚኣ ሓሲበ ኣለኹ በል ብሎም ሽዋ እዛ ናትካ ከማን ትጽብቕ ክብላ ክእል እዩ። ወይ ከዓ እዋ እዛ ናትካ ጽብቕቲ እንድያ ናይ ክልቲኻ ሓዋዊስካ ኸዓ ዝያዳ ዝጸበቐ ምጸልካ። ሕጂ ቀንዲ እንታይ እዩ ትእዛዝ ከተኽብር ኣለዋ እየ ዝብል ኣነ። ማለት ሲ ንዝኾነ ደይኮንካ ሕራይ ትብል ግን፣ ኣብ መንጎኻ ሕራይ ምሽ ትብል። ሽዑ ንዓኣ ከዓኒ ነቐፌታ ድያ ዘላታ ጽቡቕ ነገር ድያ ዘላ ናትካ ሓሳብ ከዓኒ ተውርድ እሞኒ ሽዑ ኣብ ባይታ ምስ ወረደ ከዓ ዝሓሸ ለውጢ ዘለዎ ነገር ኸውን ማለት ነቲ ተሓሲቡ ዘሎ ማለት እዩ። ሽዑ ከዓ ክብሪ ኣብኡ ከም ዘለካ ትገልጽ ኣለካ ማለት እዩ። ዘኽበረካ ከዓ ክብሪ እያ ማለሱ ከኽብረኒ እሱ ከዓ ድሕር ሕራይ ከምዚኣ ሓሲበ ከምዚኣ ከዓ ከምዚኣ ኣይኮነትን ድሓን ብከምዚኣ ዘይንገብራ መርድዳእ ኔጌቲቭ ትሓስብ ይብላ ብፍላይ ከዓ ሰበይቲ። ምክንያቱ ሰብኣይ ዝበዝሕ ግዜኡ ደገ እዩ ይስራሕ ኣይስራሕ ማለት እዩ። ሓይሉስ ደገ እዩ ሓቀይ ዶ? ሰበይቲ ግን ኣብ ደገ ስራሕ እንድሕር ደይብላ ኣብ ገዛ ገለ ክፃፍፍ ኢላ እያ እንዳጎየየት ትመፅእ ሓቀይ ዶ? ኣብ ገዛ ግን ንሱ ደገ ደጊኡ ውዒሉስ ንዓይ ከም ዝሰብለና ትብል የብልካ። እንታይ ውዒሉ እንታይ ኣጋጢሙ ዋላ ኣይትፈልጥን እያ። ዋላ ምሳይ ብሰላም ወፂኡ እኮ ሓሪቑ ክመፀኒ ይኽእል እዩ። ሳዕሪ ዝሕል ስቕ ክብለኒ ክብል ዘለኒ ማለት ምስ ነፍስኻስ ተኣቱ መብፅዓስ ኣሎ። ወይ እዛ ገፁ ሎሚ ይጠዓየት ዝሓረቐን እተሓጎሰን ፍሉጥ እዩ ኣብ ገፁ። ይጠዓየትን ስቕ ትብል ተዝሕል ዘዝሕል ነገራት ትገብር ትፀንሕ። ሽዑ ኣብ መወዳእታ ኣመፃፅኡ ፅቡቕ ከም ዘይነበረ እንታይ ከም ዝኾነ ትሓቶ። ሓቂ ዶ? እቲ ሕርቕ ኢሉ ኣቲካ ግን እንታይ ኻ ኮንካ ከምዚ ትብል? ከምዚ ንስኻ ኣብቲ ርእሲ ዘለዎ ስምዒት ነዳዲ ድሕር ወሲካሉ እንታይ ይኸውን ፍሉጥ እዩ። ሕጂ ብዓብዩ ሓዳር ምብህሃልን ይህን ምሂን ካልኣይ፣ ዝኾነ ነገር ቅድም ክልቲኻ ክትፈትሖ ከም ዘለካ ትቃለስ ኣለካ። ሳልሳይ ኣካል ዘይምእታው፣ ሳልሳይ ኣካል ዘይምእታው። ምክንያቱ ተሃዊካ ኣብ ስምዒት፣ ስምዒት ናብ ሕማቕ እዩ ዝድፍእ መቸም። እንድሕር ረጊእኻ ምዝሓልካ እንድሕር ሓሲብካዮ ግን ዝቐለለን ባዕልኻ ክትፈትሖ ትኽእልን ነገር ይኸውን። ምናልባት ከዓ እንድሕር ወፂኡ ማለት እዩ፣ እንድሕር ወፂኡ ከዓኒ ንኣንጻር ነገር ኣለካ። ንሕና ሳዕ ሕጂ ኣምላኽ ይመስገን ኣየጋጠመና እንዲ ኦሬዲ እቲ ሲስተም ሒዝናዮ ኣለና። እንድሕር ወፂኡ ግን ኣነ ክብል ዝደሊ ንሰብ ሓዳር ቀንዲ ጠንቂ ፍትሕ ገለ ኮይኑ ዝኸውን ዘሎ ኣዋልድ ብባህርና ሓራቓት ኢና። ናይ ምፅዋር ተኽእሎና ሕማቕ እዩ። ካልኣይ ካብ ምስማዕ ዘረባ እዩ ዝቐድመና፣ ባህሪ እዩ እዚ። ኣወዳት ከዓ ቀንዲ እንታይ ኣብ ስቕ ቀልጢፍካ ዘይምውሳን ቀልጢፍካ እንደይምዝራብን ባህሪ ኣለዎም። እዚ ባህሪኦም እዩ፣ ኣይትቕይሮን ኢኻ። ሕጂ ንስኻ ኤዋ ሓሪቐ ዳ ተዛረብኮስ ወረደ ይምልሰለይ ከዓ እንታይ ኸ ደኣ ስቕ ኢሉ መሊስካ ትሓርቕ መሊስካ ትግንፍል መሊስካ ከምኡ ትከውን የብልካን። ዝግ ኢልካ ነገራት ትፈትሖ። ምዝሓል እዩ። እንተ ተኻኢሉ ከዓኒ ኣነ ሕጂ ንመን ነገር እናተይ ፋሚሊ ይኮንኩን ክነግር ወይ ተኽለ ከዓ ንናቱ ፋሚሊ ይኮነን ክነግር ደለዎ ካብ ኣንጻር ንዓልትኺ ንሓሙትኪ ንኹሉ ስፔሻሊ ከዓኒ፣ ከረድእ ዝኽእል ሰብ ካብቲ ፋሚሊ ሲ ነገራት ክፈትሕ ዝኽእል ኢልካ ትሓስቦ ነገር ሰብ ዕብይ ዝበለ ወይ ሓሞይ ወይ ዓቢ ሓዊ ተልይዎ ወይ ሓወቡኡ ወዲ ሓወቡኡ ዕብይ ዝበለ ምሽ ርጡብ መልሲ ኣቢሉ ሲ ንዓኻ ክእክብ እምበር ክፈላሊ ዘይገብር ዓይነት ሰብ ከረዳድኣካ ከቀራርበካ ዝኽእል ዓይነት ሰብ ክኸውን ኣለዎ ይብል ኣነ። ምኽንያቱ ኣነ ንስድራይ እንድሕር ነጊረ ኣበይ ዘሎ እዩ ነዛ ጓልና ከምዚ ገይሩ ከበሳጭዋ ገለ ንዓይ መሊሶም እዮም ክሕርቑኒ ፈትሑለይ ኣይኮኑ። ግን እሱ ከዓ ከምኡ ኣበይ ዘላ እዚኣ ከምኡ ክኸውን ከይመፅእ ምእንቲ እንታይ ትገብር ኣለካ? እንድሕር ሽግር መፂካ ንመን ተማኸር መን ፈትሓልካ ትመርፅ ኣለካ። ተተኻኢሉ ከዓኒ ንፋስ ዘይምእተው ኣብ ክልቲኻ ክውዳእ ኣለዎ። ቀንዲ ክትውዳእ ተኮይና ኣብ ክልቲኻ ከዓ ንነገራት ዝሒልካ ምጥማቶም እየ ዝብል ኣነ ካብዛ ሓፃር ተመክሮ ናይ ሓዳረይ ማለት እዩ። ፅቡቅ ሓፂር ኣይኮነን ነዊሕ እዩ። እዋ፣ ዓብዪ ዓብዪ ትምህርቲ እዩ። ዓብዪ ትምህርቲ ከዓ ብዓብዪ እዩ ከዓ። Thank you. ካብኡ ዝዓቢ ነገር የለን። Thank you. እሞ፣ ኣዝና ኢና ነመስግነኩም። ክብረት ሃበልና። ካብ ናይ ስራሕ ግዜኹም፣ ካብ ናይ ናብራ ግዜኹም፣ ብዓብዩ ካብ ናይ ቆልዑት ግዜኹም ተማቒልና ሎማዓንቲ ኣብዚኣ ኣኽቢርኩም፣ ንዓና ዕድሜና ኣኽቢርኩም ብምምፃእኩም ኣዝና ኢና ነመስግነኩም። ክብረት ይሃበልና። ሓዳርኩም የዳብሮ፣ ዝወለድኩሞ ቆልዑ ድማ፣ ብመንገድኹም ዝመላለሱ፣ ብመንገዲ ኣምላኽ ዝመላለሱ ግበረልኩም። ኣሜን። ኣብ ዝቕፅል ከምዚ ክንብሎ ዝፀናሕና ንቤት መፂና ምናልባት፣ ምሳኹም ቡን ክንሰቲ ክንዕልል ክንፍትን ኢና። ክንገብሮ እውን፣ ክንግደድ ኢና ማለት እዩ። ቅድሚ ሕጂ ከምኡ መደባት ስለ ዝነበረና፣ ስለዚ ኣዚና ኢና ነመስግን፣ ደጊምና ደጋጊምና ምስጋና ናብ ዲሎ ክህባ እሞ ብድሕሪኡ መደብና ክንዓጺ ኢና። ከምዚ ዝበለቶ እዩ፣ ኣነ እውን ብወገነይ የመስግነኩም። ምኽንያቱ ብቐዳምነት እቲ ግሉጽነትኩም፣ ናይ ውሽጢ ሓንቲ ከይገደፍኩም ኢኹም ኣዕሊልኩምና። ካብ ታሪኽኩም ብዙሕ ኢና ተማሂርና፣ ብዙሕ ኢና ተዘናጊዕና። ተኽለ፣ ከምቲ ኣብ ስነ ጥበባዊ ስራሓትካ ኩሉ ካራክተር ትሕዞ ኣይኮንካን። ኣብ ሓዳር ዘለካ ኣረኣእያ፣ ሱር መሰረቱ ቅርዑው ዝኾነ ዝምድና ክትፈጥር ምኽኣልካ። ሰኑ እውን ከምኡ ካብ መደባትኪ ከይተረፍኪ ኩሉ ኣብ ጉዕዞ ህይወትኪ፣ ብመደብ ትጓዓዚ፣ ብፈሪሃ እግዚኣብሄር ትጓዓዚ ምዃንኪ፣ እዚ ኸኣ ናተይ ኣድናቖት እዩ። ስለዚ ናይ ሎሚ መደብ ኣዝየ የመስግነኩም። Thank you። የቐንየልና። ሕራይ። ንሕና ኸኣ እዛ መደብ፣ ብቀልዓለም፣ ንሕብረተሰብና ትእሩም እሩም እንድዩ፣ እስኻ ግን ነቲ ዝጋገ ዘለኻ ኢኻ። ንፋስ ናበይ ኢኻ ኢሎም ሲ ናብቶም ክዱናት፣ እቶም ቆልዓ እሶም ዳ ትሑዛት እንድዮም። ሕጂ ንስኹም ከኣ እቲ ኣካይድኡ ቁሩዕ ዝኾነ ሰብ ይኸዶ ስለ ዘሎ ብዙሕ፣ ነቲ ዝጋገ ዘሎ ሰብ ግን ንምእራም ከምዚ ዓይነት ካብ ዝተፈላለዩ ሰባት ውሃ ዘበለ ክሳይ ኣይኮነን፣ ግን እታ ንእሽተይ ሓንቲ ኣብዛ ዘረባ እዚኣ እንድሕር ሓደ ነገር ሓንቲ ሒዝልካ እቲ ኢንተርቴይንመንት ወይ ከዓ እቲ ህድሞና ነባሪት ተዓዊቱ ኣሎ ማለት እዩ። ስለዚ ከምዚ ዓይነት ቅዱስ ሓሳብ ኣበጊስኩም ንዓና ከምዚ ጌርኩም ኣብዚ መድረኽ እዚ ምዕዳምኩም ከዓ ኣዚና ነመስግን። ንሕና ብዙሕ ፈለጣት ኮይንና ኣይኮናን፣ እንታይ ደኣ ገለ ንእሽተይ ነገር ንሕና ከዓ ካብኡ ንኸስቦ እውን ብዙሕ ክህሉ ስለ ዝኾነ ካብቲ ኮመንት እውን ነንብቦ እውን ብዙሕ ርእይቶ ክህሉ ክንመሃረሉ ንኽእል ነገራት እውን ስለ ዘሎ ንሕና እውን ተምሃሮ ክንከውን ምዃንና ኣብታ ትቕጽል መደብ እውን ብዙሕ ንጽበዮ ሓሳባት ከም ዘለኻ በዚ ኣጋጣሚ ንተዓዘብትና ክንነግሮም ንደሊ። ደጊምና ደጋጊምና ንህድሞና ነባሪት የቐንየልና ክብረት ሃበና ንብል። ንኩልኩም ተዓዘብትና ከዓ ብስራሕ ጥራይ ብዙሕ ግዜ ተራኺብና ኣለና። ሎሚ ከዓ ኣገዳሲ ዛዕባ ክንዕልል ውዒልና ኢና እሞ ተሓጊዝኩም ክትኮኑ ተስፋ ንገብር። ንኩልኩም ኣብ ደገን ኣብ ወፃእን ትርከቡ ኣፍቀርቲ ስነ ጥበብን ኤርትራውያን ብሓፈሻ ሰላምታና እናቐደምና ክብረት ሃበልና ስለ ትፅኢትኩም ተዓዘብኩምና ንብል። ኣብ ዝቕፅል የራኽበና። Thank you። ግርም። ሰኒ ሓፍተይ። ኩሉ ኢልዎ እዩ። ብሓፈሽኡ ግን እዚ ኣርእስቲ እዚ ኣዝዩ ገፊሕ እንድዩ። በዘን ሕፅር ዝበላ ሰዓታት ብዓቕምና ብውሑድ ተመክሮ ገሊፅናዮ ኢና ኣለና። ካብ ዘንበብናዮ ድዩ፣ ካብ ዝተምሃርናዮ ድዩ፣ ካብ ኣብቲ ህይወት ከዓ ስለ ዘለና ብዓቢኡ ከዓ ካብ ናይ ወለድና እንዳተምሃርና ኢና ንኸይድ። ምክንያቱ ሕጂ፣ ንዓና፣ ንሕና ኣብ መንገዲ ኢና ዘለና። ስድራና ከዓ ንዓና ዓብዮም ኣብ ከመይ ደረጃ ኣብፂሖምና እንዳረኣና ኩሉ ንድሕሪት እንዳተመለስና እንተሪእናዮ፣ ካልኣይ፣ ነናብ ፅቡቑ ከዓ ባዕሉ ኣምላኽ ይምርሓና። እወ፣ ማለት ፈቲኻ ኣይኮንካን ፅልኢ ትዕድም፣ ፈቲኻ ኣይኮንካን ባእሲ ትዕድም። ነገራት ከይተመዓራረዩ ይፀንሑ እሞ ኣይተረዳእካ ኣብ ጌጋ ትዓልብ። ከጣዕሰካ ክእል፣ ፅቡቕ ውሳነ ክኸውን ይኽእል፣ ግን ብዓቢኡ ቃል ኪዳን ከምቲ ዓንተወይ ተኽለ ዝበሎ ብቃል ኪዳን እንዳዓበያ ደው ኢላ ምድርን ሰማይን ሲ ብቃል ኪዳን እንድዩ ደው ኢሉ። ቃል ኪዳንና ነኽብር። እቶም ቃል ኪዳን ደይገበርኩም ከዓኒ ኣምላኽ መቸም ኣብ ስርሑ ኣይጋገን እንድዩ። ኣይጋገን እዩ ከዓ ብትኽክል ነናብ ናትና እዩ ዘጸግዓና። ሕጂ ነቲ ተዋሂብና ዘሎ ህያብ ኣምላኽ ከዓኒ ነስተማቕሮ፣ ነንብቦ፣ ንተዓዘቦ፣ ጌጋታትና ከዓ ነውሕድ። ስጡም ህይወት፣ ስጡም ናብራ ንኽህልወና። ፍቕሪ ከዓ ንኹሉ እያ ትሓዝል እሞኒ ኣብ ዘለናዮ ፍቕርን ሰላምን ስኒትን የውርደና ይብል። ንመላእ ህዝቢ ኤርትራ ኣብ ዘለኹሞ የመስግን። Thank you። ህድሞና ነባሪት ከዓኒ ኣዝየ የመስግና። ምኽንያቱ ካብ ዝፈልጣ ኣትሒዘ ኣዝዩ ጽቡቕን ብሉጽን ትሕዝቶን እያ እተቕርብ ዘላ። ስለዚ፣ ህድሞና ነባሪት ከዓኒ ትሰስነልና። ኣሜን። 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 ሰኒ ሓፍተይ፣ የቐንየልና። ኣሜን። ክብረት ሃበልና። ዝኸበርኩም ተኸታተልትና፣ እዚ ኣብነታውያን ሰብ ሓዳር ኣብ ህድሞና ነባሪት እነምጻልኩም መደብ ንሎማዓንቲ ምስ ስድራ ቤት ስነ ጥበበኛ ተኽለ መሓሪ ኢና ውዒልና ዘለና። ደስ ኢልኩም መደባትና ተኸታቲልኩም ክትኮኑ ተስፋ ንገብር። ኣብ ዝቕጽል ብኻልእ መደብ ብኻልእ ትሕዝቶ ክንመጸኩም ኢና። ምሳና ዝወዓሉ ቀረጽቲ ካሜራ፣ ቀራጺ ካሜራ ነጋ፣ ከምኡ እውን ቀራጺ ካሜራ ቤንጆ፣ ምስ ኩሎም ኣባላት ህድሞና ነባሪት፣ ምስ ኤዲተራትና፣ ይቐንየልና፣ ክብረት ሃበልና ክንብል ንደሊ። ኣብ ዝቕጽል ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ግን ሰላም፣ ደሓን ቅኒ።